ኣታ ብዝወርሐ ከም ዘይንስሓ ኤደን እንድርያስ ናምበር 1 ሓድሽ ዓመት። ሳባ ሳቢና ናምበር 2 ሓድሽ ዓመት። ቢንያም ዳኒ ናምበር 3 ሓድሽ ዓመት። ኣፈወርቂ ገብረ ህይወት ናምበር 4፣ ተስፋ ኣለም የዕብዮ ናምበር 5 ናይ ሓድሽ ዓመት። 10 ተዓወቲ መን እዮም? ትርሓስ ተስፋ ማርያም 6፣ ኪዳነ ዘርኣይ 7፣ ቴዲ ጎይትኦም ናምበር 8፣ ሚሎ ኦልዮ ናምበር 9፣ ሳባ ሳቢና ዘርኣይ ናምበር 10 ናይ 2018 ተዓወቲ። ታትሃለው ገነት ሃብተ፣ ሰላም ወዲ ገርግሽ፣ ኣማኑኤል ዘርአ፣ ኣማኑኤል ገብረ ኪዳን፣ ምስግና ክሪስት፣ ዳዊት ዓንደ መስቀል። መን ዝገፍረካ? ገነት ሃብተ ሰለሞን። ሳሬት ሓሪቐቶ ንሕጂ ታሲረ ንህቢ ኸልኪልዎ ንፈታሕ እንጀራ እቶም ብዙሓት ኣቃፅሩ ከውረ ሃላይ ዝርዕጦ ንህዝቢ ኤሪትራ። መፀኩም ኮብራ ድካዮ ኣውራ በሊሕ ጭማራ ዋርሳይ ጎሚራ። ምድሪ እንተቀጥቀጠ እንተተናወፀ ካብ ሓርማዝ ዝገዝእ ዳይናዞር ተመፀ። ኣብ ወጊና ህዝቢ ጾማዕ ዝረገፀ ዋልታ ሓድነትና ዘይስበር ዘይግዘ ኣሎ ካሎ ዋርሳይ እምባ ዝፈለፀ እሳተ ጎመራ ካብ ኣኽራን ዝወፀ ጎመራ ጎመራ ጎመራ። ሕራይ። ሰላም ሰላም ሰላም፣ ምዑታት ደቂ ምዑታት ደቂ ሓደ ልቢ፣ ከመይ ውዒልኩም? ከመይ ሓዲርኩም? ኣብ ገጽኩም ከም ዝሪኦ ዘለኹ ካባይ ንላዕሊ ዝተሓጎስኩም ትመስሉ። ኣብ ዓለም ዝተሓጎስናላ መዓልቲ እንተላ ሎሚ ጥራይ እያ። ሎሚ ዕለት 1 ወርሒ 1 2018 ብ18 ማርሻ ንኸደሉ ዘለና ዓመት እያ። ሓዳሽ ዓመት ስለ ዝኾነት ንብምልእኹም ካብ ኤ ስጋዕ ዜድ ደቂ ሓደ ልቢ ርሑስ ሓድሽ ዓመት፣ ዓመተ ሰላም፣ ዓመተ ፍቕሪ፣ ዓመተ ሰኒት፣ ዓመተ ብልጽግና፣ ዓመተ ጽንዓት ትብዓት ይግበረልና ይብለኩም። በዚ ኣጋጣሚ እቶም ብብዙሕ ትሰዱለይ ብኹላኹም፣ ኣነ ሓደ ስለ ዝኾንኩ ስለ ዘይኣክል እንታይ እየ ትገብር ጎራሕ እንድየ ኣብዚኣ ምጽእ ኢለ ኸኣ የቐንየለይ የቐንየለይ። ዓመተ ሰላም ዓመተ ራህዋ ንኹላህና ሕብር ኣቢሉ ኣብቲ ንብሎ ዘለና ናይ ልምዓት፣ ኣብቲ ንብሎ ዘለና ናይ ሓድነት፣ ኣብቲ ንብሎ ዘለና ናይ ጽንዓት፣ ኣብቲ ንብሎ ዘለና ናይ መኸተ፣ ኣብቲ ንብሎ ዘለና ናይ ኤርትራዊ ፍቕሪ ኸኣ ንጓዓዘላ ዓመት እያ እሞ ከምኡ ገይሩ ኸኣ ናይ ሰላምን ናይ ፍቕርን ይግበረልና። ዝተፈላለየ ዝራኸበሉ ዝተነፋፈቐ ኣብ ሓደ መኣዲ ዝበልዓሉ ይግበረልና ፈጣሪ። ብዝኾነ ደጊመ ደጋጊመ ርሑስ ሓድሽ ዓመት ንዓኹምን ንመላእ ህዝቢ ኤርትራን ንመላእ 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 ኣብቲ ድፋዕ ዘለዉ ምእንታይን ምእንታኹም ክብሉ ብሃገር ብረሃፅ ብደም ዘውሕሱ ዘለዉ ሓይልታት ምክልኻል ኤርትራና ኸኣ ንዕኦም ከኣ መሊስና ደጊምና ደጋጊምና ዮሃና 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 እንቋዕ ሓጎሰኩም ንብሎም። መቸም ሕራይ እምበዓር ሎሚ ምስዛ ሓዳሽ ዓመት ካብዚኣ ፍቕሪ ኣይንወፅን ኢና። ኣርእስቲ ናይ ሎሚ ምሸት ንውሕ ዝበለ እዩ ዝመስል፣ ግን ከንብበልኩም እየ ባዕለይ፣ ተንበብኩሞ ኸኣ ተመራፂ ኸውን። እንታይ እያ ትብል ኣብዛ ናይ ሎሚ ምሸት ኣርእስትና? ኣርእስትና ኸኣ ኣብ መንጎና ዘሎ ፍልልያት ስነ ሓሳብ ማለት እዩ። ኣብ መንጎ ኤርትራውያን ብምኽንያት ሓድሽ ዓመት ሕጂ ኢሂን ምሂን ንበሃለላ ዓመት ኣቲና ኣሎና። ናይ ሓድነት መኣድና ኣብ ኩሉ ማሕበራዊ ህይወትና ብሰንኪ ጸላእትና ቁሩብ ሓርፊፉ ጸኒሑ እዩ እሞ ሎሚ ሓሳብና ኣብቲ ኣስፊሕና ማለት እዩ። ሎማዓንታ ኣጽቢብና ሓሳባትና ኣጽቢብና፣ ሎሚ ሓሳብና ኣጽቢብና ናብ ጎደና ሰላምን ሓድነትን ንጓዓዘላ መርከብ ፍቕሪ ሎሚ ሓለት 1 ወርሒ 1 2018 ኢሂን ምሂን ንበሃለላ ክፉት ዘተ ምስ ኤርትራውያን ጥራይ። ክፉት ዘተ። እዚ ኣነ ተቋማሪ እየ፣ እዚ መጣቃዒ እየ፣ እዚ ኣነ ደጋፊ እየ ከምኡ ዝበሃል የለን። ቁሩብ ሓርፊፉ ጸኒሑ ብሰንኪ መን? ብሰንኪ ባዕዳውያን፣ ብሰንኪ ጸላእትና፣ ኣብ ቤተክርስትያን ፍልልያት፣ ኣብ መርዓ ፍልልያት፣ ኣብ ጽርግያ ፍልልያት፣ ኣብ ደይባህርና። ንሕና መኣድና መኣዲ ፍቕሪ እየ ንሕና ኤርትራውያን። ንዓለም ከኣ ኩሉ ግዜ ንዓና ከተንበርክኽ ትመጽእ እሞ ነንበርክኻ ብምንታይ እንተኢልና በቲ ሓያል ዘይጸዓድ ሓድነትናን ጽንዓትናን ትብዓትናን ስለ ዝኾነ ሓይልና ምንታይ ይኸውን ዘሎ? ኣብ ፍቕሪ። ሕጂ እቲ ኣብ መንጎና ሓርፊፉ ዝጸንሐ ፍቕሪ ብሰንኪ መን እዩ? ብሰንኪ ባዕዳውያን ወይ ከኣ ንዓና ፋሕፋሕ ክእትውልና ህይወት ናይ ሶማል ክቕይሩና ዘይገበርዎ ነገር የለን። ኣብ ሃይማኖት ምትእትታው ኣሎ፣ ኣብ ፖለቲካ ምትእትታው ኣሎ፣ ኣብ ድሕር ገዛና ምትእትታው ኣሎ፣ ኣብ ጽርግያ፣ ኣብ ማኪና ከይተረፈ። እዚ ኸኣ እንታይ እዩ ሕጂ? ክፉት ዘተ ንዓና ንኤሪትራውያን ጥራይ። እንታይ እዩ ትደፈላለየና? ንሕና እንታይ እዩ ሓይልና? እንታይ ኢና ኸ ክንገብር ዘለና? ዋይ ከ ንምንታይ ኣብ ነንሕድሕድና ንቀያየም? ንሕና ኤርትራውያን እንዲና። እወ፣ እስኪ ክፉት ዘተ ንሓድነትን ንሰላምን ንፍቕርን ትብል ሎም ምሸት ምስዚ ሓድሽ ዓመት ንኹሉ ህዝቢ ኤርትራ ክፉት እዩ። ኣነ ተቃዋሚ፣ ኣነ ደጋፊ እየ ዝበሃል የለን። ኣብዚ ጥራይ ሓሳብና ንሃብ፣ ኢሂን ምሂን ንበሃሃል። እታ ጎደና መርከብ በጺሕናያ ኢና። 2018 ንትምክሕቲ ደይኮነ፣ ኤርትራዊ ካብ ጸላም ናብ ብርሃን ዝተሰጋገረላ ዓመተ ምህረት እያ። ጸላእትና ኸኣ ካብ ብርሃን ናብ ጸልማት ጉድጓድ ዝኣተውላ ዓመት እያ። ትምክሕቲ ደይኮነ ብግብሪ ማለት እዩ። ኣብ ውሽጢ ሃገር ኹን ኣብ ደገ ኣብ ዲያስፖራ ዘለና። እዚ ንምንታይ እዩ ከምኡ ኮይኑ ግን? ከምዚ ከማይ ከማኹም ዘይኮኑ ዝተኸፍሎ ኣራእስ ኣለዎ፣ ዝተኸፍሎ ህይወት ኣለዎ ግን እዚ። ስለዚ ሕጂ እንታይ ኢና ክንገብር ተም ዘለና? ሕጂ ኸ ኣብ ዲያስፖራ ዘለና ሕጂ እውን ሕጂ እታ ህይወት ናትና፣ እታ መርከብ ፍቕሪ ናትና ንፈልጣ ኢና። ኣብ ሓደ ጣውላ ንበልዕ፣ ኣብ ሓደ ጉድጓድ ንቕበር፣ ኣብ ሓደ መስጊድን ኣድባራትን ንሰግድ። እወ፣ ሕጂ ግን ቁሩብ ፍልልይ ተራእዩ ዶ? እወ። እስኪ እዚ ፍልልያትና ኣጽብብ ኣቢልና ኣብታ ናይ ቀደም ፍቕርና ንጽንበረሉ መገዲ ኢሂን ምሂን ንበሃሃል እያ ትብል ዘላ። ስለዚ ኣዝየ የመስግነኩም። ብሓደ ኩልኹም ሰላም ኣይብለኩምን እየ። ኩልኹም እቶም ሕጂ መጺኹም ዘለኹም ድሒርኩም፣ ሄለን፣ ሶሎሙን፣ ደሊና፣ ኤፍሬም፣ ኤደን፣ እንድርያስ እኳ ቀዳመይቲ ከሎም ወሲድክያ ናይ ሎሚ። ኣዝየ ሞጎስ፣ ሳሊና፣ ዓሊ፣ ወዲ ሓላል መሬት፣ ብሓፈሻ ብምልእኹም ሰላም፣ 1000 ግዜ ሰላም። ሸር ኤንድ ኢንቫይት በልዎ። ሃብታም ተመክሮ ዘለኩም ከኣ ኢሂን ምሂን ንበሃል። ካብ ኩሉ ገዛ ግን እዚ ነነ ከምዚ እየ ነነ ዝበሃል የለን። እቲ ክፉት ዘተ ንኤርትራውያን ጥራይ ግን፣ ብስም ኤርትራዊ ዝሽቅጥ ኣይምልከቶን እዩ። ንኤርትራዊ ጥራይ ግን ኣብ መንጎ ከምዚ ስለ ዝኾነ እቲ ፍልልያት፣ ንስኹም ከምዚ ትብሉ ንሕና ከኣ ከምዚ ንብል ኮይንና እዩ ድብል ስነ ሓሳብ ዘለዎ ሃብታም ተመክሮ ናብዚ መደብና። ካልኣይቲ፣ ኣብዛ 2018 ናይ ዝኾነ ይኹን ሃገራዊ ጸርፊ ክርኢ ኣይደልን እየ። ክጻረፍን ዘይክጻረፍን ኣነ በዓል የለኽዎ። ንዝኾነ ሰብ ጸሪፉ ከይትምልስሉ ድሕሪ መጋረጃ በዓል የለኽዎ። ሓደራኹም እዚኣ ኣላዋበኩም። ኮሜንቲ ሃናጺ ግን ኣገዳስነት ኣለዎ። ተመሃሃሩ ዋላ ኣብቲ ኮሜንቲ። ዋላ ኣብቲ ኮሜንቲ ኣዝዩ ሃናጺ ርእይቶ ከምዚ ከምዚ ኣርእስትና ኣሎ፣ ኣብዚ ኮሜንቲ ግን ጸሓፉ። ጸሓፉ። ኣብቲ ኮሜንት ክጸሓሕፍ ኣለዎ። ኣነ ንኹሉ ሰብ ዕድል ኣይቦን። እንተበዝሑ 10 ወይ 15 ወይ ክልተ ሰለስተ ኣርባዕተ እዮም ክኾኑ። ብኮሜንት ግን ሓሳብኩም ግለጹ። ዝኾነ ይኹን ግን ኣብዚ ደይናትና መኣዲ ክጻረፍ ኢሉ ደኣቱ እንተ ጸሪፍኩሞ ዕድል ስለ ዝህብ ኣነ ክጸርፍ ኣየፍቅደልኩም እየ። ሓዳሽ ዕለት እያ። ዋላ ኣብዛ 2018 ክርእን ክሰምዕን ከማን ኣይደልን እየ። ባዕለይ ኣለኽዎ። ዋላ ንዝኾነ ይኹን ብውልቂ ይጽረፍኩም ከይትምልሽሉ። ምኽንያቱ መኣዲ ናይ ጸርፊ ከይቅየር መኣድና መኣዲ ሰላምን ፍቕርን መኣዲ ሓድነትን ንቕሓትን እዩ ናትና መኣዲ። ኣብ ከምኡ ከይትኣቱ በዚኣ ናይ ሓዳሽ ዓመት እላወበኩም። ስለዚ እዚኣ ትመስል ሰፊሕ ተመክሮ ተለኩም እቲ ኢሂን ምሂን ንበሃለሉ እቲ ፍልልያት ኣጽቢብና ኣብ ሓደ መኣዲ ወይ ከዓ ኣብ ሓንቲ መርከብ ናይ ፍቕሪ ንኸደላ ዕለትን ሰዓትን ኣኺሉ እዩ እሞ እስኪ ፍልልያትና ነጽብብ፣ እስኪ ሓሳብኩም ሃቡና ናብዚ መኣዲ። ሓያላት ተመክሮ ዘለኩም ኣለኩም። ኣነ ኸዓ ቻርጅ ከይገበርኩ ቁም ነገር የብለይን። መቸም ሓይልኹም ሓይለይ፣ ዓይንኹም ዓይነይ እዩ። ስለዚ ናብቲ መኣዲ መድረኽ ሃይ በሉኒ ከምታ ናይ ቀደም። ደጊመ ደጋጊመ ርሑስ ሓድሽ ዓመት፣ ዓመተ ሰላምን ፍቕርን ስኒትን ንመላእ ህዝቢ ኤርትራ ንብለኩም። ሕጂ ናበየ ክመልሰኩም? ከምዛ ትፈልጡኒ ኣነ ስጋዕ ንስኹም ሃይ ትብልኒ ንዓኹም ዝኸውን ደርፊ ጥራሕ እየ ደዳሉ፣ ካልእ ዓቕሚ የብለይን። ሕጂ ውዒልና ሓዲርና ብዛዕባ ሃገር ስለ ንዛረብ ሃገር ሃገር። ሕራይ። ሪኢቶ፣ ዓባይ ትንሽቶ፣ በዚ ሕቶ ሪኢቶ፣ ዓባይ ትንሽቶ። ጉዳይ ሃገር ቀዳማይ ነገር፣ ቅድሚ ኩሉ፣ ቅድሚ ኩሉ ሃገር ትሃሉ። ተጨቢጥና ንሓዞ፣ ንሓዞ። ልኡላውነት የለን ዋዛ፣ የለን ዋዛ። ተዃይኖም ዝተኸሉ ናይ ደቂ ሓጎዛ፣ ተረኺቦም ጋሕዚሮም ገዛ ክፉት ገዛ። ከይሰልኩና በዓል በዛ ቤዛ። ጉዳይ ሃገር ቀዳማይ ነገር፣ ቅድሚ ኩሉ ሃገር ትሃሉ፣ ቅድሚ ኩሉ ሃገር ትሃሉ። ንህልውና ሃገር ኣፈና፣ ንህልውና ሃገር ኣፈና። እዚ ሕቶ ርእይቶ፣ ዋላ ዓባይ ንእሽቶ፣ እዚ ሕቶ ርእይቶ፣ ዓባይ ትኹን ንእሽቶ፣ ጉዳይ ሃገር ቀዳማይ ነገር፣ ቅድሚ ኩሉ፣ ቅድሚ ኩሉ ሃገር ትሃሉ። ዓሳ ኣይሃለዎን ብዘይ ባሕሪ፣ ብዘይ ባሕሪ። ሰብ ኣይሃለዎን ብዘይ ምድሪ፣ ብዘይ ምድሪ። ከምኡ ኮይኑ ናይ ተፈጥሮ ባህሪ፣ እቲ ባህሪ። ንኹለትን ሃገር ጠማሪ፣ ጠማሪ። ብዘይ ሃገር የለን ዋላ ነጥሪ። ጉዳይ ሃገር ቀዳማይ ነገር፣ ቅድሚ ኩሉ ሃገር ትሃሉ፣ ቅድሚ ኩሉ ሃገር ትሃሉ። ንህልውና ሃገር ኣፈና፣ ንህልውና ሃገር ኣፈና። እዚ ሕቶ ርእይቶ፣ ዓባይ ትኹን ንእሽቶ፣ እዚ ሕቶ ርእይቶ፣ ዓባይ ትኹን ንእሽቶ፣ ጉዳይ ሃገር፣ ጉዳይ ሃገር ቀዳማይ ነገር፣ ቅድሚ ኩሉ፣ ቅድሚ ኩሉ ሃገር ትሃሉ። ሃገር፣ ሃገር፣ ሃገር። ንዓጽነት ወኒንና ልዑል ክብሪ፣ ናይ ዕቃቡ ዝኸበደ ሕድሪ፣ ወትሩ ስለ ዘሎ ተጻራሪ፣ ኤሪትራ ክትህሉ ነባሪ፣ ዘይመጸጻ ንብድሆ እምበሪ። ጉዳይ ሃገር ቀዳማይ ነገር፣ ልዕሊ ኩሉ ሃገር ትሃሉ፣ ንህልውና ሃገር ኣፈና፣ ንህልውና ሃገር ኣፈና። ሃይ በሉኒ፣ ጀሚርኩም ኣለኹም። ክበኩም እየ ዕድል፣ ሓንሳብ ሃይ በሉኒ። ወስኹ፣ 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 ወስኹ። ወስኹ። ሎሚ ናይ ሓጎስ እዩ። ሓራይ ከምዚ ዝተሓጎስክዎ ተሓጒስኩም ከም ዘለኹም ኣይጠራጠርን። ብዝኾነ ጀሚርኩም ስለ ዘለኹም በብሓደ ሃይ ክብለኩም እየ። ሓራይ እኮላ እኮ ብሪጋ ፍርቱና ረዘነ፣ ፍርቱና ረዘነ፣ ፍርቱና ረዘነ። ሰላም ፍርቱና፣ ከመይ ኣምሲኺ? ሄሎ። ሄሎ፣ መርሓባ። ሄሎ። ሄሎ፣ ስምዕኒ ኣለኽን? ደሓን ዶ? መርሓባ፣ መርሓባ። ከመይ ፍርቱና፣ ደሓን ዶ? ከመይ? ሰላም፣ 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 ሰላም። ሰምዕኒ ኣለኺ ዲኺ? ደሓን ዲኻ? ጽቡቕ፣ ጽቡቕ። ከመይ ከ? ኣምላኽ ይመስገን፣ ርሑስ ኣውደ ዓመት። ኣሜን፣ ኣሜን። ኣሕቢሩ እንኮላይ ንዓኺ። ርሑስ ፌስታ ብለካ። ኣሜን፣ ኣሜን፣ ኣሜን። ትከታተልና ኣለኺ ዲኺ ኣብ ላይፍ ከም ዘለና? ሄሎ። ኣሜን፣ ንኩላና። ትከታተልና ኣለኺ ዲኺ? ኣብ መስመር ኣለና። ኣበይ ኣላ? ሄሎ። መስመርኪ ኣይሰርሕን ኣሎ። ሕራይ ናብ ብጸይቲ ዘውዲ ከስግረኩም እየ። ኦኬ፣ ብጸይቲ ዘውዲ። ሄሎ። ገለ ኮይኑ በሉ እስኪ፣ እስኪ፣ እስኪ። ኦኬ። ኦኬ። ደጊመ ክድውል እየ። ሄሎ፣ ብጸይቲ ዘውዲ። ኦኬ፣ እንቶ ካባኺ፣ እንቶ ካባይ ኣብ ካልእ ክፍትን እየ። ኣይሰርሕን ኣሎ፣ ብኣይ ከይከውን ግን። ኦኬ። ሓንሳብ ተዓገሱኒ፣ ካባይ ይመስለኒ። ካባይ ይመስለኒ፣ ሓንሳብ ተዓገሱኒ። ኦኬ። ኦኬ። እንራይ። ኣርእስቲ ኩላኹም ኣብኡ እንተንበብኩሞ ብዝሕ ዝበለ እያ እቲ ርእስቲ፣ ግን ብዛዕባ እታ ናይ ፍቕሪ መርከብ ኣብ ዝነበረ ዓመታት ሕርፍፍ ዝበለ ብሰንኪ ጸላእትና፣ ሕጂ እቲ ፍልልያትና እንዳጽብብና ኣብታ ናይ ፍቕሪ መርከብ ከመይ ጌርና ኢና ንጓዓዝ እያ ትብል። ብዝያዳ እቶም ሕጂ ትኣትዉ ዘለኹም ግን ኣንብብዎ ድሓን። ኦኬ። ሓንሳብ፣ ምኽንያቱ ዝኾነ ኮይኑ ኣሎ። ሓንሳብ፣ ሓንሳብ ብጸይቲ ዘውዲ ዓቕሊ ግበሪ። ዓቕሊ፣ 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 ዓቕሊ ግበሪ። ኣነ ክድውል እየ ባዕለይ። ኦኬ። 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 ብጸይቲ ዘውዲ ገብረ ኣምላኽ፣ ብጸይቲ ዘውዲ። ሰላም ብጸይቲ ዘውዲ። መርሓባ፣ መርሓባ። ደሓን ዶ ውዒልኪ? ከመይ ኢልኪ ውዒልኪ? ዓሚ ምስ ተፈላለና 2017 ከመይ ኢልኪ ኣለኺ? እግዚኣብሔር ኣምላኽ ይመስገን። ደሓን፣ ደሓን፣ ደሓን ጽቡቕ ውዒልና ኣለና። ከመይ ውዒልካ ሄኖካ በዓል ሓደ በትሪ? ጽቡቕ፣ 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 ጽቡቕ። ሕራይ በሊ፣ ብዛዕባ ሎምሸት ኣርእስትና ሰሚዕኽያ ወይ ኣንቢብክያ ትኾኒ። እወ። ኣብ ዝሓለፈ ዓመታት እታ ናይ መርከብ ፍቕሪ ናይ ኤርትራ ንፈልጣ ብሓንቲ ማእዲ ድዓበናላ፣ ብሰንኪ ጸላእትና ኣብ መንጎና ኣብ ገለ ዝኾነ ሕርፍፍፍ ድበለ ይኹን ኣብ ሃይማኖትና ኹን ኣብ ሓድነትና ኣብ ዓሌት ዶ ሃይማኖት ዶ ብሓጺሩ ኩሉ ነይሩ። ሕጂ ግን ኣብዚ ሓድሽ ዓመት ፍልልያትና ኣጥቢብና ተዳልያ ስለ ዘላ እታ መርከብ ከመይ ጌርና ኢና ንጓዓዘላ? እስኪ ገለ በልና ካብቲ ተመክሮኺ። ሕራይ ግሩም ጽቡቕ። ብመጀመርያ እንኳዕ ኣብ 2018 ኣብጽሓና ንኹላትኩም ደቂ ኤረይ ኣናብስ ምስ ዋዕሮታት። እንኮላይ ንዓኻ ሄኖካ። ኣሜን። ወደ ሓደ ልቢ መራሕ መደብ። ታንኪዩ፣ ኣዝየ ኣመስግነኪ። ኦኬ። ሕጂ ኣነ ዝብል ኣብቲ ናይ ስነ ሓሳብ ኣፈላላይ ኣለና ዶ ክንብል ከለና ሲ ኣብቲ ናይ ስነ ሓሳብ ኣፈላላይ ኣነ ከም ኤርትራውያን እዚ ብዙሕ ኣፈላላይ ዘለና ኮይኑ ኣይስምዓንን እዩ። ኩልና ህርመት ልብና እንታይ እዩ? ኤርትራ ንብል፣ ኤርትራ ክትምዕብል ንደሊ፣ ህዝብና መነባብሮ ከመሓይሽ ንደሊ፣ ኩሉ ነገር ኣገልግሎት ክህልወና ንደሊ። ስነ ሓሳብ ናይ ህዝባዊ ግንባር ከምቲ ኩሉ ግዜ ንዛረበሉ ኤርትራ ምዕሩይ ዝርግሐ ክህልዋ ናይ ነፍሲ ወከፍ ኤርትራዊ ዜጋ ድሌት እዩ። ግን እዚ ሓሳባት እዚ ግን ክትብረዝ ዝኽእል እዩ። እንታይ ምኽንያት ክብረዝ ዝኽእል እንተኢልና፣ ገለ ብውልቃዊ ረብሓታት ተበጊሶም ንኸይትግበር ንውልቃዊ ረብሓታቶም ከተግብሩ ምእንቲ ክብሉ ኣንጻር ስነ ሓሳብ ናይ ህዝባዊ ግንባር ዝኸዱ ኣለዉ ማለት እዩ። ውልቃዊ ረብሑ ዝቐድም ሰብ ቅድሚ ሃገር ውልቃዊ ረብሓኻ እንድሕር ተቐድም ኮንካ ኣይግድሰካን እዩ ብዛዕባ እቲ ሃገር፣ ኣይግድሰካን እዩ ብዛዕባ እቲ ህዝቢ። ነቲ ህዝቢ ብኸመይ ጌርካ ብሃይማኖት ድዩ ብዓሌት ድዩ ብወገን ድዩ ብገለ መለ ገባምዒካ እታ ናትካ ውልቃዊ ድሌት ተማልእ። ዋላ ኤርትራዊ ዜጋ፣ ዋላ ኤርትራዊ ዜጋ ኣለኻ ማለት እዩ። ሕጂ ስስዐ ዘይገብሮ ነገር የብሉን። ስስዐ ዋላ የጥፋእካ እዩ፣ ናብ ደልሃመት ገጹ እውን ከእትወካ ክኽእል እዩ። ሕጂ እታ ብመን ትጅምር? ኩሉ ግዜ ኣብ ከምዚ እዋናት ኣብ ህርፋን ናይ ፖለቲካዊ ስልጣን ዘለዎም ውልቀ ሰባት ኤርትራውያን ጠመተኦም ኣብ ክንዲ ኣብ ሓፈሻዊ ንኤርትራ ከም ሃገር ዝርእዩን ነቲ ህዝብን ከም ህዝቢ ኤርትራ ዝርእዩን ነተን ትሽዓተ ብሄራት ከም ትሽዓተ ብሄራት ዝጥምቱን ብናይ ሓባር ረብሓ ክንዲ ዝሰርሑን ነታ ውልቃዊ ፖለቲካዊ ስልጣኖም ንኽብሉ ናብ መን እዮም ፎካስ ዝገብሩ? ኣብ ውልቀ ሰባት ጥራይ። ከምዚ ንሪኦም ኩሉ ሳብ ውልቀ ሰብ ፕረዚደንት ኢሳያስ ዲክታቶር ዶ ገለ መለ ዶ ክስቶ ዶ ክስቶ ኢልካ ኣብ ውልቀ ሰባት ጥራይ እንዳነበርካ እንታይ ትገብር ማለት እዩ? ነቲ ስነ ሓሳብ መኣዝኑ ከተዘናብሎ ወይ መኣዝኑ ክትጠዋውዮ ወይ ከተጥፍኦ ትደሊ። ሕጂ ከምዚ ክትገብር እንድሕር ኮንካ እንታይ ክትገብር ኣለካ? ኩሉ ግዜ ጉጅለታት ክትፈጥር ኣለካ፣ ፓርቲታት፣ ጉጅለ። ሕጂ እዞም ጉጅለ እዚኦም ብዘይገድስ ሃይማኖት ክኾኑ ይኽእሉ፣ ኣውራጃ ክኾኑ ይኽእሉ፣ ብካልእ ረብሓታት ዝተኣሳሰሩ፣ ብገንዘብ ዝተሸጡ፣ ዝተዓደጉ ጆርናሊስትስ ክኾኑ ይኽእሉ፣ ዋላ ናይ ሜድያ ሰባት ብገንዘብ ተዓሲቦም ኤርትራውያን ተመሲሎም ንኤርትራውያን ከበላሽዉ ስነ ሓሳቦም ክዝርግፉሉን ዝኽእሉ ብዝተፈላለየ መንገዲ ጌርካ ንስኻ ከመይ ጌርካ ኣብታ ናትካ ዕላማ ትወቅዕ። ስለዚ እዚ ውልቃዊ ኣተሓሳስባ፣ እዚ ውልቃዊ ሕማም ንዓይ ጥራይ ይጥዓመኒ ምባል፣ ኣብ ፖለቲካዊ ስልጣን ይኹን፣ ኣብ ቁጠባ ናይ ገንዘብ ምግባት ይኹን፣ ኣብ ካልእ ይኹን፣ ቀዳማይ መሳርሒኻ ክትጥቀመሉ ካብቶም ገበቲ ስርዓታት ፍልይ ዝበለ ስነ ሓሳብ ስለ ዘይብልካ ንህዝቢ ንምብትታን ጥራይ ኢኻ ትሓስብ። ምኽንያቱ ህዝቢ ተተባታቲኑ ጥራይ ኢኻ ንስኻ ክትዕወት ትኽእል። ከምታ ኩሉ ግዜ ንብላ፣ ገበቲ ስርዓታት፣ መዝመዝቲ ስርዓታት፣ እዞም ስሱዓት እንታይ እዮም ዝገብሩ? ነዚኦም እዮም ዝጥቀሙ። ሕጂ እዞም ኤርትራውያን እዚኦም ንሕና ኣብ መንጎና ዘለዉ ክሳብ ሕጂ ኣለሊናዮም ዶ ፈሊጥናዮም ዘለና? እንድሕር ኣለሊናዮም ፈሊጥናዮም ኮይንና፣ ስለምንታይ እዮም ከምዚ ዝገብሩ ዘለዉ? እንታይ እቲ ዕላማ ናቶም? ንሕና ደድሕሪኦም እንተኸድና እንታይ ረብሓ ኣለና? መን እዩ ዝረብሕ? ኤርትራ፣ ህዝቢ ኤርትራ ድዩ ዝረብሕ? ንዕኦም ዲና ከንርብሕ? እንታይ እቲ ሓሳባትና? ሕጂ እቲ ሓሳባትና ኩሉ ግዜ ኣብ ክንዲ ውልቃውነት ዝኸውን ብሓባር ክንሓስብ ክንክእል ኣለና። መን እዩ ዝያዳ ዝረብሕ ብኣውራጃነት? መን እዩ ዝረብሕ ብሃይማኖታዊ ኣፈላልያ? መን እዩ ዝረብሕ ብቀቢላዊ ኣፈላልያ? መን እዩ ዝረብሕ እንተልና ኩሉ ግዜ ስሱዓት፣ ስሱዓት ናይ ፖለቲካዊ ስልጣን፣ ከምቲ ዝበለቶ፣ ስሱዓት ናይ ፖለቲካዊ ስልጣን ይኹኑ፣ ናይ ቁጠባ ይኹኑ፣ ንዓይ ይጥዓመኒ፣ ንዓይ ይሕሸኒ ዝብሉ ገበርቲ ዜጋታት እዚኦም እዮም ክዕወቱልና ዝኽእሉ። ሕጂ ኣብዚ ኢና ኩሉ ግዜ ንሕና ሓፋሽ ክነቅሕ ኣለዎ ንብል። ሓፋሽ እንተዘይነቂሑ ኩሉ ግዜ ኣንጻር ረብሕኡ ጥራይ እዩ ዝቃለስ። ንቕሓት ወሳኒ እዩ ደቂ ሰባት። ስነ ሓሳብ ክትብገስ ከላ ስለምንታይ እያ ተበጊሳ ዘላ ኢልካ ስነ ሓሳብ ክትፈላሰፈላ ክትክእል ኣለካ። ኣብ ክንዲ ደድሕርታ ስነ ሓሳብ እቲኣ ትጓዓዝ ወይ ትኸይድ ማለት እዩ። ንስኻ ከም ውልቀ ሰብ ሙሉእ መሰል ኣለካ ንዝኾነ ይኹን ሓሳብ ዝመፀ ክትፈላሰፈሉን ክትፈልጦም ከም ውልቀ ሰብ። ኩሉ ግዜ ስለምንታይ ንብል ተመራመርትን ሓሰብትን ፈለጥትን ክንከውን ኣለና። ኣብ 21 ክፍለ ዘመን ከም ዘለና ክንዝንግዕ ከዓ የብልናን። ሕጂ ዘረባ ከይብዝሕ ነው። ሕራይ። እቲ ቀንዲ እዩ። ኣዝየ የመስግነኪ ብፀይቲ ዘውዲ ገብረ ሚካኤል። ምናልባት ሕጂ እዚ ትብልዮ ዘለኺ እቲ ፎካስ ዝገብርዎ ውልቀ ሰባት እዩ፣ ግን ንዓና ንኤርትራውያን ሕጂ ምናልባሽ ከምዚ ዝበልክዮ፣ ገለ ተዓሲቡ፣ ገለ እውን ብገበኑ ኩሉ ግዜ ፓርቲታት ክኸፍት ወይ እውን ፓርቲታት ከሰፋሕፍሕ ግድን እዩ። ግን ምናልባት ንሕና ኸ እንታይ ክትምዕድና ኣብ መወዳእታ እስኪ ገለ እንታይ ትብልና? ኣነ ዝብል ኣብ መወዳእታ ክብላ ዝደሊ፣ መጀመርያ ኣነ ክብላ ዝደሊ እቲ ዕላማ እስኻ ሲ ትፈልጣ ዲኻ ነታ ነብስኻ መን ከም ምዃንካ? መን ኢኻ ንስኻ? ኩሉ ግዜ እንታይ እየ ዝብል? እስኻ መን ኢኻ? እታ ነብስኻ ትፈልጣ ዶ ከም ሰብ? ኣነ ከም ዘውዲ ስዩም፣ ሄኖክ ከም ሄኖክ፣ መን እየ ኣነ ኢልካ መጀመርያ ጠጠው ክትብል ኣለካ ብክልተ እግርኻ ዝብል ናይ ገዛእ ነብስኻ ስነ ሓሳብ ክትምራሕ ክትግዛእ ክትክእል ኣለካ ከም ሰብ። ሰብ ኢኻ። ናይ ካልእ ሓሳባት ሰብ ግዙእ ክትከውን የብልካን። ከምዚኣ ክብል ከለኹ ግን ኣብታ ሓፈሻዊ ረብሓታት ክትመጽእ ከለኻ ከዓ ነቲ ሓፈሻዊ ረብሓ ንሃገርካን ንህዝብኻን ዘርብሕ ስነ ሓሳብ ከዓ ክትርዕም ኣለካ። ነዚኣ ክትርዕማ እንድሕር ኮይንካ ንስኻ ንርእስኻ ብኸምኡ ዓይነት ስነ ሓሳብ ክትህነጽ ክትክእል ኣለካ። ነጻ ካብ ስስዐ፣ ነጻ ካብ ምጽራፍ፣ ነንሕድሕድካ ኣታክ ምግባር፣ ምጥቃዕ ንገዛእ ርእሱ፣ ምብላጽ ንገዛእ ርእሱ፣ ንሰብ ዘይመልክዑ ምሃብ፣ ምድዋን ንገዛእ ርእሱ፣ ካብዚኦም ዝኣመሰሉ ነገራት ነጻ ንሓራ ክትከውን ክትክእል ኣለካ። ነጻ፣ ብውልቅኻ ነጻ። ንስኻ ሲ መን ኢኻ? ንነብስኻ ኣጸቢቕካ ክትፈልጥ ኣለካ። ስነ ምግባር ናተይ እንታይ እዩ? ኣነስ እንታይ እየ ዝገብር ዘለኹ? ኣነ ንገዛእ ርእሰይ ስነ ስርዓት ኣለኒ ድዩ? ኣነ ንገዛእ ርእሰይ ወዲበያ ድየ? ኣነ ንገዛእ ርእሰይ ስነ ኣረኣእያይ ቁኑዕ ድዩ ዘሎ ኢልካ ንውልቅኻ እንድሕር ነብስኻ እንድሕር ትሓስባ ኮይንካ፣ ካብዛ ከምዚ ዝኣመሰለ ወገናዊ ድየ ኣነ? ዓሌታዊ ተሓሳስባ ኣለኒ ድዩ ኣነ? ሃይማኖታዊ ድየ ኣነ? ክተኩ ንስኻ ሲ ቀዳምነት ነብስኻ ኢኻ ከተንጽህ ዘለካ። ነብስኻ እንድሕር ኣንጺህካ መን ምዃንካ ነብስኻ እንድሕር ፈሊጥካ፣ ውዱብ ናይ ኩሉ ናይ ብዙሓት ሰባት ከምዚ ዓይነት ኣተሓሳስባ ሕጂ እንታይ ክገብረካ ክእል ማለት እዩ? ነዚኦም ክመፁኻ ዝኽእሉ ቀለልቲ ነገራት ንክትምክቶም ግዜ ይወስደልካን እዩ። ንስኻ ኩሉ ግዜ ደድሕሪ ኣድጊ ዝኸደ ጥራጥ ኣድጊ ለመደ። ደድሕሪ ስነ ሓሳብ ናይ ሰብ፣ ደድሕሪ ሰብ ክትጎይ የብልካን። ስለምንታይ እዩ ዝገብር ኢልካ ክትመራመርን ክትፈላሰፍን ጥራይ እዩ ዘለካ። ኣነ ኩሉ ግዜ ኣብ ውልቂ እየ ዝኣምን። ውልቂ ሰብ እንድሕር ሓይልካ ወፂእካ ኣብቲ ማጆሪቲ ከም ትሕይል ዘጠራጥር ዋላ ሓንቲ ነገር የለን። ሄኖክ ሓወይ፣ እንታይ ክብል ዝኽእል እሞ፣ ኣይንሕመቕ። ኣዝየ የመስግነኪ ስለቲ ሃብታም ተመክሮኺ። በዚ ኣጋጣሚ ዳርጋ ቀዳመይቲ ደዋሊት ኢኺ ዘለኺ። ንዓኺ ክንበኪ ኢና እቲ ዕድል። እንታይ መቸም ብልጫ ኣለና። ርሑስ ሓድሽ ዓመት ንዓኽን ንመላእ ስድራ ቤትክን ብስመይን ብስም መደብና መደብ ደቂ ሓደ ልቢ። የቐንየለይ፣ ብጸይቲ ዘውዲ። ኣሜን፣ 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 ኣሜን። መርሓባ። ኣምላኽ ይሓግዝካ ሄኖክ ሓወይ። ታንኪ ዩ። ርሑስ ሓድሽ ዓመት ይግበረልና። 2018 ከዓ ብስነ ሓሳብናን ብስነ ምግባርናን ማዕቢልና ንወፀላ ዓመት ትኹነልና ንኹላ ታንኪ ዩ፣ ኤርትራውያን። ታንኪ ዩ፣ ታንኪ ዩ፣ ታንኪ ዩ። ሰላማዊ ዝኾኑ ስውኣትና። ኣሜን፣ ታንኪ ዩ። ሕራይ ድውለልኩም እየ ብሪጋ፣ እቶም ደዊልኩም ዘለኹም። ብጻይ ኣቶ ብርሃን ቀላቲ፣ ብጻይ ኣቶ ብርሃን ቀላቲ፣ ኣቶ ብርሃን ቀላቲ። ብጻይ ኣቶ ብርሃን ቀላቲ ተለኻ ቅልጥፍ ኢልካ ልዕለና። Please leave a message. ሕራይ ኣቶ ብርሃን ቀላቲ መሰጅ ኣብ ስራሕ ይህሉ ኸውን። ሕራይ። ማማየ ናፊቐ፣ ማማየ ናፊቐ፣ ሓቅኻ ኩላህና ናፊቕና። ጌራ ፍለጠካ እዚኣሲ። ሰላም ማማየ፣ ከመይ ኣምሲኻ? ሄሎ፣ ከመይ ኣምሲኻ ሄኖክ? መርሓባ፣ መርሓባ፣ ከመይ ኣምሲኻ? ደሓን ዶ፣ ከመይ? ጽቡቕ፣ ጽቡቕ፣ ጽቡቕ። ትከታተለና ኣለኻ ዲኻ ማማየ ናፊቐ ኣብ ላይፍ ከም ዘለና? እወ፣ እወ፣ ይርእየካ ጸኒሐ። ሕራይ፣ እንታይ ክትበና ትኽእል ኣብዚ ናይ ሎሚ ኣርእስትና? እወ፣ ኣብኡ ንእሽተይ ሪኢቶ ኣላትኒ ክዛረብ ደልየ። ተዛረብ፣ ክፉት እዩ ዘተ፣ ናጻ ኣጆኻ፣ በሎ ድሓድሓዮ ደለካ። ግን ኣወዳእኒ ኢኻ፣ ክሳብ እቲ ሙሉእ ዘረባይ ክሳብ ዝውድእ ግዜ ክትህበኒ ኣለካ። ጸርፊ ተዘይብሉ ማለት እዩ። ጸርፊ ተለዎ ክትዕጾ ኢኻ። ጸርፊ ተዘይብሉ ስነ ሓሳብ ግን ኣይዓጽወካን እዩ። ኖ፣ ኖ፣ ኖ። ኖ፣ ጸርፊ ኣይፈቱን ኣነ፣ ጸርፊ። ሕራይ፣ ቀጽል። ኣነ እዚ ገዛ፣ ገዛ ናይ ህግደፍ እንድዩ፣ ናይ ግድን ኣነ ኸኣ ሙሉእ ሓሳብ ምስ ደቂ ሃገረይ፣ ምስ ኤርትራውያን ክዛረብ ስለ ዘለኹ እየ ኣትየ እምበር፣ ገዛ ኣይኮነን፣ ኣነ ተቃዋሚ እየ። ራይ፣ ቀጽል። ኣነ ሕጂ ክብል ዘለኹ ግን፣ ኤርትራውያን ሲ ንሕና ከመይ ጌርና ኢና ኣብ ሓደ ክንመጽእ ዘለና? እዚ ተቃዋሚ፣ እዚ ደጋፊ ገዲፍና ሲ ኣብ ሓንቲ መርከብ ክንመጽእ ኣለና፣ ገለ ትብል ጸኒሕካ። እወ። ቁሩብ ዝሰማዕኹ። እወ፣ እወ። ኤርትራውያን ንሕና ሽግርና ከይተፈትሐ ኣብ ሓደ ክንመጽእ ኣይንኽእልን ኢና። ሕራይ፣ እንታይ እዩ ሽግርና? ሽግርና ንምፍታሕ ካብቲ ክፍታሕ ክእል ኣለዎ ትብሎ ነገር ተለካ? ፍታሕ ዶ? እወ፣ ካብቲ ክፍታሕ ኣለዎ ሽግርና ትብሎ፣ እዚ ሽግር ክፍታሓልና ኣለዎ ትብሎ ነገር ተለካ? ቅድሚ ናባ ምእታወይ ሓንቲ ሕቶ ዶ ክሓተካ ተፍቅደለይ? ጸገም የለን እኮ ኢለካ፣ ክፉት እዩ። ንዓኻ ከይገፍሓካ ግን ንዓ መልሳ ቅድም። ከይትርስዓ ማለት እዩ። ክሓተካ ንዓኻ ከም ሄኖክ። ኣራይ። ከም ሄኖክ ንዓኻ ክሓተካ። ኣራይ። ቅዋም ማለት ንዓኻ እንታይ እዩ? ኦኬ፣ ቅዋም። ኦኬ፣ ቅዋም ማለት? ቅዋም ወይ ሕጊ ሲ እንታይ ማለት እዩ ንዓኻ? ማለት ንዓኻ እንታይ እዩ? ኦኬ። ብኸመይ ኢኻ ትገልጾ ማለት እዩ? እንታይ እዩ? ሕራይ፣ ኣብ መወዳእታ ግን ክምልሰልካ ወዲ ማማይ። ሕራይ፣ ቀጽል። ኣብ መወዳእታ ክምልሰለይ? እወ፣ ኩሉ ሻዕ ንኩሉ ሰብ ዝሓተቶ ኣብ መወዳእታ ናተይ ከዓ መግለጺ። ኩሉ ሻዕ ኣይትፈልጦን እንዲኻ፣ እዚ መደብና ኣይትከታተልን እንዲኻ። ንዓኻ፣ ንዓይ፣ ንዓኻ ኣይኮነን። ቅድም ስኻ ደለካ ርእይቶ ተዛረብ፣ ጸገም የብልካን። ስኻ ምናልባት ኣብ ሓደ ክንመጸሉ ንኽእል እንተሎሲ ትብል ሕጂ። እቲኣ ትብላ ደለኻ ርእይቶ ናትካ ከዓ ግለጻ እሞ፣ ምናልባት እሳ ሕጂ ኩላህና ሓደ ንኾኖ ኣተሓሳስባና መን ይፈልጥ? እዋ፣ ኣነ ሕጂ ፋልማይ እንደ ምሸት ዝከታተለካ ዘለኹ፣ ቅድሚ ሕጂ እኳ መደብካ ብዙሕ ኣይከታተልን ነይረ። ሕጂ ግን ደሓን ሕቶ መወዳእታ መልሲ ኣነ ክብል ዝደለኹ፣ ንሕና ኣብ ኤርትራ ንደልዮ ዘለና፣ ኣብ ኤርትራ ዘለና ሽግር፣ እቲ ሽግር ኣብ ኤርትራ ከይተፈትሐ ንሕና ኣብ ሓደ መርከብ ክንእከብ ኣይንኽእልን ኢና። ሕራይ እሞ፣ ሕጂ ማማየ ናፊቐ፣ ሕጂ እንታይ ክሓተካ ደልየ? ጽቡቕ ኣለኻ እኮ፣ ሽግር ኣለኒ። እንታይ እያ እታ ሽግር ክትፍታሕ ትደልያ ዘለኻ? እስኪ ንገረና። ምናልባት ኩላህና ንደልያ ንኸውን። ኣብ ኤርትራ ድማ ንሕጊ ይደሊ ኣለኹ። ከምዚ ኣብ ኤውሮጳ ኦኬ፣ ሕጊ ጥራይ፣ ንደሊ ዘለና ጥራይ። ኣብ ኤርትራ ካብ ብሕጊ ዝነብር። ኦኬ፣ ኣብ ኤርትራ ሲ ሕጊ ክህሉ ደሊ ኣለኹ። ኦኬ፣ ሕጊ። ኦኬ፣ ኦኬ። ከምዚ ኣብዚ ብቅዋም፣ ብሕጊ፣ ብዲሞክራሲ ንኸይድ ዘለና ኣብ ዓዲ ጓና፣ ከምዚ ኣብ ዓድና ይደሊ ኣለኹ። ኣነ ኣብ ሃገረይ ብቅዋም፣ ብሕጊ፣ ብዲሞክራሲ ክኸይድ ህዝቢ ኤርትራ። በቃ፣ እሳ ጥራሕ እታ ድልየትካ። ኖ፣ እዚ እንተተተግቢሩ፣ ኣነ፣ ሄኖክ፣ ካሊእ ዝኾነ ሰብ ኣብ ሓደ መርከብ ክመጽእ እዩ። ኩሉ ኤርትራዊ ከዓ ብሕጊ ብሰላም ክነብር እዩ። ክሳብ ሕጊ ቅዋም ኤርትራ ዘይመጸ ግን ናይ ግድን ክንፈላለ ኢና ማለት እዩ። ቅዋም እንታይ ማለት እዩ? ክሓተካ እስከ ኣብኣ ከለኻ ንእግሪ መገድኻ። ቅዋም እንታይ ማለት እዩ? ኣዋ፣ ኣነ ሓቲተካ እኮ ኣይመለስካለይን እምበር። ንዓይ እኮ ኢኻ ብውልቂ ሓቲትካኒ። ንዓኻስ እንታይ ኢኻ ኢልካ? ንሲ ምናልባት እታ ቅዋምሲ፣ እንድዒ፣ እታ ቅዋምሲ ክህሉ ኣለዎ ኢኻ ትብል ዘለኻ ኣብ ኤርትራ። ኦኬ። ቅዋም እንታይ ማለት እዩ ከትፈልጣ ዲኻ? ስለዘየለሲ ኣብ ኤርትራ ክትግበር ኣለዎ። ንሱ እንተተተግቢሩ፣ ንሕና ድልየትና እሱ እዩ። ንስኹም ባህግኩም እንታይ እዩ? ቅዋም ትደልዮ ዲኹም ኣይትደልዮን ኣይፈልጥን እየ። ሄኖክ ትደልዮ ዲኻ ኣይትደልዮን። ኣነ ግን እቲ ባህገይ፣ እቲ ድሌተይ ምሳኻ ዘፍልየኒ ዘሎ ነገር እሱ እዩ። በቃ፣ ሕራይ፣ ማማየ ናፊቐ ኣዝየ የመስግነካ። ተኸታተለና ግን ስጋዕ መወዳእታ ካብ ብዙሓት ሓሳባት ብዙሕ ስለ ዘሎ ተኸታተል፣ እቲ መደብ እሞ ተኸታተል። ድሓር ምናልባት ከምዚ ትብሎ ዘለኻ እታ መርከብ ተዳልያ እንድያ። ሙምክን ሎሚ ምሸት ትኬት ኣቑሪፅካስ ኣብታ መርከብ ትድይብ ትኸውን ምሳና። መን ይፈልጥ? ስለዚ ይደሊ፣ ይደሊ፣ ኣነ ሎሚ ምሸት፣ ሎሚ ምሸት ንሃገረይ፣ ሎሚ ምሸት ንዓደይ ተኸታተል። ሕራይ፣ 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 ተኸታተል፣ ተኸታተል፣ ሕራይ መስመርኩን የመስግነካ። በዚ ኣጋጣሚ ኸዓ ንዓኻን ንስድራ ቤትካን ብስመይን ብስም መደብ ደቂ ሓደ ልቢ ርሑስ ሓድሽ ዓመት ይብለልካ። ሰላምን ፍቕርን ከዓ ይምነየልካ። የቐንየለይ፣ ማማየ ናፊቐ። ገንዘብካ። ገንዘብ፣ መርሓባ። ሕራይ። ኦኬ። ተሻሞ ያረድ። ኣቶ ብርሃን። ደላ ኣቶ ብርሃን። ሕራይ ሙዚቃ ደኣ እሞ ድየላ ሕጂ ኣቶ ብርሃን። ሕራይ ሃይ በሉኒ ዕድል ክበኩም። ሃይ በሉኒ ዕድል ክበኩም እየ። መጣን ምናልባት ናይ ቅድም ከይከውን ሕውስውስ ኢልኒ ኣሎ። ሃይ በሉኒ ኢኹም። ኦኬ፣ ኣደ፣ ዘይተርፍ ጽባሕ። ኦኬ። ኦኬ። እዞም ሓደሽቲ እንድሕር ኣድ በለኒ ድዩ ዋላ ሃይ በለኒ እዩ? ኦኬ። ኣድም። ኦኬ። መርሓባ ኣድም መሓመድ ዓሊ። መርሓባ፣ መርሓባ፣ መርሓባ ኣድም። መርሓባ፣ መርሓባ። ከመይ ኣምሲኻ? ጽቡቕ፣ ለካ ሓንቲ ሄኖክ ደፊርካና ይስለኒ። ክሳብ ዝውድእ ከምታ ዝበላ ክሳብ ዝውድእ ኣና ተዛርበኒ ከዓ ከምኡ ተስፋ ገብር። ኣነ እኮ ኢለከ፣ ጸርፊ ተዘይኮይኑ ኢለከ፣ ኣሕመድ ሓቢቢ፣ ኣሕመድ ሓቢቢ፣ ኣነ እንታይ ኢለካ መስለካ? ክፉት፣ ስምዓኒ፣ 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 ስቕ ጽን በል ቅድም። እዚ መደብ ክፉት እዩ ጥራሕ ንኤርትራውያን። ርእይቶኻ፣ ሕቶኻ፣ ኩሉ ንኹላህና ማዕረ ስለ ዝኾነ እዚ መደብ ከዓ ናይ ኤርትራውያን እዩ። ናተይ ከይመስለካ ከይትጋገ። ሕጂ እስኻ ናይ ኣይጋገን። ሕጂ ንዓኻ ክጸርፈካ ኣይደልን። ኖ፣ ኖ፣ ኖ። ካላስ። ካላስ፣ በቃ፣ ተዘይጸሪፍካ ርእይቶኻ ከም ድልየትካ፣ ሕቶኻ ከም ድልየትካ፣ ዌልካም። ኦኬ፣ ኣሕመድ፣ ቀጽል። ኣሕመድ፣ ቀጽል፣ ቀጽል፣ ኣሕመድ። ኦኬ። ይቕሬታ፣ ከምታ ወዲ ዝበላ፣ ኣበይ ትቕመጥ? ኣብ ደገ ዋላ ኣብ ኤርትራ? ኣነ? ኣብ ቃሩራ እቕመጥ ኣለኹ። ቃሩራ፣ ኦኬ። ክነግረካ፣ ጥዒምካ ኣይኮነን ንስኻ ካብ ዓድኻ ወጺኻ። ጥዒምካ ኣይኮነን ንስኻ ካብ ዓድኻ ወጺኻ። እስኻ መንእሰይ ኢኻ፣ ብዙሕ ናይ መጻኢ ክታይ ኣለካ። ኣነ እውን ከም መንእሰይ ብዙሕ ናይ መጻኢ ክታይ ኣለኒ። ኦኬ። ንሕና ዋላ ንኣብነት ንስኻ ወይ ንስኻ ትኸውን፣ ንስኻ ጽቡቕ ሰላም ጥዕና ነዚ። ንሓንቲ ክብረ ናይ ሰብ ክትንክፍ ኣይደልን። ግን ንስኻ ሕጂ ወጺኻ ካብታ ሃገር ከም ዘለኻ ፍሉጥ ነገር እዩ። ካብታ ሃገሩ ዝወጸ ንምንታይ ካብ ሃገሩ ወጺኡ ንሃገሩ ዝድግፍ? ስለምንታይ? ኦኬ፣ ክሓትት ደሓን ጽናሕ ሕጂ። ኦኬ፣ ጽናሕ፣ እዚአን ሕቶ እየን። ሰብ፣ ኦኬ፣ ሰብ ካብ ሃገሩ ወጺኡ። ኦኬ። ኦኬ፣ እጽሕፎ ኣለኹ ደሓን፣ ድሓር ክምልሰልካ ስለ ወጺኡ። ናይ ጸገም ዝበሃል፣ ኣነ ሓንቲ ክጸርፈካ ኣይደሊ፣ ናይ ሰብ ኦኬ፣ ስለምንታይ፣ ኦኬ፣ ኣፍቀረ ሃገርኩም። ኣይ፣ ኦኬ፣ ሃገርኩም ይኸውን። ቀጽል። ኦኬ፣ ሄኖክ ሓወይ። ኣነ ንስኻን ዋላ ዝኾነ ይኹን ነናትና ቅዋም ይሃልና እምበሪ፣ ኣብ ፖለቲካ ናይ ግሊ እዩ፣ ባህልኻ ናይ ሕብረተሰብ፣ ናይ ሕብሩ እዩ። እወ። ናይ ሓደ ሰብ ኣይኮነን። እወ። ግን ሓደ ሰብ ጥዒምዎ ተኾይኑስ ንምንታይ ካብ ዓዱ ወፂኡ ዓዲ ጓና ዝነብር? ሃብታም ናይ ነጋዳይ ድዩ? በታት ወፂኡ እሱ ፀገም የብሉ። ነጋዳይ ተዝኾነ ይወፅእ። ግን ንምንታይ ኣብ ባሕርን ሰሃራን ዝመውት ዘሎ ሰብ ኩሉ ንምንታይ እሱ ዘይረአ? ሕጂ እታ ሕቶኻ ኣነፅረለይ። ሕቶ እንድሕር ትሓተኒ ኣለኻ ወይ ርእይቶ ተኾይኑ ምናልባት ሰብ፣ ወኒልካኒ፣ ሰብ ካብ ሃገሩ ወፂኡ ስለምንታይ? ወደሓን ሰብ ካብ ሃገሩ ወፂኡ፣ ሓንቲ ቀዳመይቲ ሕቶኻ እያ። ሰብ ካብ ሃገሩ ወፂኡ ስለምንታይ ኣፍቃሪ ሃገሩ ወይ ደጋፋይ ይኸውን እያ ትብል ሓንቲ። ኦኬ። ካልኣይቲ ንፁር ግበሮ፣ መታን ኩላህና ክንጥቀመሉ። እወ፣ ናይ ፀገም ዝበሃል የለን። ንስኻ ኸራ። ኦኬ። ሰብ ጥዒምዎ ኣይኮነን ዓዲ ጓና ዝኸይድ። መጀመርታ እቲ ዝወፅእ ሰብ፣ ሃብታም ኮይኑ ክነግድ ገታት ይወፅእ። ኣብ ዓለም ሙሉእ ዘሎ እዩ። ግን ኣብ ሃገርና እቶም ተሪፎም ዘለዉ ኣረግቶት እኳ ክወፁ ስለ ዘይክእሉ ናይ መፃኢ ዘይብሎም ገታት ዘይኮኑ ወይ ቆልዓ ገለ ንእሽተይ ገና እግሪ ስለ ዘይተኸለ እምበሪ ኩሉ ሰብ ዋላ እንታይ ተፈልጡ ጥራሕ ንወስድ እዮም ሰብ። ሕጂ ጽናዕ፣ ሕጂ ኩሉ ሻዕ ኣሕመድ ሓቢቢ፣ ብለባምካ ኣይትዓሹ። ኖ፣ ብለባምካ ኣይትዓሹ። ኣብ መንጎና ደለ ግደፎ። ደየለ ሰብ፣ ሕጂ ደየለ ስነ ሓሳብ ከሰማምዓና ኣይክእልን እዩ። ክስቶ ክወፅእ እዩ፣ ክስቶ ክመውት እዩ፣ ክስቶ ክምርዖ እዩ ኣይኮነን ትሕቶ። ስኻ ጥራይ ናይ እዚ ደሎ ኩነታት ሲ እንታይ እዩ ድፈላልየና ደሎ? እንታይ ከ ክንገብር ኣለና ኣብ ሓደ ክንከይድ? ኣነ ሄኖክ ሓወይ ብሓንቲ ብኻልእ ዘይድገፍካ ብሓንቲ ዝድግፈካ ምኽንያት እንታይ ኣሎ ምስልካ? ዘይምፍልላይ እዚኣ ጽቡቕ ዝድግፈካ እያ። ኦኬ። ተረዲእካ ኣሎ ሄኖክ ሓወይ? ኣራይ። ኣብኣ ይድግፋ እየ። ተረዲእካ ኣሎ? ግን ኣነ ኣብ ናተይ ፋሚልያ ኣሕዋት ኣለና፣ ብዙሓት ኣሕዋት ኣወዳት ኣለዉ፣ ኣዋልድ ኣለዋ ንኩልና። ተረዲእካ ኣሎ? ኩላህና ኣብ ኤርትራ እንትርፎ ኣቦይን ኣደይን ኣሪጎም ብምልኩት ዝኸዱ ኣብ ኤርትራ ዋላ ሓላ ንጨና ዝኾኖም ሓዊ የብልናን ኣብ ገዛና። ወፂኹም ኩላኹም ማለት እዩ? ኩሉ ሰብ ወፂኡ። ኣራይ። እቶም ተሰዊኦም እቶም ነበርና ካልኦት ከዓኒ ወፂና። ሕራይ እቶም ተሰዉ ኣይተልዕሎም። ጥራይ እቶም ዘለና ንዛረብ። ናይ እቶም ተሰዉ ከሎም ተኸይኮ ንዓይ እኮ ኣሕዋተይ እዮም። ኖ፣ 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 ኖ። ሕጂ እንታይ ኣሎ ምስለካ? እንታይ ኣሎ ምስለካ? እቲ ዝተሰውአ ናቱ ክብርታት ስለ ዘለዎ ሕጂ ኣብ ዛዕባ ስውኣት ኣይኮንና ንዛረብ። ስጋዕ እዞም ህልዋት ግን ኣብታ ዓባይ መርከብ ፍቕሪ ክንኣቱ፣ ምኽንያቱ እቶም ተሰውኡ ኸዓ እሾኽ ከይውግኡ መታን ካልኣይ ሞት ከይሞቱ ወይ ካልኣይ መስዋእቲ ከይስውኡ ሲ ጥራይ እዛ ሕጂ ደላ መርከብ ሲ ኣብ ሓደ መስመር ክጠምረና ድኽእል ሲ እንታይ እዩ? ኣነ ኣብ ሓደ ኮይነ ኤርትራዊ ከይድ ዘብለና ዘሎ ምኽንያት ኣነ ከም ደስ ይብለኒ። ተረዲእካ ኣሎ፣ ኤርትራዊ? ኩልሃናስ ንምንታይ ዘይንሓብር? ሕማቕ ኣብ ኤውሮጳ ንሪእና ዘለና፣ ሕማቕ እንታይ ኣሎ፣ ሕማቕ ሓሳብ ናይ ውልቀ ሰብ ኣሎ። ግን ንምንታይ እዩ? ኣነ ሕጂ ኣሕዋተይ እዮም፣ ህዝቢ ኤርትራ ሰላም ክነብር ኣሕዋትና ዝተሰውኡ ንኩላትና ማለት ንዓይ ጥራይ ኣይኮነን ኣሕዋተይ ዝተሰውኡ፣ ንዓኻ ከምኡ ንኩሉ ሰብ ኣቦታት ኣሕዋት ኩሉ ዝተኣነ እዩ። ማንም ሰብ ይኹን ዝተኣነ ኣብ ኤርትራ። ግን ከምዚ ሰብ ጠፊኡ ከሎስ ንምንታይ ኣብቲ ዓዲ ሰላም ዘይረኽብ? ኣሕዋትና ኣጥፊእናስ ንምንታይ ንሕና ከም ስደት ንውፅእ ኣለና? ንምንታይ ኣሕዋትና መይቶም? ኦኬ፣ ጽንሐኒ። ስለምንታይ፣ ኦኬ፣ ስለምንታይ ተሰዲድና? ኦኬ። ገንዘብ ከኣ ስለምንታይ ተሰዲድና? ደሓን ግደፎ ጥራይ። ስለምንታይ ተሰዲድና? ደሓን ክምለሰልካ እየ። ኦኬ፣ ካልእ ክልተ ሕቶታት ኣለዋኻ። ዝያዳ ግን ተኸታተል ስጋዕ መወዳእታ። ብዙሓት ተመክሮ ዘለዎም ኣያታት ኣቦታት ኣለውና፣ ክዛረቡ እዮም። ሄኖክ ሓወይ፣ ስምዓኒ ነገረካ። ኣነ ክጻረፍ ወይ ናይ ሰብ ክብረት ክዝንጥል ገለ ኣይመጻኹን ኣብዚ። 1000 ግዜ ኣይትኾን። ኖ፣ ኖ፣ ተረዲእኒ እኮ። እንታይ ኣሕመድ ሓወይ፣ እንታይ ኣሎ መስለካ? ሓደ ነገር ክነግረካ ኣሕመድ። መጀመርያ ክትፈልጦ ዝግባኣካ ንሕና ኣተዓባብያና ንፈልጥ፣ ከምቲ ድበልካያ ብባህልና ንፍለጥ፣ ብእምነትና ንፍለጥ፣ ብታሪኽና ንፍለጥ ኢና። እታ ተባእሰና ደላ እንታይ እያ ኢና ንዓይና ክንረክብ ደሊና። ሕጂ እታ ተባእሰና ደላ ከዓ ሓንቲ እንታይ ኢልካ፣ ስለምንታይ ካብ ሃገር ወፅእ፣ ስለምንታይ ደጋፊ ኸውን ኢልካ ንልኻ ክልተ ሕቶ። ሕጂ ካልኦት ከዓ ካልእ ክብሉ እዮም፣ ካልእ ከዓ ክሓቱ እዮም፣ ንስማዓዮም ንዕኦም እሞ ዳሕራይ ሽዑ ጀነራል ክንምልሶ ኢና። ኣራይ፣ ሓደ ነገር እንታይ መሲልካ፣ ኣብ ዝኾነ ዓለም ደጋፍን ተቃዋምን ግድን ኣሎ። ዝኾነ ይኹን፣ ዋላ ጥዑይ ይኹን፣ ዋላ ሕማቕ ይኹን፣ ኣብ ዝኾነ ቦታ ደጋፋይን ተቃዋምን ግድን ንቡር እዩ። ብሓደ ፕረዚደንት ዝጀመረ። ኦኬ። ሕጂ ኣሕመድ መሓመድ ዓሊ፣ ተቃዋማይ ዲኻ ሕጂ ስኻ? ኣነ ነግረካ፣ ንመንግስቲ ኤርትራ ኣይድግፎን እየ። 100 ካብ 100። ኣይትድግፎን ኢኻ፣ ግን ደሓን፣ ግን ተቃዋማይ ዲኻ ኸ? ንምንታይ ኢልካ ንዓካ ንሳ ኖ፣ ኖ፣ ተቃዋማይ ዲኻ ደሓን ከ? ኣነ ንመንግስቲ ኤርትራ ክቃወሞ እየ ኣብ ሰዓት። ኦኬ፣ ተቃዋማይ ኢኻ። ሕጂ ውድብ ኣለካ? ውድብ፣ ብውልቅኻ ዲኻስ ብውድብ? ብውልቅኻ ዲኻ ብውድብ? ንዓኻ ግን ኣይቃወመካን እየ። ኦኬ። ንምንታይ መሲልካ ሄኖክ ሓወይ? ኩሉ ሰብ ነናቱ፣ ኣብ ዝኾነ ዓለም ደጋፋይ ኣሎ፣ ተቃዋሚ፣ ዋላ ጽቡቕ ፕረዚደንት፣ ዋላ ጽቡቕ ዋላ ነደይ ንዓ ጽቡቕ እናገበረላ፣ ኣነ ክጸልኦ ክእል እየ። ናተይ ሓሳብ፣ ናተይ ናይ ውልቀ ዝኾነ። ኦኬ፣ ንፉዕ፣ ንፉዕ። ኦኬ፣ ሕራይ፣ ሕራይ። ሕጂ ድሓን፣ ምናልባት ንኻልእ ዕድል ክንህብ መስለኒ። ኣሕመድ ዓምድ፣ ክልተ ሕቶ ኣለዋ ናትካ፣ ድሓር ክንምለሰን ኢና። ካልኦት እውን ዕድል ክንህብ፣ መናት ግዜ ክንቁጥብ፣ ግን ተኸታተል፣ ስጋዕ መወዳእታ ከይትኸይድ ሎም ምሸት። ኦኬ? ኣነ ናይ ዝኾነ ሰብ ይከታተል፣ ናይ ዝኾነ ክብረት ኣራይ። ኖ፣ ኖ፣ ማ ሕጂ ብፍላይ እቲ ሕቶታትካ ክምለስ እዩ። እቲ ደፈላለየና ዘሎ ክንፈልጥ ኢና። ካልኦት ዕድል ክንህብ ኢና። ዘፈላለ ነገር እኮ የብልናን፣ ሄኖክ። እቲ ሕማቕ ሰብ ጥራይ እኮ ተዓቕሚ እዩ ዝገብር። ዓቕሚ ክትገብር ኣነ እውን ሕማቅ ተዛሪበ ዋላ ፅቡቅ ተዛሪበ ንዓይ እዩ፣ ዓቕመይ እየ ዝገይራ። በቃ፣ ስለዚ ከምኡ ንግበር። ናብ ካልኦት ክሓልፍ እየ። ኣዝየ የመስግነካ። በዚ ኣጋጣሚ ከዓ ብስም ኩሉ መደብና፣ መደብ ደቂ ሓደ ልቢ፣ ርሑስ ኣውደ ዓመት ወይ ከዓ ርሑስ ሓድሽ ዓመት ይግበረልካ። ዓመተ ሰላምን ራህዋን ፍቕርን ከዓ ይምነየልካ እሞ የቐኒለይ ኣሕመድ። ኢንሻላህ መንግስትና ተቐይሩ፣ መንግስቲ ወይ ከዓ ዘሎ መንግስቲ ሕጊ ቀይሩ ሰላም የብረና። ኣሜን፣ ሰላም ኣሜን። ንዓድና ንምንታይ። ኣሜን፣ ኣሜን። ኣረ ሓቢቢ፣ ኦኬ። ኣራይ፣ ኣራይ፣ ኦኬ። ሃሩር ጀሚል፣ ኦኬ። መርከብ፣ ኦኬ። ሃሩር ጀሚል። ሃይ በሉ ንኹላኹም። ወላ ወጣባ ክደሊ ግዜ የብለይን፣ ሃይ በለኒ። ወጣባ፣ ሃይ በለኒ ኣብቲ ሄኖክ ልቦና ድብል። ሃሩት ጀሚል፣ ሃሩት ጀሚል። ሃሩት ጀሚል ካብ መስመር ወፃእ ኣሎ፣ መስመርካ ወይ መስመርኪ ኣይሰርሕን ኣሎ። ኦኬ። ኦኬ። ብጻይ ፋኒኤል። ፋኒኤል ሃይለ። ብጻይ ፋኒኤል ሃይለ። መርሓባ ሄኖክ። መርሓባ ብጻይ ፋኑ፣ ከመይ ኣምሲኻ? ከመይ ኣምሲኹም? ብጣዕሚ ጽቡቕ፣ ጽቡቕ። ከምዚ ትሪእና ፍሕሽው ፍሕሽው ድበለ ገጽና፣ ደይከም ሎም እኳ ጥዒምና ይፈልጥ። ንኩሎም ኤርትራዊ ሰላም እዩ፣ ሰላም። እታ ትከታተለላ ዘለኻ ትዕታ ብጻይ ፋኒኤል። ኣትሕታ። እንታይ ክብል ደሊ ንስካ ዮናካ፣ ሄኖክ፣ ሄኖክ። ኣትሕታ እታ ትከታተለላ ዘለኻ ብጻይ ፋኒኤል። ኣብ ቴሌቪዥን እያ ዘላ ደሓን፣ ኦኬ። ኣትሕታ። እንታይ ድየ ክብለካ ደልየ ኮነ፣ ምናልባት ኣርእስቲ ኣይሰማዕኳን ሕጂ እያ ኣትየ። ኣጥፍኤ ኣለኹ። ኣጥፍኤ ኣለኹ። ቀጽል ሕጂ፣ ቀጽል። ኦኬ፣ ሕጂ እንታይ ድየ ክብል ደልየ ኣነ፣ እዚ ሕጂ ኣብ መደብ ሒዝካዮ ዝጸናሕካ ሰብ ናይ ብሓቂ ጽቡቕ ዘረባ እዩ ክዛረብ ጸኒሑ። ጽቡቕ ዘረባ እዩ ክዛረብ ጸኒሑ። ኣነ ክብሎ ዝደሊ ነገር ተልዩ ግን ቅዋም ማለት ሲ እንታይ ማለት እዩ? ንዕኡ እየ ኣነ ክሓቶ ደልየ ዘለኹ። እቲ ቅዋም ሲ እንታይ ማለት እዩ? ቅዋም ማለት እኮ ሓንቲ ሃገር ኣብ ጽቡቕ ኩነታት ዘላቶ እዩ ቅዋም ክኸውን ዝኽእል። ንሕና ግን ኣይ ኲናት ኣይ ሰላም ኢና ዘለና። ኣብዚ ድማ ከዓኒ ቅዋም ክመጽእ እንተኾይኑ ወያነ መጀመርታ ክዓኑ ክኽእሉ ኣለዎም። ወያነ ከይዓነው ከዓ ቅዋም ክመጽእ ኣይክእልን እዩ። እሱ ጥራይ ዘይኮነ ተጻብኦ ናይ ደገ ዘለና እንታይ እዩ? መንግስቲ፣ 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 መንግስቲ እኮ መንግስቲ ማለት ህዝቢ፣ ህዝቢ ማለት ከዓ መንግስቲ እዩ። ክንዲ ዝኾነ እቲ ህዝቢ ኣብ ውሽጢ ኤርትራ ዘሎ ምስ መንግስቲ ኤርትራ ከም ማይን ጸባን ተሓቋቒፉ ከይድ ኣሎ። ስለምንታይ ሃዲሙ ሰብ? ነብሱ ክጥዕሞ ጥራይ ሃዲሙ። ነብሱ ክጥዕሞ ዝሃደመ ሰብ እንተዘይኮይኑ መንግስቲ ከምዚ ገይርዎ፣ መንግስቲ በዲልዎ፣ መንግስቲ ኣጥፊእዎ ዝወፀ ዝኾነ ሰብ የለን። ሃገራዊ ኣገልግሎት፣ ሃገራዊ ኣገልግሎት ይበሃል። ሃገራዊ ኣገልግሎት ንዋሕስ ሃገር ስለ ዝኾነ ግድን እዩ፣ ክህሉ እዩ፣ ክነብር እዩ፣ ክቕጽል እዩ። ስለምንታይ ኣይተወደአን ዝብል ድማ ከዓ ኣብ መንጎ ኢትዮጵያን ኤርትራን ዘሎ ኩነታት ዝግ ከይበለ ድማ ከዓኒ ክተርፍ ማለት ዘበት እዩ። ስለዚ ኩሉ ሰብ ክርድኦ ዘሎ ቅዋም ክንብል ከለና ናቱ ሕግታትን ናቱ ታሽሙን ኣሎ። ኣብ ኤርትራ ቅዋም የለን ኣይኮነን። ናይ ኣቦታትና ናይ ኣባሓጎታትና ሕግታት ኣሎ። እዚ ሕጊ እዚ ኣውሮጳ ዘይበፅሖ ሕግታት እዩ ተሰሪሑ። በዚ ከዓ ተቐይዳ እታ ሃገር ትኸይድ ኣላ። ሽም እዩ እቲ ቅዋም ዝበሃል፣ እቲ ሽም እዩ። ክልተ ሰልፊ፣ ሰለስተ ሰልፊ፣ ኣርባዕተ ሰልፊ ግበሩ ኢሎም ብትንትን ከእትውላ ነታ ሃገር ዝደልዩ እንተዘይኮይኖም ቅዋም ዝበሃል ናቱ ሕግታትን ናቱ ምስቲ ሕብረተሰብ ተፀኒዑ ዝኸይድ ክኸውን ክኽእል ኣለዎ። እዚ ክሳብ ዘይኮነ፣ ኤርትራ ክሳብ ዘይተረጋገአት ከዓ ቅዋም ክኸውን እዩ ዝኾነ ሰብ ክሓስብ ከማን የብሉ። ሕራይ፣ ኣዝየ የመስግነካ፣ ብጻይ ፋኒኤል ሃይለ። ብስመይ፣ ብስም መደብ ደቂ ሓደ ልቢ፣ ርሑስ ሓድሽ ዓመት፣ ዓመተ ሰላም ራህዋ ንመላእ ስድራ ቤትካ ይምነየልካ። የቐንየለይ ከኣ እብለካ በዚ ኣጋጣሚ። ንኩሎም፣ ንኩሎም፣ ንኩሎም ደቂ ሓደ ልቢ ሰላም በለለይ። ሕራይ፣ ኣብ መወዳእታ ናብዛ መርከብ ናይ ፍቕሪ ክንኣቱስ እንታይ ክንገብር ኣለና? ሕራይ፣ ፋኒኤል መስመር ኣብ ካልእ ከይዳቶ። ሕራይ። ኦኬ፣ ኣይ ሰላም እዩ። ምትወቅ ይችላል ብለኒ ኣሎ ሓደ። ምትወቅ ይችላል ይብል ኣሎ። ወዲ ጣባ፣ ወዲ ጣባ። الو، الو. مرحبا طبا. كيفك؟ والله تمام، كيف معاك؟ ደሓን ዶ? ሰላም እዩ፣ ደሓን ዲኻ? ርሑስ ኣውደ ዓመት። ኣሕቢሩ እንኮላይ ንዓኻ ምስ መላእ ስድራ ቤትካ ብስመይን ብስም መደብ ደቂ ሓደ ልብን። ከመይ ከ ኣውደ ዓመት ከመይ ይገብር ኣሎ? ከምዚ ትርእየና ንስሕቕ ንጻወት፣ ገጽና ኸኣ በሪሁ ትርኢ ኣለኻ፣ መንፈስና ኸኣ ይሕጎስ። ብወገንካ? ብወገንካ ገጽና ሕጎስ ትርኢ ኣለኻ፣ ካብዚ ንላዕሊ ዘሎ ሓድሽ ዓመት ዳ። ኩሉ ወርቂ። ወርቂ። ከመይ ኣለኹም? ኣውደ ዓመት ከመይ ይገብር ኣሎ? እዚ ዓመት፣ እዚ ዓመት ኤርትራ ይመስለኒ። እወ፣ እሞ ከምዚ ትሪኦ ዘለኻ ይመስል ኣሎ። ንድሰት ኣለና፣ ንሕጎስ ኣለና። ምናልባት ከኣ ሕጂ እንታይ ደሊና ኣለና? እታ ፍቕሪ ትበሃል እንድያ። ኣብ ገለ ገለ ዝኾረና፣ ኣብ ገለ ገለ ኸኣ ቀልጢፉ ኮርያና ዝገደፎ ኢና ዘለና። ሕጂ ግን ሓንቲ መርከብ ተዳልያትልና ኣላ። እታ መርከብ ከኣ ናይ ፍቕሪ እያ። እታ ፍቕሪ ከኣ ንዓና ክትጠቕመና መታንሲ፣ እቲ ናብታ መርከብ ከደይበናን ዘይከደይበናን ዝኽእል ፍልልያትሲ ብኸመይ ነጽብቦ? እስኪ ገለ ሓሳብ ሃበና ኣብዚ። እዚ ዳ ርዱእ እንዲ ኤርትራውያን እኮ ብፍቕሪ እዮም ዝነብሩ። ብፍቕሪ ተቓሊሶም፣ ብፍቕሪ ደኺሞም፣ ብፍቕሪ ሃገር ወኒኖም። ሓድሽ ነገር እኮ የብሉን። ግን ኣነ ኣብታ ዘረባ ቁሩብ እንታይ፣ ትሰምዓኒ ኣለኻ? እወ፣ ሰምዓካ ኣለኹ፣ ጣባ። እንድሕር ብግቡእ ትርዳእኒ ኮይንካ፣ ኣብ ፍልልያት ምንባር ዝሓሸ ኣማራፂ እዩ። ማለት ተፈጥሮና እውን ንኸምኡ እዩ። ወዲ ሰብ ክፍጠር ከሎስ ኣብ ፍልልይ እዩ ዝነብር። ፍልልይ ግን ኣብ ምንታይ ትጥቀመሉ እዩ። ሕጂ ኣብ ኣጠቃቅማ እዩ እቲ ባእሲ እምበር፣ ፍልልያት ክነብሩ ናይ ግድን። ብዛዕባ ሃገር ስለ ንዛረብ ዘለና፣ ብዛዕባ ናይ ሃገራዊ ጉዳይ ንዛረብ ስለ ዘለና፣ ናይ ግድን እዩ ፍልልይ ክህሉ ማለት እዩ። እንታይ ማለት እዩ? እዛ ዓለምናስ ኣብ ክልተ ተፃራሪ ነገር ዝቆመት እንድያ። እቲ ሳይንስ ከምኡ እዩ ዝምህረና፣ ዋላ ኣብቲ ናይ ተፈጥሮ ሕጊ ተመፂና እውን ከምኡ እዩ። ዋላ ኣብቲ ተፈጥሮ፣ መፅሓፍ ቅዱስ ኪድ ኣብ ኩሉ፣ ዋላ ኣብቲ ሳይንሳዊ ትንተና ምፃ፣ ዓለምናስ ብክልተ ተፃራሪ ነገራት እያ ቆይማ። ክልተ ተፃራሪ ነገራት እንተ ኣለዎ ኮይኖም ከዓ ብርዱእ ማለት እዩ። ኣብ ክልተ ኣሕዋት ናይ ኣተሓሳስባ ፍልልይ ኣሎ። ኣብ ክልተ ኣሕዋት እየ ዝብለካ ሕጂ፣ ኣብ ክልተ ደቂ ሃገር ጥራይ ዘይኮነስ ኣብ ክልተ ኣሕዋት። ድሕሪ ሓንቲ ኣብ ክልተ ኣሕዋት፣ ኣብ መንጎ ኣቦን ወድን ወይ ኣብ መንጎ ክልተ ኣሕዋት እንተ ደኣ ናይ ኣተሓሳስባ ፍልልይ ዝህሉ ኮይኑ፣ ኣብ ሃገራዊ ጉዳይ ድማ ናይ ኣተሓሳስባ ፍልልይ ክህሉ ናይ ግድን እዩ ማለት እዩ። እቲ ጸገም ዝመጽእ ኣብ ምንታይ ይመስለካ? ኣብ ኣጠቃቅምኡ እዩ። ሕጂ እቲ ሽግር ናህና፣ ኣብዛ ዓለምና ተራእዩ ዘይፈልጥ ኣካይዳ ናይ ተቃውሞ ኢና ክንርኢ ጸኒሕና። እዚ ሃሳዪ ማለት እዩ። እቲ ተቃውሞ ንብሎስ ኣብ ክድምና ዝኣተወ ተቃውሞ ኮይኑ ሽግር። ኤርትራ ተቃዋሚ ክህልዋ ጽቡቕ እዩ እኮ። ሕማቕ ኣይኮነን። ንዓኻ ንሄኖክ ተቃዋሚ ክህልወካ ጽቡቕ እዩ። ተቃዋሚ ዝህልወካ ኢኻ ከዓ ትምዕብል ማለት እዩ። ቢኮዝ ካብኡ ብዙሕ ኢኻ ትመሃር። ካብቲ ከም ወዲ ሰብ ትገብሮ ጌጋታት፣ ፈሊጥካ ከይፈለጥካ ትገብሮ ነገራት፣ ካብኡ ክትመሃር ኣለካ። እንድሕር ካብኡ ዘይተማሂርካ፣ ጋማን ኢኻ ትብል ኣብቲ ቦታ። ኣይትዓብን ኢኻ፣ ቁም ነገር ኣይትገብርን ኢኻ ማለት እዩ። ሕጂ ወዲ ሰብ ከምኡ እዩ ማለት እዩ። ኣብታ ናይ ፖለቲካ ጉዳይ ብዛዕባ ኤርትራ እንዲኻ ትዛረብ ዘለኻ፣ ብሓደ ሕሰቡ ክትብል ኣይትኽእልን ኢኻ ንሰባት፣ ኣይበሃልን ስለ ዝኾነ፣ ተፈጥሮ እውን ንኸምኡ ስለ ዘይፈቅድ ማለት እዩ። ግን ኣብ ምንታይ እዮም ዝጥቀምሉ እቲ ናይ ተቃውሞ? ንሃገራዊ ረብሓ። ኣነ ደጋፊ እየ፣ ተቃዋሚ እየ ዘይኮነ ስቕ ኢልካሲ፣ ክልቲኦም ናይ ኣተሓሳስባ ፍልልይ ዘለዎም ዜጋታት ኣብ ሃገራዊ ረብሓ ከውዕልዎ ኣለዎም። ንሃገራዊ ረብሓ ክኸውን ክኽእል ኣለዎ። እቲ ቅኑዕ ኣለና ዝብል በቲ ቅኑዕ ሒዝዎ ዘሎ መስመር እቲ ዓቕሙ ነቲ ሃገራዊ ኣበርክቶ ክገብር ከሎ፣ እቲ ጌጋ ዝብል ሰብ ዝኸኣኒ እተን ጌጋታት ብግቡእ ነቒሱ፣ ኣብ ህዝቡን ኣብ ሃገሩን ረብሓ ከውዕሎ ክኽእል ኣለዎ። እንታይ ማለት እዩ እዚ ሕጂ? ጥዕና ዘለዎ ተቃዋሚ ክህልዋ ኤርትራ ትደሊ እያ። ኣይተዓደልናን እኮ ኢሉ እዩ ፕሬዚደንት ኢሳያስ ኣፈወርቂ። ኣይተዓደልናን እምበር ኢሉ እዩ። እንታይ ማለት እዩ ሕጂ? ለባማት ተቃወምቲ ኣየጋጠሙና። ንኣብነት ኣብ ኤርትራ ይብዛሕ ይውሓድ ሃገራዊ ህንፀት ይግበር ልምዓት ንርኢ ኢና። ነዚ ዘመጉስ ተቃዋሚ ክህሉ ኣለዎ። ነቲ ዝግበር ድኻማት መንግስቲ ዝገብሮ ነገር ይንኣስ ይዕበ ብዘየገድስ ኣብቲ ሃገር ማሕበራዊ ፍትሒ ንምርግጋፅ ዝግበር ዘሎ ፃዕሪ ካብቲ ሃገር ዓቕሚ ተበጊሱ እቲ ተቃዋሚ ዝበሃል ሓይሊ እውን ናይ ባዕሉ ኢንፑት ናይ ባዕሉ ሓገዝ ክገብር ኣለዎ፣ ኣብኡ ክሳተፍ ክኽእል ኣለዎ ማለት እዩ። ኣብ ኤርትራ ቢንቶ ክስራሕ እንተ ደኣ ህዝቢ የዋፅእ ኣሎ ኮይኑ ንተቃዋምን ደጋፍን ዝምልከት ጉዳይ ኣይኮነን። እዚ ንሙሉእ ህዝቢ ኤርትራ ዝምልከት ጉዳይ እዩ። ምክንያቱ ሙሉእ ህዝቢ ኤርትራ ይጥቀመሉ እቲ ፅርግያ ክስራሕ እንተኮይኑ ወይ እቲ ናይ ልምዓት ፕሮግራም ዝግበር ማለት እዩ። እቲ ተቃዋሚ ዝበሃል ናይ ባዕሉ እውን ዓቕሙ ኣብቲ ሃገራዊ ልምዓት ክሳተፍ። ሕጂ እንታይ ማለት እዩ? ኣብቲ ሃገራዊ ልምዓት ዝግበር ተሳትፎ ናቱ ሃናፂ ኣበርክቶ ይገብር። ኣብቲ እሱ ብፖለቲካ ዝፈላለየሉ ኣተሓሳስባ ከዓ ፍልልይ ይገልፅ ማለት እዩ። እቲ ፍልልይ ከዓ ንሃገራዊ ረብሓ ክኸውን ክኽእል ኣለዎ። ብዙሕ ግዜ ብዛዕባ ቅዋም ዝዛረብ፣ ብዛዕባ ዲሞክራሲ ዝዛረቡ፣ ብዛዕባ ፍትሒ ዝዛረቡ፣ ብዛዕባ ገለ ዝዛረቡ፣ ኣነ ሕጂ ካብዞም ዝዛረቡ ዝፀንሑ ኣሕዋት ክሰምዕ ከለኹ፣ ቅዋም ኮ ዲስቱር እዩ። ቅዋም ኣብ መፅሓፍ ዝፅሕፎ ሕጊ እዩ። ቁፅሪ 1 ቁፅሪ 2 ኢልካ ብዓንቀፅ ደረጃ ተምፅኦ እዩ። ግን ቅድሚኡ፣ ብዛዕባ ዲሞክራሲ እንታይ ማለት እዩ ዲሞክራሲ? ዲሞክራሲ ከምዚ ንምርጫ ጥራይ ዝተወሰነ ገይሮም ዝርእይዎ ሰባት ኣለዉ። ምርጫ ማለት ፕሬዚደንት ኢሳያስ ኣፈወርቂ ውሪድካ ፕሬዚደንት መሓመድ ተምፅኦ ወይ ፕሬዚደንት ዓብደላ ተምፅኦ ወይ ፕሬዚደንት ገረዝግሄር ተምፅእ፣ ንኸምኡ መሳርሒ ትጥቀምሉ ኣለዉ። ግን፣ ኣብዛ ናይ 27 ዓመት ታሪክ ዋላ ኣብዚ ናይ 30 40 ዓመት ታሪክ ኣብ ኣፍሪቃ ዝግበር ዲሞክራሲያዊ ምርጫታት ርኢናዮም እዩ። ስቲል ክሳብ ሕጂ ኣብዚ ኣህጉር ኣፍሪቃ ዝግበሩ ዲሞክራሲያዊ ምርጫታት ኣለዉ። ኣብ 4 ዓመት፣ ኣብ 5 ዓመት ከምቲ ቅዋም ናይቲ ሃገር ዝፈቅዶ ማለት እዩ። ግን ሓንቲ እኳ ካብዘን ሃገራት እዚኣተን ሰላማዊ ህይወት ትነብር ሃገር ርኢና ኣይንፈልጥን። ኩሉ ግዜ ቁልቁል ተተፋኒኖም ክቃተሉ፣ ክተሓራረዱ፣ መንግስቲ ክግልብጡ፣ ክቃተሉ ኢና ንሪኦም። ስለምንታይ? ምርጫ ደኣ ገብሩ ኣለዉ፣ ቅዋም ኣለዎም። እንታይ እቲ ፀገም? ሕጂ ክንፍትሾ ኣለና። እቲ ፀገም እንታይ እዩ? ቅዋም ስለ ዘለዉ፣ ቅዋም ስለምንታይ ሰላም ዘይከውን? ኣብ 4 ዓመት ምርጫ ገብሩ ኣለዉ፣ ስለምንታይ ሰላም ዘይከውን? ንምንታይ እዮም ዝቃተሉ? እዚ ኣብ ዓብ ሕቶ ከነእትዎ ክንክእል ኣለና ማለት እዩ። ናይቲ ቀንዲ ሽግር መፍትሒ ቅዋም ስለ ዝነደፍካ ኣይኮነን። ነቲ ቅዋም ክትነድፍ ከተተግብሮም ዝግባኣካ መባእታዊ፣ ክትግበሩ ዝግብኦም ጉዳያት ኣለዉ። ሓደ እሱ ማሕበራዊ ፍትሒ ዝበሃል ምርግጋፅ እዩ። ሶሻል ኤንድ ጃስቲስ ዝብሎ ማለት እዩ። እዚ እንድሕር ዘይተረጋጊፁ፣ እቲ ዝቐለለ ዝኸውን ንሻዕብያ ወይ ንመንግስቲ ኤርትራ እቲ ዝቐለለ ስራሕ ዝኾኖ ቅዋም ጌርካ ኣብ 4 ዓመት ምረፁ ንክብል ህግደፍ እቲ ዝቐለለ ነገር ምኾኑ። እሱ ኸ እቲ ዝቐለለ ከምዚ ናይ ወያነ ማለት እዩ። ወያነ 27 ዓመት ኣብ 5 ዓመት ይምረፅ ነይሩ። እቲ ዝቐለለ ነገር እዩ። ኣብ ቤት ማሕተም ካርዲ ትሕትም ኣብ 4 ዓመት ተመሪፀ እንዳበልካ ከዓ እቲ ስልጣን ኮንዲት እዩ። ግን እሱ ይኮነን ኣሕዋት፣ ክርዳእና ዝግብኦ ንሱ ይኮነን። ኣነ ምስቶም ንቃወም ኢና ዝብሉ ወይ ንዕኦም ዝረኣዮም ሰባት ናይ ፍልልይ ፀገም የብለይን። ግን ናብ ሃገራዊ ረብሓ ውዕልዎ፣ ናብ ሃገራዊ ደንበ ከምፅዎ ክእሉ ኣለዎም። ኣብቲ ሃገር ዝግበር ይንኣስ ይዕበ ድማ ተሳትፎ እጃሞም ከበርክቱ ክኽእሉ ኣለዎም። ግቡኦም ስለ ዝኾነ ማለት እዩ። ድሕሪኡ ካብ ህዝቢ እውን ተሰማዕነት ክረኽቡ እዮም። ዝተበደልዎ ነገር እንተሎ፣ ዝጎደሎም ነገር እንተሎ ምስ ህዝቦም ኮይኖም እዮም ነቲ መንግስቲ ከስምዕዎ ዝኽእሉ። ንሕና ዝፈላለየና ዘሎ ሕጂ ኣብ መንጎ እቲ ሃገራውን ተቃዋምን እየ ዝብል በተሓሳስባ ዝፈላለየ ዘሎ ግን እቲ ሓደ ሃገሩ ከውሕስ ዝቃለስ፣ እቲ ሃገር ከዓ ሃገር ክሸይጥ ዝቃለስ፣ ኣብ መንጎ ሸያጥን ኣብ መንጎ ሃገር ዘውሕስን ኣብ መንጎ ክልቲኦም ሓይልታት ዝግበር ጥምጥም እዩ እምበር ናይ ተቃውሞ መንፈስ ዘለዎ ተቃውሞ መድረክ ኣይኮነን። ሕጂ እዚ ስኢልና፣ ብስምዒት ንዛረቦ ዘይኮነ፣ እቲ ደንበ ናይ ተቃውሞ ዝበሃል ካብ ኤርትራዊ ተቃውሞ ደንበ ወፂስ፣ ናብ ካልኦት ፀላእቲ ናይ ኤርትራ፣ ኣጀንዳኦም፣ ሕቡእ ናይ ፖለቲካ ኣጀንዳኦም ኣብ ምስግሳይ ይኣቱ። እዚ እንታይ ማለት እዩ? ትንፈር ኣይትንፈር ድሕረይ ሳዕሪ ትቆላ ዝበሃል ብሂል ሒዙ ኣነ ስልጣን ድሕር ዘይመፀ እዚ መንግስቲ እዚ ዋላ ምስ ወያነ ኮይነ ዋላ ምስ ካልእ ኮይነ ድላይ ክገብሮ ክኽእል ኣለኒ። ቢኮዝ፣ እታ ዝደልያ ስልጣን እዚ ጥዕና ዘለዎ ተቃውሞ ኣይኮነን ኣሕዋት። ተቃወምቲ ንኣብነት ሃገራዊ ኣገልግሎት ተናዊሑ፣ ወተናዊሑ መን ድፈቱ ኣሎ ብከምዚ ጉዳይ? ነፍሲ ወከፍ ኤርትራዊ፣ ነፍሲ ወከፍ መንእሰይ እታ ብሕጊ ዝተኣወጀት ናይ 1 ዓመትን 6 ወርሕን ወይ 18 ኣዋርሕ ኣገልጊሉ ንገዝኡ ክኸይድ ኣለዎ። ክመሃር፣ ክሰርሕ፣ ክንግድ፣ ክምርዖ፣ ክወልድ፣ ወለዶታት ክትክእ ኣለዎ እቲ መንእሰይ። ግን ኣይተኻእለን። ዘይተኻኣለሉ ምኽንያት እንታይ እዩ? እቲ ምኽንያት ክንሪኦ ክንክእል ኣለና። ዘይተኻኣለሉ ምኽንያት እንታይ? ንምንታይ እቲ መንእሰይ ንዝሓለፈ 20 ዓመታት ኣብ ጎዳጉዲ ከም ወኻርያ ጠበንጃ ተሸኪሙ ቋሕሰም እንዳበለ ነዛ ሃገር እዚኣ ዝሕልዋ ዘሎ ክንሪኦ ክንክእል ኣለና። እቲ ምኽንያት እንድሕር ዘይንሪኦ ኮይንና፣ ጥራይ ሃገራዊ ኣገልግሎት ተናዊሑ እዚ መንግስቲ፣ እዚ መንግስቲ ንብል እንተኮይንና፣ መንግስቲ ክገብራ ዝኽእል ንሳ እያ። ምኽንያቱ ህዝቢ ኤርትራ ናጽነት መሪጹ እዩ። ህዝቢ ኤርትራ ናጽነት መሪጹ እዩ። ናጽነት መሪጹ እንድሕር ኮይኑ ከዓ ናጽነቱ ክሕሉ ግድነት። እቲ መንግስቲ ክገብራ ዝኽእል ከዓ እሳ እቲ ዓቕሙ፣ ምኽንያቱ ህዝቢ ክኽትት ኣለዎ፣ መንእሰይ ክኽትት ኣለዎ። ሃገር ትውረር ኣላ፣ ሃገር ጅሆ ትተሓዝ ኣላ። እንሆ ሃገርካ ሓሉ ንወለዶታት ከተረክባ እዩ እቲ መንግስቲ። እንሆ ባይታ፣ እንሆ ሜዳ፣ እንሆ በሲሉ ኣረኪብዎ ነቲ መንግስቲ ማለት እዩ። እቲ ዘጋጠመ ጸገም ክንሪኦ ናይ ግድን እዩ ማለት እዩ። ኣብ መንጎ እቲ መንእሰይን ኣብ መንጎ እቲ መንግስትን፣ ኣብ መንጎ እቲ መንግስትን እቲ መንእሰይን ብደረጃ ዓለም ኣብ ልዕሊ እቲ ሃገር ዝተኣወጀ ኩናትን ብጎረባብትና ዝተኣወጀ ኩናትን ነዚኦም ኣብ ግምት ከነእትዎም ክንክእል ኣለና። እሱ እንተርኢናዮ ጸገም ናይቲ ሃገራዊ ኣገልግሎት ብርዱእ ክርዳእና ክእል እዩ። እጠፍኦም ኢለ እውን ይሓስብ እዩ። እዞም መንእሰያት ግቦኦም ኣበርኪቶም እዮም፣ ደኺሞም እዮም፣ ተቓሊሶም እዮም፣ እስቲል ይቃለሱ ኣለዉ፣ ሃገር የውሕሱ ኣለዉ። ግን ብኸምኡ ክኸዱ ዝግብኦም ድዩ? ኣይኮነን። ኣይግባእን እዩ። ተወዲኡ እዚ ሽግር እዚ፣ እዞም መንእሰያት እዚኣቶም ብረት ናብ መኽዘን ኣቐሚጦም ናብ ትምህርቶምን ናብ ስርሖምን ናብ ካልእ ልምዓታዊ ተግባራቶም ብውልቆም ንቤተሰብ ክኸዱ ኣለዎም። ግን ዘየኺዶ ምኽንያት ኣሎ። ነቲ ምኽንያት ክንሪኦ ኣለና ማለት እዩ። ካልእ እዚ ስቕ ኢልካ ተቃወማ ይኣነ ኢልካ ንነፍስኻ ከተእምን ምፍታን፣ ኣነ እኮ እቃወም እየ። ኣነ ከም ወዲ ጣባስ ይቃወሞ እየ ነቲ መንግስቲ። ኣብ ከቃውመኒ ዝኽእል ግን ኣብ ምንታይ እየ ዝቃወሞ? ንመን ከኸውዕሎ? ምስ መን እየ? ኣነ መስሓቅ ሸራፋት ክኸውን ድዩ ዘለኒ ከምቲ ዝነበርኩዎስ፣ ወይስ ፍልልያት ናተይ ብግቡእ ኣብ መንጎ ህዝበይን ኣብ ትሕቲ እቲ መንግስትን ኣቕሪበ እዚ ክእረም ከም ዘለዎ? ንዓይ ሎሚ ቅዋም ዘይብላ ሃገር ኤርትራ እንታይ ማለት እዩ? ቅዋምሲ ንመን የድልዮ፣ ንመን ዘየድልዮ? ሄኖክ፣ ንመን እዩ ዘድልዮ፣ ንመን እዩ ዘየድልዮ? ቅዋም ካብ ፕሬዚደንት ኢሳያስ ኣፈወርቂ ጀሚሩ ኩሉ ዜጋታ ሃገር ቅዋም የድልዮ እዩ። ስለምንታይ? ቅዋም ማለት መጥመር እዩ። ብሕጊ ተቐይድካ ትኽእል ኢኻ። ወላ ሓንቲ ፍልልይ ነገር የብሉን። ኣብ መንጎ ተሓጋዚ ኣካልን ፈጻሚ ኣካልን ፈራዲ ኣካልን ዘሎ ዝምድና እዩ ዝውስን። ናይ ሰበ ስልጣን፣ ናይ ስልጣን ወሰን ይውስን፣ ናይ ስልጣን ዕድመ ይውስን። ካልእ ወላ ሓንቲ ነገር እኮ የብሉ። እዚኦም ዘይደሊ ነገር እንተ ደኣ ኣሎ ኮይኑ፣ ኣነ ብወገን ኤርትራ ይብለኒ። ግን መዓስ ኢኻ ትፍጽሞ? ሃገር ኩናት ተኣዊጅዋ እንከሎ፣ ወያነ ኣብ ዝደለዎም ሰዓት ሃገር ወሪሮም፣ መንግስቲ ሓልዮም፣ ህዝቢ ኣብ ሕንፍሽፍሽ ከእትዉ ኣብ ዝጓየሉ እዋን፣ ንስኻ ነቲ ብወያነን ብኻልኦት ሓይልታት ናይ ዓለም ኣብ ርእሲ ኤርትራ ዝተኣወጀ ኩናት ንጎኒ ገዲፍካ፣ መንእሰያት ናብ ምርጫ ክሳተፉ ናብ መንበሪኦም ኣፋኒኻ፣ ሃገር ሰራዊት ዘይብላ፣ ምክልኻል ዘይብላ ክትገብራ ኣይከኣልን እዩ። ስለዚ እንታይ ማለት እዩ? ሃገር ኣብ ናይ ህፁፅ ግዜ ኩነታት እያ ዘላ። እቲ ናይ ህፁፅ ግዜ ኩነታት ምስ ተወድአ፣ እቲ ሃገር ናብ ንቡር ምስ ተመልሰት፣ እዞም ንብሎም ዘለና እንተ ደኣ ዘይፍፅም ኮይኑ መንግስቲ ኤርትራ ስለምንታይ ኢልና ክንሓቶ ንኽእል? ክንሓተሉ ንኽእል ግዜ ግን ሕጂ ይኮነን። እቲ ናይ ግዜ መቓን ዋላ እንተርኢናዮ ንህወኽ ኢና ዘለና። ምኽንያቱ ከምዚ ተሃዊኽክን ዝበሃል ነገር ከምኡ እዩ እምበር፣ ኣብዚ እዋን እዚ መንግስቲ ኤርትራ ቅዋም ክተግብር ኣይክእልን እዩ። ቢኮዝ ናይ ቀዳምነት ሃገር ትጠልቦ ጉዳያት ከፈፅም ክኽእል ኣለዎ። ካልኦት ዲሞክራሲያዊ ተግባራት ኣብ ውሽጢ ኤርትራ መስርሓት ክሰርሑ እንድሕር ኮይኖም፣ ነቲ ዲሞክራሲያዊ መስርሕ፣ ባይ ዘ ወይ፣ ዲሞክራሲ ፕሮሰስ እዩ። ሶኒ ጀሚርካ ዓርቢ ዝውዳእ ነገር ኣይኮነን። ሕጂ ዝውዳእ እውን ኣይኮነን። ዝመጽእ ወለዶ ንወለዶታት ብቐጻሊ ዝኸይድ እዩ። ምኽንያቱ ከምቲ ንሕና ኣብዛ ዓለም ናይ ወዲ ሰብ ድሌት በብግዜኡ ይቀያየር ስለ ዝኾነ፣ መነባብሮና እውን ይቀያየር ስለ ዝኾነ፣ ናይዛ ዓለምና ፖለቲካውን ቁጠባውን ህይወት እውን ይቀያየር ስለ ዝኾነ፣ ብኡ መንጽር እቲ ዲሞክራሲያዊ መስርሕ ኣብ ሃገርካ እውን እንዳተቀያየረ ዝኸይድ እዩ። እዛ ሎሚ ኣብዛ ዓለምና ናይ ዲሞክራሲ ኣብነት እያ ትብለና ዘላ ኣሜሪካ፣ እቲ ዲሞክራሲ ስቲል ፕሮሰስ እዩ ብኣሜሪካ። ኣብ ኣሜሪካ ፕሮሰስ እዩ። ቅድሚ 200 ገለን ዓመት ጀሚሮሞ ስቲል ኣብ ፕሮሰስ እዩ ዘሎ። ሎሚ ጸለምቲ ብጻዕዱ ብጻየት ውቅዑ ንሪኦም ኣለና። እሞ ከዓ ብናይ ፖሊስ ናይ መንግስቲ ኣካላት ጸለምቲ ስለ ዝኾኑ ጥራይ። እቲ ዓሌታውነት ዝበሃል፣ እቲ ፋሽስታዊ ኣተሓሳስባ ዝበሃል ስቲል ካብ ምድረ ገጽ ኣሜሪካ ይጠፍአ። ስለዚ ብኸመይ መለክዒ ኣሜሪካ ምልእቲ ዲሞክራሲያዊት ሃገር ክንብላ ንኽእል ማለት እዩ። እዚ ኣብ መስርሕ ዘሎ ጉዳይ ኣብ መፅሓፍ ቅየር ድዩ ኣይቅየር ንክንሪኦ ኢና። ግን ቃልሲ ኣብታ ኣሜሪካ እውን ቃልሲ እዩ ዘድልዮ። ንመሰሎም ዝቃለሱ ጸለምቲ፣ ንመሰሎም ዝቃለሱ ሰራሕተኛታት፣ ንመሰሎም ዝቃለሱ ደቂ ካልእ ዜጋ ኣብ ውሽጢ ኣሜሪካ ዝነብሩ ስቲል ቃልሶም ተወዲቦም ብዝለዓለ መልክዑ እቲ ምክብባር ዝበሃል ዲሞክራሲያዊ ባህሪ ኣብ ኣሜሪካ ክዕንብብ ምእታን ይሰርሑ ኣለዉ። ስለዚ እንታይ ከብል የደልየ ዲሞክራሲ ሲ መስርሕ እዩ፣ ብሓደ ለይቲ ዝውዳእ ኣይኮነን። መጀመርያ ደረጃ ኣብ ኣፍሪቃ ዘሎ ጸገማት ናይቶም ህዝብታት ንዓና ከም መምሃሪ ክንወስዶ ክንክእል ኣለና። ከም ኣብነት እንታይ ኮይኖም እዮም ዝዋቅዑ ዘለዉ? ዘዋቅዖም ብግቡእ ቁጠባዊ ምቕራሕ ስለ ዘየለ እዩ። ኣብቲ ሃገር ዝርከብ ሃብቲ ብግቡእ እቶም ዜጋታት ብማዕረ ይምቀሉ ድዮም ኣይምቀሉን እዮም? ድሕሪ ዘይምቀሉ ኮይኖም ሴፎም ክመዝኑ ኣይግድን እዩ። ካልእ ንዲሞክራሲያዊ ትካላት ከሳሲልካ ወይ ከተግብሩልካ ዝኽእሉ መዓት ትካላት ኣለውካ። ሓደ ኣብነት ካብኡ ክበካ እየ። ነፃ ኣብያተ ፍርዲ ኢና ንብል፣ ኣካል ናይቲ ዲሞክራሲያዊ ኣገባብ ስለ ዝኾነ ነፃ ኣብያተ ፍርዲ ክህልወና ኢሎም ይዛረቡ። ነፃ ኣብያተ ፍርዲ ብኣዋጅ ኣይኮነን ዝመፅእ፣ ብሕጊ ጥራይ ኣይኮነን ዝመፅእ። ንነፃ ኣብያተ ፍርዲ ከቑማ ዝኽእላ ነፃ ዝኾነ ኣተሓሳስባ ናይ ዜጋታት እውን ክትፈጥር ኣለካ። ነፃ ዝኾና ናይ ሕጊ ትካላት፣ ናይ ሕጊ ቤት ትምህርትታት፣ ኮሌጃት ክትፈጥር ክትክእል ኣለካ። ኣብዘን ኮሌጃት እዚኣተንን ኣብዘን ላዕለዎት ቤት ትምህርቲ እዚአን ተማሂሮም ካብ ዝኾነ ይኹን ፖለቲካዊ ውግንና ነፃ ዝኾኑ ዜጋታት ክትፈጥር ክትክእል ኣለካ። ኣብቲ ነፃ ዝኾኑ ኣብያተ ፍርዲ ክዋስኡ ዝኽእሉ ዜጋታት ማለት እዩ። እዚ ክንገብሮ ሕጂ ዓቕሚ ኣለና ድዩ? ነርና። ቁጠባና እውን ኣይፈቅዶን እዩ። እዚ ብመስርሕ ብግዜ ዝኸይድ እዩ። ነፃ ዳያኑ ኣለውና ድዮም ኣብ ዓድና? የብልና። ስለምንታይ እዩ ዘይብልና? የብልና። ተጋደልቲ ነበር፣ ዳያኑ ናይ ቀደም ነበር፣ ወይ ኣብ ክፍሊ ህዝቢ ዝንቀሳቐሱ ዝነበሩ፣ ወይ ቁሩብ ናይ ሕጊ ትምህርቲ ዘለዎም ዳያኑ ናይ ዝኾነ ይኹን ፖለቲካዊ ሰልፊ ኣባላት ክኾኑ ይኽእሉ ብዘየገድስ፣ ኣብዚ ናይ መሰጋገሪ ግዜ ግን ንኤርትራ ነተን ኣብያተ ፍርዲ ክመርሑ ተባሂሎም ዝተመደቡ ሰባት እዮም። ነፃነቶም ግን ኣብ ሕቶ ምልክት እዩ ዝኣቱ። እዚ መስርሕ እዚ ግን ሎሚ ዝውዳእ ኣይኮነን። ምናልባት ድሕሪ 20 ዓመት ክመፁ ይኽእሉ፣ ድሕሪ 30 ዓመት ክንፈጥር ንኽእል። ግን እቲ ንዲሞክራሲያዊ ኣገባብ ከም መስርሕ ወይ ከም ኢንፑት ንብሎ ወይ ከም ሓደ ኢንስትሩመንት ከስርሐና ዝኽእል ግን ነቲ ባይታ ኣፀፂና ነዚ ዝፈጥሩ ትካላት ዜጋታት ናይ ሰብኣዊ መሰል ዝጣበቁ ዜጋታት ኣብ ውሽጢ ኤርትራ ክፍጠሩ ክኽእሉ ኣለዎም። እዚ ብመስርሕ እዩ ዝኸይድ ኣሕዋት፣ ብሓፂር ግዜ ዝውዳእ ኣይኮነን። ሓደ ሓውና እንታይ ይብል ነይሩ? ከምዚ ኣብ ኣውሮጳ ዘሎ ዲሞክራሲ ኣብ ዓድና ክንገብር ኢና ንደሊ፣ ኮነ ካብኡ ዝበለፀ ኢና ክንገብር ንደሊ። ካብኡ ዝበለፀ ዝተረጋግአ ሰላማዊት ኤርትራ ክኸውን ዝኽእል በቲ ናይ ኤርትራ ኣቃውማ ባህልን ሕብረተሰብን ክንፈጥር ኢና ንደሊ። ግን ሕጂ ክንፈጥሮ ንኽእል ዶ? ብኣዋጅ ዝፍጠር ነገር ኣይኮነን እኮ። እዞም ካብ ዓዲ እንግሊዝ፣ ካብ ፈረንሳይ፣ ካብ ጀርመን፣ ካብ ካልኦት ዝገዝኦም ዝነበረ ሃገራት ኣብ ኣፍሪቃ ሕገ መንግስቲ ዝቕዋም ንብሎ ቀዲሖም ኣብ ሃገሮም ከተግብሩ ዝፈተኑ ሃገራት ኩሎም ፈሪሶም እዮም። ሓደ ብሓደ ክንነግረኩም ንኽእል ኢና። ካብታ ጎረቤትና ገስረት ኢትዮጵያ ጀሚርካ ማለት እዩ። ኣብ ኢትዮጵያ ብ1944 ሃይለ ስላሴ ደውፆ ቅዋም ነይሩ። እዚ ቅዋም እዚ ካብ ዓዲ እንግሊዝ ተቐዲሑ ምፅዎ። ኣብቲ እዋንቲ ግን ኢትዮጵያውያን ከም እንግሊዛውያን ስልጡናት ኣይነበሩን። መሬት ኢትዮጵያውያን ብውሑዳት ፊውዳላት ተገቢቱ ብመሳፍንቲ እዩ ዝውነን ነይሩ። እቲ 25 ሚልዮን ዝግመት ዝነበረ ህዝቢ ኢትዮጵያ 92.7 ህዝቢ ኣብ ዓፋይ ወይ ኣብ ሕርሻ ዝነብር፣ ኣብ ጸልማት ድንቁርና ዝነብር ህዝቢ እዩ ነይሩ። ኣብ መስፍናዊ ስርዓት ተሓዚኡ ዝነበረ ህዝቢ እዩ። በየናይ መለክዒ ንህዝቢ ኢትዮጵያ ሕጂ ካብ ዓዲ እንግሊዝ ቅዋም ቀዲሕካ ኣምፂኻ ካብ ለንደን ኣብ ኣዲስ ኣበባ ከተተግብሮ ትኽእል? ኣይሰርሐን። ስዒቡ መንግስቲ ሃይለ ማርያም መፂኡ ናይ ሶቪየት ሕብረት ቅዋም ኣምፂኻ ኣብ ኢትዮጵያ ከተግብሮ ፈቲኑ፣ ኮሚኒስታዊ ስርዓት ኢሉ። ኣይሰርሐን። ንኢትዮጵያ ቁልቁላት ተፋኒንዋ። እዚ ገስረጥ ወያነ እውን መፂኡ ናይ ፈረንሳይን ናይ ዓዲ እንግሊዝን ድቓላ ዝኾነ ቅዋም ብናይ ኣምሓርኛ ገልቢጠ ኣምፂአ ኣለኹ ኢሉ ኣብ ፓርላማ ፕራይም ሚኒስተር መለስ ክዛረብ ኣብ ዩቱብ ኣሎ፣ ሰሚዕናዮ ኢና። ይጠቅም ድዩ ንኢትዮጵያውያን እዚ? ይጠቅም ነይሩ እንተዝኸውን እንታይ ኮይኖም ኢትዮጵያውያን ቁልቁል ተሰፋኒኖም ይዋቅዑ ኣለዉ ሕጂ? እንታይ ኮይኖም ኣብ ክንዲ ሰላም ኣብ ደገኦም ከፊቶም ሰቲ ነስኒሶም ዝነብሩ ነፍሲ ወከፍ ኢትዮጵያዊ ጎዞሞ ገዚኡ ኣብ ትርኣሱ ዘቕምጥ ስለምንታይ? እቲ ቅዋም እንተ ደኣ ብግቡእ ዝትግብር ኮይኑ ማለት እዩ። ንኢትዮጵያውያን ዝውክል ቅዋም ነይሩ እንተዝኸውን። ስለዚ ንዓና ዘድልየና ኤርትራዊ ቅዋም፣ ናይታ ትገዝኣና ዝነበረት ጣልያን ወይ ናይታ ትገዝኣና ዝነበረት ኢትዮጵያ ቅዋም ዘመናዊ ኢልና ኣብ ኢትዮጵያ ክንቀድሖ ኣየድልየናን እዩ። ናይ ባዕልና ባህሊ ኣለና፣ ናይ ባዕልና ሕብረተሰብ ኣለና፣ ናይ ባዕልና ኣቃውማ እውን ንባዕሉ እቲ ጂኦግራፊያዊ ኣቀማምጣና ክሊማና እውን መሰረት ዝገበረ ቅዋም ከነተግብር ክንክእል ኣለና። እዚ እንድሕር ዘይጌርና ግን ቅዋም ከምዘን ናይ ኣፍሪቃ ናይ ኮንጎ ዶ ናይ ካልእ ዶ ናይ ካልእ ትሪእዎም ዘለኹም ዝዋቅዑ ቅዋም ኣለዎም ኮኑ ዘለዉ። ኣብቲ ቀዳማይ ተደንጊጉ ዝነበረ ቅዋም ኣነ ኣብቲ እዋን እቲ ሄኖክ ኣስመራ ነይረ። ኣብ ሲነማ ካፒቶል ኣብ ዝተገብረ ኣኼባ ፕሬዚደንት ኢሳያስ ኣፈወርቂ ኣብቲ እዋን እቲ ከም ዜጋ ኮይኑ መፅዩ። ዶክተር ኣማረ ተኽለ ነይሩ፣ በረኸት ነይሩ፣ ካልኦት እውን ነይሮም። መራሒ ሃገር ኤርትራ ህዝቢ እንተ ደኣ ፈትይዎስ ስለምንታይ ንዕድመ ይፍታሕ መራሒ ዘይከውን ኢሎም ሓሳብ ኣቕሪቦም። ኣብ ግምገማ ናይ ኣስመራ ዩኒቨርሲቲን ናይ ሕጊ ክኢላታትን ብዛዕባ እቲ ቅዋም ክዛረቡ ከለዉ ናይ መጀመርያ ስልጣን ርስቲ ይኮነን ኢሉ ዝተቃወመ እዚ ስልጣን ኣብ ፕሬዚደንትነት ቦታ ዘሎ ፕሬዚደንት ኢሳያስ ኣፈወርቂ እዩ። ስልጣን ርስቲ ይኮነን ገደብ ክግበረሉ እዩ ዝተቃወመ። እምበኣር ክልተ ግዜ መራሒ ክምረፅ ድሕሪኡ ግን ይፈቶ ኣይፈቶ ብዘየገድስ ስልጣን ንህዝቢ ከረክብ ኣለዎ ተባሂሉ ኣብቲ ቅዋም ኢንፑት ዝገበረ ፕሬዚደንት ኢሳያስ ኣፈወርቂ። ስለምንታይ ኢኹም ዘይናቱ ትብልዎ ማለት እዩ? እዚ ብኣካል ባዕልና ኮፍ ኢልና ዝሰማዕናዮ ማለት እዩ። ሕጂ እንታይ ክብለካ ደልየ ከይነውሓኩም ቅዋም ንሓደ ዘድልዮን ዘየድልዮን ነገር ኣይኮነን። ዲሞክራሲያዊ መስርሕ ብሓደ ለይቲ ዝትግበር ኣይኮነን። ልዕሊ ኩሉ ግን እቲ ሃገር ኣጋጢምዋ ዘሎ ፀገም ከም ሃገር ክትርእይዎ ኣለኩም። ንሱ መርምርዎ እሞ ኣሃ እዚ መንግስቲ ሓቂ እዩ ኣይፈተዎን። እዚ ኩሉ ኣደስኪልዎ ዘሎ ፖለቲካዊ ዘቤታዊ ዕዮታት ብምልኦም ደስኪሎም ኣብ ኤርትራ። ኣልምዕ ከይትጠሚ ተኸላኸል ከይትውረር እዩ። ካልእ መልእኽቲ የብሉን። ነዘን ክልተ ጥኻ ከተትግብር ትደሊ። በቲ ሓደ ወገን ልምዓትካ ንድሕሪት ከይጉተት መስሓቶም ሸራፋት ከይትኸውን ብዘለካ ዓቕሚ ተወከፍ እዩ። በቲ ሓደ ወገን ግን 100 ካብ 100 ሃገርካ ኣውሕስ እዩ። ነዚአን ክትግብር ህዝቢ ኤርትራ ቀሺ ይተርፍ ዓለሙ ይገተር ብረት ዓጢቑ ኣንጻር ጸላእቱ ይከላኸል ኣሎ። እቶም ወፂና እትብሉ መንእስያት መውፅኢኹም ምኽንያት ነናይ ውልቅኹም ኮይኑ ግን በቲ ዘጋጠመኩም ሽግር ኢኹም ወፂኹም። እዚ ርዱእ እዩ። መንግስቲ እውን እዚ ስለ ዝፈለጠ ናይ ጣዕሳ ፎርም ገይሩ ኣብ ዝተፈላለየ ኤምባሲታትን ቆንስላታትን ነታ ፎርም መሊእኹም ዓድኹም እተው፣ በዚ ወፂኹም በዚ ገዲፍኩም ብረት ደርቢኹም ኢልና ሓንቲ ነገር ኣይንገብረኩም ኢና ኢሉ ድሮ እኳ ኣሽሓት መንእሰያት ኣሽሓት መንእሰያት ቅጥዕታት መሊኦም ዓዶም ከይዶም ገዛውቲ ዝሰርሑ ካብ እስራኤልን ካብ ኣውሮጳን ካብ ኣሜሪካን መሊኦም እዮም። መን ኣየና እዩ እስኪ ብሱዳን ብኢትዮጵያ ጌርካ ወፂኻ ተባሂሉ ኣብ ኤርፖርት ኣስመራ ተኣሲሩ ትብልዎ መንእሰይ ኣሎ ዶ? ብሊብያ ዝወፀ ተመሊሶም ዓዶም ኣትዮም ኣንዳዕዲዖም ዝምለሱ። ኣብ ሕልናና ዘሎ ሓቂ ብሓቂ ክንምስክር ክንክእል ኣለና። ሄኖክ ንሕና ንጸልእ ኣውራጃዊ ምትፍናን እዩ። ንሕና ንጸልእ ንሓድነት ኤርትራ ኣብ ዋጋ ዕዳጋ ዘእቱ ተቃውሞ እዩ። ንሕና ንጸልእ ንኤርትራ ነጻነት ኣብ ዋጋ ዕዳጋ ዘእቱ እዩ። ምክንያቱ ተቃዋማይ ኣብ ናጽነት ዋጋ ዕዳጋ ኣይገብርን እዩ። ኣብ ኩሉ ዓለም ኣብ ኤርትራ ጥራይ ኣይኮንኩን ዝዛረብ ዘለኹ። ናይ ሱዳን ተቃወምቲ ኣለዉ፣ ናይ የመን ተቃወምቲ ኣለዉ፣ ናይ ግብፂ ተቃወምቲ ኣለዉ። ናይ ግብፂ ነጻነት ኣብ ዋጋ ዕዳጋ የእትውዎን እዮም። ግብፂ ዓድና እያ መሬትና ክንስዋኣላ ኢና እዮም ዝብሉ። ብኸመይ መልክዕ ሕጂ ተቃዋሚ ስለ ዝኾንካ ምስ ሻዕብያ ስለ ዝቆርኻ ትግራይ ትግርኚ ዶ ኣግኣዝያን ዶ ኣውራጃዊ ምትእኽኻብ ዶ ዓዳዊ ምትእኽኻብ ሃይማኖታዊ ምትእኽኻብ ኣምፂኻ ኣንጻር እዚ ህዝቢ እዝን ሃገርን ክትሰርሕ ትፍትን። እዚ እቲ ገበን ዘብሎ ናይቲ ተቃውሞ ማለት እዩ። ካብዚ ተሓሳስባ እዚ ካብዚ ኣዝዩ ትሕቲ ሃገራዊ ዝኾነ ዝተጠላቀየ ወዛል ዝኾነ ፖለቲካ ወፂኦም ግን ኣብ ሓደ ሃገራዊ ኣጀንዳ ኣትዮም ነቲ መንግስቲ ክሓትዎ መሰሎም እዩ። መሰሎም እዩ። ግበር ክብልዎ ነቲ መንግስቲ ከዓ ንክትግበር ክፅዕሩ ከዓ መሰሎም እዩ። ካብዚ ወፂኻ ግን ዝሓዝካ ሒዝካ መቐለ እንዳኸድካ ነቲ ሃገር ክትበትን ምሕሳብ ግን ናይ ክድዓት እዩ፣ ገበን እዩ፣ ብሕጊ እዩ ዝሕትት። ተቃዋሚ እውን ኣየብለካን እዩ። በታ ዝገበርካያ ገበን ትሕተት፣ ቤት ፍርዲ ትቐርብ። ኩልና በብታ ዝገበርናያ ክንሕተት ኢና። ምክንያቱ እዚ መሬት እዚ ሰማዕታት ወዲቖምሉ እዮም። ሎሚ ስለ ዘይጠዓመና መቐለ ከይድና ትግርኛ እኮ ኢና ንዛረብ፣ ኣዴኹም ግልቢጥ ትቁነን፣ ኣደይ ግልቢጥ ትቁነን ኣሕዋት ኢና ኢልና 85 5,000 ዝወደቑሉ ልዕሊኡ ዝተሰደድሉ ዝነደድሉ ንሃገር ሎሚ ብዋጋ ዕዳጋ ክትጫወተሉ ይትኽእልን ኢኻ። ስለዚ ተቃውሞ መልክዕ ኣትሕዝዎ፣ ሕልና ግበሩ። ሕልና ጌርኩም ኤርትራዊ ድጨኑ ናይ ተቃውሞ ኣጀንዳ ሒዝኩም ምፁ። ድሕሪኡ ህዝቢ ኤርትራ ክሰምዓኩም እዩ። መንግስቲ ብድል እንተሎ ዓገብ ክብሎ እዩ። እቲ መንግስቲ ክእርም ከዓ ግዴቱ እዩ። ክእረሙ ዝከኣሉ ነጥብታት እንተለዉ፣ እዞም ክእረሙ ዘይከኣሉ ንብሎም ድሕሪ ሃገራዊ ድሕነት ዝፍትሑ ወይ ዝሕተቱ ሕቶታት ከዓ ሃገራዊ ድሕነት ምስ ተረጋገፀ ተቕርቦም ሕቶታት ኣለዉ። ኣብ ቀይዲ ሃገራዊ ድሕነት ከዓኒ ከተቕርቦም ዝግባኣካ ሕቶታት ኣለዉ። እቶም ሕቶ ከማን ፈላሊኹም ኣይፈለጥኩሞም እዩ። ስለዚ ዲሞክራሲ ኣነ እቶም፣ ሓውና ዓንተወይ ዝተዛረበስ ግርም ኢሉኒ። እቲ ከምዛ ናይ ኣውሮጳ ዲሞክራሲ ዘይገብር ንምንታይ መንግስቲ ኤርትራ? ዋ፣ ዝብላዕ ባኒ ዘይብልካስ ብዛዕባ ናይ ኣውሮጳ፣ ናይ ኖርወይ፣ ናይ ጀርመን፣ ናይ ዓዲ እንግሊዝ ዲሞክራሲ? እዞም ሕጂ ዲሞክራሲ ኣለዎም ኢልካ ንዕኦም ጸጊቦም ንዓኻ ተረፎም ዘብልዑኻ ዘለዉ ጸዓዱ ትማሊ ሶል ጫማ ኣብሎም በሊዖም እዮም። ቆርበት እንስሳ በሊዖም እዮም። ሰብ ንሰብ ተባሊዑ እዩ። እዚ ሕጂ ልምዓት ትሪኦ ዘለኻ ኣብ ኣውሮጳ ብመገዲ ባቡር ብኣይሮፕላን ሸናሕ ትብለሉ ዘለኻ ደቀባት ደቂ ዝዓዲ ደቂ መሬት ወዲቖምሉ እዮም፣ ኣእዳዎም ተቆራሪፆምሉ እዮም። እዚ ኩሉ ታነላት ክሰርሑ ሎሚ ዜጋታቶም ደቂ ደቆም ዘርኦም ብሰላም ኣብ ምዕቡል ዓለም ንክነብሩ ማለት እዩ። ግን ንስኻ ኣይፀዓርካ እምኒ ፈንቀልካ ኣብዚ ኣውሮጳ መፂኻ ሸነን ትብለሎም ኣለኻ። ንሳቶም ዘይደቀስዎ ገዛውቲ ሂቦምኻ፣ ንሳቶም ዘይበልዑሉ ፍሪጅ ሂቡኻ፣ ንሳቶም ዘይደቀስሉ ዓራውቲ ሂቦምኻ፣ ከምዚ እምበኣር እዩ ዲሞክራሲ ትብል። እሶም ግን ተሰዊኦምሉ እዮም፣ ቆርዲፎምሉ እዮም፣ ነንሕድሕዶም ተቃቲሎምሉ እዮም፣ ተባሊዖምሉ እዮም። ሕጂ መን ኢኻ ሓደ ኤርትራዊ መፂኻ ኣብቲ ኣውሮጳ ዘሎ ዲሞክራሲ ትብል? ደም ተፊኦምሉ እዮም እቶም ምዕራባውያን ንባዕሎም እዚ ዲሞክራሲያዊ ህይወት እዚ ክፍጠር ደቆም ብሰላም ክነብሩ ኣብዚ ምዕቡል ዓለም ንክነብሩ ደም እዮም ርሂፆምሉ። ሶ ደም ክትርህፅ ክትክእል ኣለካ። ደቅኻን ደቂ ደቅኻን ከዓ ብሰላም ዝነብሩላ ኤርትራ ክትፈጥር እንተኾንካ ማለት እዩ። ሕራይ ወዲ ከምኦም ጣባ እያ ምናልባት ኤርትራ ከምኦም እያ ብሓገዝ ክነብር ኣይደልን እየ ኢላ። ከምኦም ከማኹም ሰሪሐ ክምዕብል ይኽእል ጥራይ እዩ። ስለ ዝበለት እያ ገበነኛ ገይሮማ። ፕሊዝ ክንሓስብ ከለና እዚ ዲሞክራሲ መንግስቲ ዋ፣ ኣነ ከታልለኒ ህግደፍ ብቐሊል ከታልለኒ ይኽእል እዩ። እቲ ዝቐለለ ንህግደፍ ንሳ እያ፣ ሄኖክ፣ እታ ዝቐለለት። ቅዋም ጌርና ኣለና፣ ይኸው ምርጫ ግበሩ 4 ዓመት ክብለና፣ ድሕሪ 4 ዓመት ኢሳያስ ተመሪፁ፣ ድሕሪ 4 ዓመት ኢሳያስ ተመሪፁ፣ ድሕሪ 4 ዓመት ኢሳያስ ተመሪፁ፣ ከምታ መለስ ዝገበራ፣ እታ ዝቐለለት ነገር እሳ እያ። ግን ከነንፅፎም ዝግባኣና ነገራት ኣለዉ። ዝጠመየ ህዝቢ ኣለና፣ ዝዓነወ ኢኮኖሚ ኣለና፣ ኣብ ጸልማት ዝነብር ህዝቢ ኣለና። ብውሑድ እዚ ህዝቢ እዚ ናተያ ዝብላ ኤርትራ ክንፈጥር ክንክእል ኣለና። እቲ ኣብ ሰበኽ ሳግም ዝነብር ኤርትራዊ ምስቲ ኣብ ኣስመራ ዝነብር ቁሩብ ዘመናዊ ብልጭታ ዝረኣየ ብማዕረ ክነብር ዘኽእለሉ ዕድላት ክፈጥረሉ ክኽእል ኣለዎ። እቲ ብሰበኽ ሳግም ዝነብር ትማሊ ናጽነት ዝተሰውአ ኤርትራዊ እሱ እውን ቀደም እንተ ዓጌፋ፣ እንተ ኣጉዶ፣ እንተ ትሕቲ ገረብ፣ እንተ ዓቕሚ ተረኺቡ ቤት ትምህርቲ ተሳሒሉ ከም ኤርትራዊ ክመሃር ክኽእል ኣለዎ። እዚ ከየረጋገፅካ ዲሞክራሲ ብኣዋጅ ዲሞክራሲ ይከውንን እዩ። ፍትሒ እውን ኣይኮነን። ከምኡ እንተዝኸውን ቅድሚ 50 ዓመት ነፃ ወፂኦም እዮም በዓል ሱዳን። ቅድሚ 50 ዓመት ነፃ ወፂኦም እዮም እዞም ኩሎም ሃገራት ኣፍሪቃ። ወላ ሓንቲ ግን ርኢናሎም ኣለና። ደደልምዕዎ ከዕንውዎ ጥራይ ኢና ንርኢ። ዜጋታቶም ብኣልማማ ብጎዞሞ ክቋፅዋ ንሪኦም ኣለና። እዚ ኣይጠቕማን እዩ ንኤርትራ። መጀመርያ ኤርትራዊ ብማዕረ ዝነብረላ ናተያ ዝብላ ሃገር ክንፈጥር ክንክእል ኣለና። እሱ ከዓ እቲ ሶሻል ኤንድ ጃስቲስ ንብሎ ማሕበራዊ ፍትሒ ምርግጋፅ ማለት እዩ። ካብዚ ወፃኢ ግን ደቂ ከበሳ ዩኒቨርሲታት ተሰሪሕሎም፣ ኮሌጃት ተሰሪሕሎም፣ ፅሩይ ማይ ዝሰትዩ፣ ብርቕሪቕ ዝበለ ቪላታት ዝነብሩ ከም ድላይ ማካይን እንዳቀየሩ ኣስመራ ባፅዕ ዝዕድሩሉ ዓዲ፣ እቶም ካልኦት ዝወደቁላ ዜጋታት ከዓ ኣብ ጸልማት ዝነብርዋ ኤርትራ ንኩልና ኣይትኸውን እያ። ሓደጋ እያ ትኸውን ድሓር ኣብ መጨረሻ። ሓደጋ እያ ትኸውን። እሱ ንኸይክኸውን መጀመርያ እቲ ጫፍ ደሎን ኣነን ብማዕረ ክንነብረላ ንኽእል ኤርትራ ክፈጥር ኣለዎ እቲ መንግስቲ። ኣብ ኣስመራ ቀዳማይ ክፍሊ ቤት ትምህርቲ ተሎ በዚ ሳሕልን ቃሩራን ቀዳማይ ቤት ፍርዲ ነቲ ዘሎ ዜጋ ክስርሓሉ ክኽእል ኣለዎ። ኣብ ኣስመራ ዘላ ኣደ ፅሩይ ማይ ትሰቲ እንድሕር ኮይና ኣብ ሳሕልን ቃሩራን ዘላ ኣደ ከዓ ፅሩይ ማይ ክትሰቲ መሰል ኣለዋ ከም ኤርትራውነት። ኣብ ሳሕል ዘሎ ፅርግያ እንተዘይብሉ ስለምንታይ ኣብ ኣስመራ ዘሎ ፅርግያ ህልዎ? ነንሕድሕድ ደዋቃዕና እውን እዚ መሰል ስለ ዝተኣና እዩ። ስለዚ እቲ ኣበጋግሳ ናይቲ መንግስቲ ጽቡቕ እዩ፣ ክንሕግዞ ክንክእል ኣለና። ዕንቅፋታት ተሪእና ግን ከም ኤርትራውያን ዓገብ ክንብል። ኣብዛ ሰዓት እዚኣ ግን ሃገር ጅሆ እያ ተታሒዛ ዘላ። ድሕነት ሃገር ክሳብ ዝረጋገጽ ኤርትራ ካብቲ ተጻዊዱላ ዘሎ ዓለማውን ጎረቤታውን ጸገማት ቦሎኽ ኢላ ስጋዕ ትወፅእ፣ ክስኒ ሒዝካ ምክልኻል ክህሉ እዩ። እቲ ዝደኸመ ሸተት ክብል እዩ። እቲ ሓቦን ሕልናን ዘለዎ ከዓ ሃገሩ ክሕሉ እዩ። ስለዚ ነቲ ዝሕሉ ሃገሩ ዘሎ ኣይተዳኽምዎ። እቶም ከማይ በዥባዣት ዝወፀኹም ንውልቅኹም ዝምልከት ጉዳይ እዩ። ኣልግሱ ካብቲ ጽርግያ። እዚ ወደ ሓንቲ። ሕራይ ወዲ ጣባ እንታይ ኣሎ መስለካ? እስኻ ሕጂ ኣብ ሓደ ከቢድ፣ ከምቲ ድበልካዮ ምቁዋምሲ መስሓል እንድዩ። ኣብቲ እቲኻና ዘለኻ ነቶም ዓበይቲ፣ ሽሮ ጸሊኦም ቁልዋ ክበልዑ ዝኸዱ ንኣዲስ ኣበባ ንደብረ ዘይቲ ኢኻ ትዛረበና ዘለኻ። ምናልባት ግን ኣነ ከም ንእሽተይ ቅልል ዝበለት ነዞም ንኣሽቱ ቆልዑ ኣፍልጦ ዘይብሎም ኣብ ዓዲ ኣውራጃ፣ ገይሮም ገማሚዖሞም ዘለዉ ወይ ኣብ ሃይማኖት ኣብ ገለ ስቕ ኢሎም ዘይጠቅም ከም ዝድበልካ ብሕክያ ዝሰምዕዎ ዘረባ ኣፍልጦ እውን የለን። ምክንያቱ ዋላ ብዕድመ እውን ንእስ ዝበሉ እዮም መብዛሕትኦም ድሕሪኦም ዝኸዱ። እዚ ክትዛረቦ ዝጸናሕካ ብመሰረቱ ነቶም ኣስናን ዘይብሎም ኣዛቢ ኢኻ ክትዛረበና ጸኒሕካ፣ ብዝያዳ ሰሚዖም ኣለዉ። ካብዚ ፈለኽ ድብል ነጥቢ እውን ኣይክህሉን እዩ። ምናልባት እስኪ ነዞም ብኣውራጃነት ኢሎም ኣኪቦም ኣብ ቤተክርስትያን ባእሲ፣ ኣብ ናጽነት፣ ኣብ ገለ፣ ኣብ 20 ሰነ ገለ መለ ዘይምልከቶም ገለ መለ ድብሉ ቆልዑት ንእስ ዝበሉ ኣለዉ። ነዚኦም እስኪ እንታይ ኢና ክንገብር ሕጂ? ናብዛ ናይ ንብላ ዘለና ኤርትራ ንክንከይድ ናይ ሓባር ሲ እንታይ ክትብለና ትኽእል? እስኪ እዚኣ ገለ መልእኽትኻ መሓለልፈና። ሄኖክ ሓወይ፣ እታ መርከብ እኮ ቀደም እያ ተሰሪሓ። እዞም ፍልልያ እዚኣቶም ቅድሚ ሰውራ ኤርትራ ምጅማሩ እዞም ትብሎም ዘለኻ ነይሮም እዮም። ሰምዓኒ ኣለኻ ዶ? እዎ፣ ሰምዓካ ኣለኹ፣ ቀጽል። እዎ፣ ነይሩ እዩ እዚ ፍልልይ እዚ። ኣብ 40ታት ነይሩ፣ 50ታት ነይሩ። ኣውራጃዊ ምፍልላይ ነይሩ። ገዛእቲ ሓይልታት ዝፈጠርዎ ጸገም። ዳኒ ኣለኻ? እዎ። ግን ህዝቢ ኤርትራ ኣብ መጨረሻ ናይ መደብ ቃልሲ ኣካይዱ እዩ። ኣብ ዓለምና ኸ ኣብዚ ታሪክ ናይ ፖለቲካ ሳይንስ እንተ ደኣ ብትንተና ደረጃ ርኢኻ ሓንቲ ሃገር ሓንቲ ጥራይ ናይ መደብ ቃልሲ ትገብር። ኣብ ኣሜሪካ ናይ መደብ ቃልሲ ተገይሩ፣ ኣብዚ ዓለምና ዳርጋ ኩለን ገይረን እየን። እተን ዝተረፋ ኸዓ ሕጂ ይገብራ ኣለዋ፣ ፈርሳ ንሪአን ኣለና፣ ገሊአን እውን ሓድነተን ዓቂበን ንኸዳ ኣለዋ። ግን እቲ ናይ መደብ ቃልሲ ንብሎ ኣብ ኤርትራ ኸዓ ተገይሩ። ተገይሩስ ሕድሕድ ኩናት ኮሊዕና ኢና፣ ሓቀይ ዶ? ሕድሕድ ተዋቂዕና ኢና። ተቃቲልና ኢና። ኣብ መጨረሻ ግን ህዝቢ ኤርትራ እንታይ እዩ ገይሩ? እታ መርከብ ሰሪሕዋ፣ እታ ትብላ ዘለኻ መርከብ። ህዝቢ ኤርትራ እዩ ሰሪሕዋ። ንዓይ ተዋፀኒ ኣብዛ መርከብ እዚኣ እንተ ዓኺኸ ጥራይ እየ ናፅነተይ ዘምፅእ። እቲ ካልእ ኣውራጃዊ ኣተሓሳስባ፣ ዓሌታዊ ኣተሓሳስባ፣ ሃይማኖታዊ ኣተሓሳስባ ትርጉም የብሉን ኢሉ ነቲ ኣብኡ ዝሓስብ ዝነበረ ጸቢብ ሃገራዊ ስምዒት ዝነበሮ ወቂዕዎ እዩ። ወቂዕዎ ካብ ሜዳ ኤርትራ ኣልይዎ እዩ። እዞም ሕጂ ኣረግቶት ስኖም ወዲኦም ናይ ጀብሃ ገለ ዝብሎም እዚኦም እኮ ካብቲ ሜዳ ብናይ መደብ ቃልሲ ተወቂዖም ዝወፁ እዮም። ንቡር እዩ ማለት እዩ። ሓዉ ንሓዉስ ብጥይት ሃሪምዎ እዩ። ስለምንታይ? ናይ ፍልስፍና ጉዳይ እዩ። እዞም ክልተ ኣሕዋት እዚኦም ካብ ሓንቲ ማህፀን እዮም ወፂኦም። ኣብ ጀብሃን ህዝቢ ሓይልታትን ዝበሃል ውድብ ነይሮም። ተዋቂዖም። ስለምንታይ ተዋቂዖም? ክዋቅዑ ስለ ዝደለዩ። በየናይ መለክዕ ዋቅዑ? ክልተ ኣሕዋት ዶ ብጥይት ዋቅዑ እዮም? ትንዕ እውን ኣይበሃሉን እዮም። ትንዕ እውን ኣይበሃሉን እዮም። ግን ሄኖክ ትሕቲ ሃገራዊ ኣተሓሳስባ ስለ ዝነበሮ፣ ወዲ ጣባ ኸዓ ሃገራዊ ኣተሓሳስባ ስለ ዝነበሮ፣ ኣብ መንጎ እቲ ናተይን ናትካን ዝነበረ ስነ ሓሳብ እዩ ግርጭት ተፈጢሩ። ስለዚ እቲ ምርጫ እንታይ ኮይኑ መጨረሻ እቶም ጸቢብ ትሕቲ ኣውራጃዊ ኣተሓሳስባ ዝነበሮም ሓይልታት ተሃሪሞም፣ ሃገራዊ ሓድነቶም ዝዓቀቡ ዜጋታት ከዓ ኣብታ መርከብ ተሳፊሮም ናጽነት ወኒኖም ኤርትራ ትበሃል ሃገር ወሊዶም እዮም። ሕጂ ናትካን ናተይን ምርጫ እዩ። ነዚ ሓድነታዊ ሓይሊ ናይ ኤርትራ እየ ዝመርጽ እንተኢልካ ሄኖክ ተሳፈር ደይብ ኣብዛ መርከብ ዝኸልኣካ የለን። ወዲ ጣባ እውን ንሱ ምርጫ እንተኮይኑ ደይብ ኣብኣ ዝኸልኣካ የለን። ምርጫኻ ካልእ እንተኮይኑ ግን ኣልግስ ካብቲ ናይ ባቡር ሓዲድ እየ ዝብለካ ዘለኹ። እምበር ህዝቢ ኤርትራ ዓፊኹ እዩ ብሓደ መርከብ እኮ። እዞም ትብሎም ዘለኻ ንኣሽቱ ምናልባት፣ ዓንተበይ ነጊረካ እየ። ሰብ ረብሓ ኣለዉ። ኦፍ ኮርስ እዞም ሰብ ረብሓ እዚኣቶም ነቶም ንኡስ ዕድመ ቁሩብ የማን ጸጋም ዘይፈልጡ፣ ባይ ዘ ወይ ታሪኹ ዘይፈልጥ ኤርትራዊ የለን። እዚ ታሪኽ እዚ ትማሊ እዩ ተሰሪሑ። ናይ ሎሚ 27 ዓመት እዩ ታሪኽ ተሰሪሑ ብኤርትራ። እዚ ሓድሽ ወለዶ ድማ ሳላ ቴክኖሎጂ ታሪኹ ይፈልጥ እዩ። ተሰኒዱ እዩ። መራኸቢ ብዙሓት ሎሚ ኣብ ምዕቡል ግዜ ኤርትራ ነፃ ወፅያ። ታሪኹ ዘይፈልጥ ኤርትራዊ ኣሎ እንተኢልካኒ ንዓይ ዕሽነት ጥራይ ዝኾነኒ። ኣፀቢቑ እንዳዕሊዑ ይፈልጥ እዩ። ናይ ምምራፅ ጉዳይ ግን ናቱ እዩ። ናይ መንነት ቅልውላው ዘለዎ ምርጫ ናቱ እዩ። ኤርትራውነት ተመሪፁ ናብታ ናይ ኤርትራ ደንበ ይመፅእ። ኤርትራውነት ተዘይመሪፁ ከዓ ናብቲ ዝመረፆ ዓዲ ኸይዱ ንዕኡ ዝምልከት ውሳኔ እዩ። ኤርትራ ግን ሓንቲ ሉዓላዊነት ሃገር፣ ሉዓላዊት ሃገር እያ። ዝትንክፋ የለን። ትብዛሕ ትውሓድ ዋላ 20 ሰባት ይኹኑ መሰል ኣለዎም ከም ሃገር ክቆሙ። ግን ሳላ እቲ መግዛእቲ ዝተፈጠረ ዳይቨርሲቲ እቲ ሕብረተሰብ ዝተበጃጀለ ኣተሓሳስባ ሒዝካ መፂኻ ኤርትራ ኣካል ኢትዮጵያ ንምግባር ወይ በውራጃ ብዓሌት ቆራሪፅካ ኣብ ካልእ ነገር ንምኻድ ዝግበር ኣተሓሳስባ ናይቶም ዝልእኽዎም ሰብ ረብሓ ጥቕምን ምዃኑ ክፈልጡ ክኽእሉ ኣለዎም። ከምቲ ድሓር ንሕና ምስ ከድና ተረዲእና ዘልገስና ከምኡ እኮ እዩ እቲ ሓቂ። ኩሉ ነገር ምስ ጠዓምካዮ ኢኻ ተስተማቕሮ፣ ምስ ረኣኻዮ ኢኻ ከዓ ተለልዮ፣ ምስ ሓዝካዮ ኢኻ ትፈልጦ። ስለዚ ካብዚ ንላዕሊ ውድቀት ስለ ዘየለ እቶም ተቃወምቲ ኢና በሃልቲ ድሮ እኳ ባዕላቶም ይፈራርሱ ኣለዉ፣ እቶም ለኣኽቶም እውን ይዓንዉ ስለ ዘለዉ ሎሚ ኣብ ተወሳኒ ግዜ ስለ ዘለና፣ ኣብ ተወሳኒ ሰዓት ስለ ዘለና ኣብቲ ሃገራዊ ደንበ ክመፁ ኣለዎም። ሃገራዊ ደንበ ክብል ከለኹ ኣነ ኣይትቃወሙ ይኮንኩን ድብል ዘለኹ። ሃገራዊ ኤርትራዊ ኣጀንዳኹም ሒዝኩም ምስ ህዝብኹም ኣብ ልምዓት ተሳተፉ፣ ኣብ ፅቡቕ ነገር ኣመጉሱ፣ ኣብቲ ጌጋ ከዓ ጌጋ በሉ። ፅቡቕ ክግበር ከሎ ኣመጉሱ፣ ሕማቕ ክግበር ከሎ ያዕ በሉ፣ ዓገብ በሉ። እሱ እዩ መንፈስ ናይ ኤርትራውያን ማለት እዩ። ስለዚ ኣነ በቲ ዝሓተትካኒ ሕቶ ብናተይ ኣንግል እየ ዝሪኦ። እታ መርከብ ሕጂ ይኮነት እንተሰሪሓ ሄኖክ፣ እቶም 85,000 ሰማዕታት እዮም ሰሪሖማ። ኣብኡ ከዓ ዓኺኹ ህዝቢ ኤርትራ ናፅነቱ ኣውሒሱ መፂኡ። ሕጂ ናተይ ናትካን ውሳኔ ሄኖክ፣ ክትድይብ ትደሊ ካብኣ ትድይብ ኣይትድይብ ግን ካብዚ ንላዕሊ ክኽየድ ኣይክእልን እዩ። ምርጫኹም ኤርትራዊ እንተ ደኣ ኮይኑ ኣብታ ናይ ኤርትራ ደንበ እተዉ። ምርጫኹም ኢትዮጵያ እንተኮይኑ ከዓ ኣብ ኣስመራ ድዩ ኣብ ኤርትራ ሻንጣ ተላትኩም ክፉት እዩ እቲ መገዲ ምኻድ። ኣነ እውን ንዓይ እውን ክፉት እዩ እቲ መገዲ ንዓይ ክኸይድ ከልግስ። እታ ኤርትራ ንኤርትራውያን ንግደፋ። ኦኬ። ራይ። ኣዝየ እየ ቀጽል፣ ቀጽል። ኦኬ። እግረ መገደይ እዚ 2018 ዓመት ናይ ኤርትራ ግዜ እዩ። ፈቲና ጸሊና ን20 ዓመት ተቃወምቲ ኢና ኢሎም ምስ ጸላእቲ ሃገረ ኤርትራ ከዳኸሩ ዝጸንሑ ሓይልታት ተሳዒሮም እዮም። ምናልባት እቲ ተሳዒረ ኣላሽ ምባል ከሕፍር ስለ ዝኽእል እንተደይ ኮይኑ ብተግባር ኣብ ባይታ ተሳዒሮም ሎሚ ኣብ ክገብርሉ ዘይክእሉ ጥራይ ዘይኮነ ድምፆም ክስምዓሉ ኣብ ዘይክእል ደረጃ ወዲቖም እዮም። ስለዚ እቲ ሓደ ክልተ መንእሰይ ዝበልካዮ ተጋጊ ተሎ ኣብቲ ቁኑዕ ሃገራዊ መስመር ክመፅእ ክኽእል ኣለዎ። ኣብ ሃገራዊ ደንበ ክመፅእ ክኽእል ኣለዎ። ሓድነቱ ዓቂቡ፣ ሉዓላውነቱ ኣኽቢሩ፣ ክብርታትን ባህልን ኤርትራውያን ከይደፈረ ዝግብኦ ኣበርክቶ ንኤርትራ ክገብረላ ይፅውዓኩም። 2018 ናይ ሰላም፣ ናይ ራህዋ፣ ጸላእትና ንመጨረሻ ግዜ ነበሩያ ነበሩ ዝኾኑሉ ግዜ ይግበረልና። ኣሜን። Thank you፣ የቐነለይ። ኣሜን። የመስግነካ። ኣነ እውን ንኩልኩም ኣዝየ፣ ከ የቐነለይ። ኣነ እውን ኣዝየ የመስግነካ። ብስመይን ብስም ተሳተፍቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ይብጻሕኻ። ንዓኻን ንመላእ ስድራ ቤትካን በዚ ናይ ሎሚ ዘለናዮ ዕለት ማለት እዩ፣ ዕለት 1 ወርሒ 1 2018 ሰናይ ናይ ዕብየት፣ ሰናይ ብልጽግና፣ ናይ ፍቕሪ ዘመን ክኾነልካ ከዓ ንምነየልካ። የቐንየለይ ብጻይ ወልደታባ። You're welcome. መርሓባ። ሕራይ። ሕራይ፣ ክበኩም እየ ዕድል። ምኽንያቱ፣ ግን፣ ኦኬ፣ ወዲ ሰሌ። ወዲ ሰሌ፣ ወዲ ሰሌ፣ ወዲ ሰሌ። ወዲ ሰሌ፣ ከመይ ኣምሲኻ? መርሓባ ሄኖጋ። መርሓባ፣ መርሓባ። እንኳዕ ደሓን መጻኻ። እንኳዕ ደሓን ጸናሕኩም ኩላኹም ደቂ ሓደ ልቢ፣ ርሑስ ሓድሽ ዓመት። ኣሜን፣ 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 ኣሜን። ኣሕቢሩ ቀጽል። እቲ ዘረባ እኳ ቀዲምክ ወዲእዎ እዩ ወዲ ጣባ። ዕድል ኣይገበርካ። እንታይ እሞ ክትገብር? ኮደይቲ ኣንጾም ኢና። ኦኬ። ኦልሬዲ እዚ ወዲእዎ እንዲ። እቲ ዘረባ ከይንጥይቆ። ኦኬ፣ ሕራይ። ዝያዳ ስምዕዎ እንተልዮም ከዓ እቶም ዝሓተቱ ሲ ፅቡቅ መልሲ ሂቦም ኣሎ። ከምቲ ስድራ ቤትኩም ድሕሪ ተሰዊኦምኹም ኮይኖም ወይ ኣሕዋትኩም ተሰዊኦምኹም ኮይኖም ሲ፣ ነቲ ቅዋም ዝበልዎ፣ ኣስፍሕ ኢሉ ዴሞክራሲ ኢና ንደሊ ክብሉ ከለዉ ዴሞክራሲ ቃል ብቃሉ ንዖም ክኸብዶም ይኽእል እዩ። በቲ ቀሊል ብላዕሊ ላዕሊ ዘሎ ለሃመት ግን ቀስ ኢለ ከረድኦም ክፍትን እየ። ዴሞክራሲ ክበሃል ከሎ ወይ ከዓ ቅዋም ክበሃል ከሎ፣ ብዘይ ዝኾነ ይኹን፣ ኣፈላላይ ብሄር፣ ሃይማኖት፣ ፆታ፣ ዝተፈላለዩ ደብርታት ሸቃሎ፣ ሓረስታይ፣ ወዲ ገጠር፣ ወዲ ከተማ፣ ምሁር፣ ጓሳ፣ ኮታስ ብዘይ ኣፈላላይ ዘሳትፍ እዩ እቲ ቅዋም። ነዚ ኩሎም ጓሳ ኩን፣ ምሁር ኩን፣ ወዲ ከተማ ኩን፣ ወዲ ገጠር ዝተሰውኡ ስውኣትና ነታ ሓንቲ ናጽነት ኤርትራ ብማዕረ ብሕጊ ብሰላም ዝነብሩላ ምዃኖም ቀስ ኢሎም፣ ይሰምዑ እንተልዮም ከዓ በዚ ኣብ ውሽጢ ዝተተዉ በቶም ዝበልዑ ገንዘብ ናይ ወያነ ኣብኡ ንዖም ኣይትስምዕዎም። በቲ ናይ ኣሕዋትኩም ብፍላይ ኤርትራውያን እንተኾንኩም ኢልካ ረዳእለይ። ኣብታ መርከብ ሰላም ዝበልካያ፣ ብዙሕ ኣይበርሃትለይ ንዓይ። ደጊምካ ክትሓተኒ፣ ደጊምካ ክትረዳእኒ እዩ ዘሊ። ሕራይ፣ ማለት ንኣብነት ደሓን ብሕፅር ዝበለ እዛ መርከብ ሰላም ንብላ ብጀካ ሃገር ኤርትራ እንታይ ከይትህልወና እያ? እዛ ሃገር ኤርትራ ሓዚላቶ ትርከብ ከዓ ኩሉ ግዜ ዓመት ንዓመት፣ ዓመት ንዓመት ክህሉ ግድን እዩ። ሕጂ ዳ ዘለናዮ ዓመተ ፍቅሪ፣ ዓመተ ሰላም ንበላ፣ እዛ መርከብ ሰላም ንብላ ዘለና። ኣብዛ መርከብ እዚኣ ከዓ ንሰላም ኢና ንዛረብ ዘለና። ዋላ በዛ ናይ ሎሚ ምሸት ኣርእስቲ ንኺዳ ሕፅር ክብለልና ተሰብ ክርድኦ። እዛ ናይ ፍቅሪ እንዲልና ማኣዲ ከፊትናያ ዘለና ከም ሓንቲ ዓባይ መርከብ ውሰዳ ድሓን። ብዝያዳ ግን ኣብዚኣ፣ ክንሳተፍ ንኽእል እንድሕር ኮይንና መሳተፊና ፍልልያት ሓሳብ ክህልወና ክእል እዩ። ፍልልያትና ኣብ ሓደ ጌርና ግን ንጓዓዘሉ መንገዲ እንታይ ብምባል እዩ። ብዝኾነ ብዝተፈላለየ መገዲ ግለጾ ድሓን። መርከብ ሰላም፣ በዚ ንዓይ ትርዳእኒ፣ ብፍላይ ኣብቶም ኣብ ጥንኩር መኸተ ዝነበሩ ነቲ ውዲት ናይ ዝተፈላለየ ሓይልታት ደገ ዘበርዓኑ ዮሃና ይብሎም። ኣሜን። ገለገለ ሃገራውያን ኣብ ውሽጢ ሃገራውያን ብሎክ ነይሩ፣ ፀርፊ ነይሩ። ናብታ መርከብ እግርና ሓፍ ኢልና ናብታ ኣስካላ ክንሰቅል እንተኮይንና ግን እቲ ወገነይ ወገንካ ትብል ቋንቋ ኣብ ዝኾነ ኣካዳሚ ወገነይ ናተይ፣ ናተይ፣ ናተይ እንዲኻ ወነይ እቲ ካልእ ኸ ኣበይ ኸ፣ ኣበይ ኸ ክንወደድ ኢኻ እቲ ካልእ ኸ? ከምኡ ዝብል ኣብ ዝተፈላለዩ ፅሑፋት ኣብ ገጻት ፌስቡክ ይርአ ኣነ። እዚ ብመሰረታዊ ሃገራዊ እንተኾንካ ከምቲ ንእንኮ ናጽነት ኣይምርከኽን እየ መኸተ ንህዝቢ ኤርትራ ዝበልካዮ ከምኡ ኢልካ ዳ ክትጭርሕ ኣለካ እምበር ጎነይ መኸተ ትብል፣ እዚ ጎነይ ወገነይ ትብል ግን መሰረታዊ ቋንቋ ናትና ናይ ኤርትራዊ ዜጋ ካብ ወለድና ክሳብ ሕጂ ስለ ዘይሰማዕናያ ኣብ ኣውሮጳ ኮንካ ኣንፊስካያ ዘለኻ ብኣካል ዘይትፋለጥ ብፌስቡክ ወዲ ዓደይ ዓደይ ኣውራጃ ኣውራጃይ እዚ መሰረታዊ ባህልና ከምዘይኮነ ናይ ሃገራውያን ገጻት ከምዘይኮነ ከምቲ ንሓይልታት ደገ ንመራሕትና ንክሕነቁ ንመራሕትና ንክጠፍኡ ንህዝቢ ኤርትራ ነበረ ነበረ ክገብሩ ውዲት ዝነበረ ጸለመ ዘበርዓንካ ሕጂ እውን ነቲ ሓደ ሓደ ኣብ ውሽጥና ዘሎ ሙሉእ ሙሉእ ክድምሰስ ናይ 2018 ብወግዒ ፃውዒት የቕርብ። ኦኬ። ገለገለ እውን ኣብ ላይፍ ወይ ማስ ሜድያ ዘመሓላልፉ ኣብ 1993 ብወግዒ ካብ ኩሉ ኩርናዓት ዝርከቡ ወለዲ ዓበይቲ ዓድን መራሕቲ ማእከላይ ሽማግለ ኮይኖም ምስቶም ካብ ሜዳ ዝመፁ ኣብ ውሽጢ ዝነበሩ ኣብ ውሽጢ ጸላኢ ኮይኖም ንናጽነት ዘምፁ ዘጽደቕዎ ሕግታት ኣሎ። እቲ ሕጊ እሱ እንታይ ይብል? ኣነ ሓፋሽ ውድባት እየ ነይረ። ኣብ ውሽጢ ሕምብርቲ ጸላኢ ኮይነ ነዚ ከቢድ ዝኾነ ጸላኢ ወይ ነዚ ከቢድ ዝኾነ መግዛእቲ ብናተይ ስልቲ ገይረ ነዚ ኣብ በረኻ ዝነበረ ተጋዳላይ ብናተይ ስልቲ መምርሒ እዩ ናጽነት ኣምፂሉ ከይጀሃር። ኣነ ተጋዳላይ ሳሕል ነይረ፣ ክንድዚ ተወጊኤ፣ ክንድዚ ኣቃጺለ ኢሉ ከይጀሃር። ነፍሲ ወከፍ ትሽዓተ ብሔር ኤርትራ ደሙ ዘየፍሰሰላ ኣካል ስለ ዘየለ በቶም ወለድና መራሕቲ ሃይማኖትን በቶም ምሁራት ወለድና፣ ኣያታትናን ዝጸደቐ ሓደ ውልቀ ሰብ ኣብ ዝኾነ ይኹን ናይ ታሪኽ ኤርትራ ውልቀ ሰባት ከይምዝገብ ነፍሲ ወከፍ ኤርትራ ደሙ ዘፍሰሰላ ትሽዓተ ብሔር ስለ ዝኾነ፣ ዝኾነ ይኹን ኣነ መራሒ እየ፣ ኣነ ኮሎኔል እየ ኢሉ ብውልቁ ኣብ ናይ ዝኾነ ይኹን መጽሓፍ ከይሓትም፣ ብውልቁ ኣብ ዝተፈላለየ፣ ዝኾነ መተሓላለፊ ማስ ሜድያ ከይገብር፣ መንግስታዊ ትካል ዝኾነ ማህተም ከምዚ ናይ ዋልታ ኣብ ኤሪ ቲቪ ዝመጽእ ዋልታ እዚኣ ናይ ባዕላ ንምክልኻል ጥራይ ትኸልክል፣ ከምኡ እውን ኣብ ማና ኪዳነ፣ ድባብ። ተብላ ድባብ እውን እዚኣ ናይ ባዕላ። እዞም ሰባት እዚኣቶም ኣለዉ ዓበይቲ። ኣብዚ ከም ዝነበረ ሰብ መን እዩ? ኣብ ዓዲ ኳላ ዝነበረ፣ ኣብ ተሰነይ ዝነበረ፣ ኣብ ዓሰብ ዝነበረ፣ ኣብዚኣ ከምዚኣ ጉዳይ ዝነበረ መን እዩ ተባሂሉ ብረቂቕ ተጸኒዑ እዩ ዝመጽእ። ኣብ ገለገለ ፌስቡክ ዝሪኦ ግን ናይ ታሪኽ ትሽዓተ ብሔራት ውልቀ ሰባት ኣብ ዩቱብ ቻነል የቲኻ ላይክ፣ ፎሎው ግበርለይ፣ ሸር ግበርለይ እንዳበልካ ገንዘብ ክትኽዕብት ናይ ሃገራውያን፣ ሃገራዊ፣ ወሃገራዊ፣ ነፍሲ ወከፍ ሃገራውያን እዮም። እዚኦም ሰባት እዚኣቶም ግን ዓገብ ኣብ 2018 ዓገብ ከምኡ እንድሕር ክገብሩ ኮይኖም ከዓ እቲ ገንዘብ ዋህሊሎም ንስንኩላን ድዮም፣ ንስድራ ስውኣት ድዮም፣ ንመንግስቲ መማዕበሊ ድዩ ከዓ ብወግዒ ክሕብሩ ኣለዎም። ኣብ ውልቂ ነብሶም እንድሕር የትዮሞ ግን ሓለንጊ ሰውራና ነዊሕ ምዃኑ ብኣብኡ ኣብ 2018 ሓድሽ ዓመት ክሕብረኩም ይፈቱ። ዓወት ንሓፋሽ። ታንኪው ወሰሊ ሓወይ፣ ኣዝየ የመስግነካ ስለቲ ሃብታም ተመኩሮኻ። ብስመይን ብስም መደብ ደቂ ሓደ ልቢ ንዓኻን ንመላእ ስድራ ቤትካን እውን ርሑስ ሓድሽ ዓመት እናበልኩ በዚ ኣጋጣሚ የመስግነካ። የቐኒለይ። ይሕቢሩ፣ ይሕቢሩ። መርሓባ። ኦኬ። ኣራይ፣ ሃይ ክብለኩም እየ። ነቶም ትጻረፉ ዘለኹም ድሓን፣ ቀሊል እንድዩ፣ ኣይትመልሱሎም ጥራሕ። ግን ኦኬ። ኦኬ። ራይት። ባዕለይ የንጥሮም ስለ ዘለኹ፣ እቶም ኣይትጻረፉ፣ ኣይትመልሹሎም። ጥራይ ንዓይ ምልክት ግበሩለይ፣ ባዕለይ ርእዮም እየ። ምኽንያቱ ኣነ ስለ ዘይዛረብ ዘለኹ እናተዛረብኩ እየ ደሽኩዕን እምበር፣ ባዕለይ ከንጥሮም እየ፣ ኣይትመልሹሎምን። ሕራይ። ኦኬ። ሄኖክ ደውለለይ ኢኻ። ሕራይ። ማሚየ ናፊቐ። ዳግማይ ደውለለይ ይብለኒ ኣሎ። እንታይ ኮን ደልዩ ይኸውን? ሰላም ማሚየ ናፊቐ። ሄሎ፣ ሄሎ። መርሓባ። እ? ረብሸካ ዶ? ኖ፣ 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 ኖ። እንታይ ኣለካ? ተወሳኺ ርእይቶ ኣለካ ድዩ? እዋ፣ ንእሽተይ ክዛረብ ደልየ ነይረ፣ ግዜ እንተሃሊካ። ሕረ፣ ተዛረብ። እዚ ሓደ ሓወይ ከቅድሚ እዚ ሰብኣይ ክዛረብ ዝጸንሐ። ሰማዕና? ሰማዕካ ኣለኹ፣ ቀጽል። እወ፣ እቲ ቅድመይ ክዛረብ ዝጸንሐ እንታይ እስኪ ኢሉ፣ ኣብ ኤርትራ ሲ ንሕና ሃገር ኣይ ሰላም ኣይ ኩናት ኣብ ክሳይ መንቀራቕሮ ከላሲ ቅዋም ክትግበር ኣይክእልን እዩ፣ ኣይከኣልን እዩ። ሃገር ሕጂ ኣብ ሰላም የላን ገለ ኢሉ ክዛረብ ጸኒሑ። እወ። ኣብ ኤርትራ ንሕና እቲ ቅዋም ንኸይትግበር፣ ሕጊ ንኸይትግበር እንታይ እዩ ኣሸጊሩና? እንታይ ስለ ዝኾንና ኢና ቅዋም ዘይትግበር? ወያነ ስለ ምሳና ኩናት ስለ ዝገበረ ድዩ? ኦኬ፣ ሕራይ፣ ስለምንታይ እዩ ኢኻ ትብል ኣለኻ? ስለምንታይ እዩ ቅዋም ዘይተተግበረ ኣብ ኤሪትራ? ሕጂ ሳዕ እንተይ ክምልሸልካ ኢለካ ነይረ። እሱ፣ ወያነ ከይዓነወ ከሎ ከይጠፍአስ ቅዋም ክመጽእ ኣይክእልን። ወያነ ባዕሉ ጠፊኡ ባዕሉ ዓንዩ ዘሎ እዚ ወያነ በየናይ እዩ ንዓና ኣውርድና ቅዋምና ከዲልና፣ ቅዋም ኣብ ኤርትራ ንኸይትግበር ሲ ወያነ ከመይ ገይሩ ከዲልና? ሕራይ፣ እዚኣ ክምልሰልካ ኣብኡ ከለኹ። ወያነ ባድመ ናይ መን መሬት እዩ? ትፈልጦ ዲኻ? ናትና መሬት። መን ኣለዎ ሕጂ? ወያነ ዋላ ባድመ ይህሉ እምበር። ንሓቲ ጥራይ። ዋላ እሞ ኣይትበል፣ መን ኣለዎ? ወያነ ኣለዎ ዶ? ኣለዎ ብርግጽ፣ ዋላ ሓንቲ እኳ ሓቂ ሓሶት ክብል ኣይክእልን። እወ፣ እንድሕር ወያነ ኣለዎ፣ እዚ ኣብ መንጎናን ኣብ መንጎ ኢትዮጵያን ዘሎ፣ ኣብ መንጎ ወያነን ዘሎ፣ ገና መዕለቢኡ ዘይተገብረሉ ምዃኑ ከተኣምን ዶ? Of course። እሞ እንድሕር እወ። ሕራይ፣ ነዚ እንድሕር ትሰምዕ ኾንካ፣ እዚ ዝብለካ ዝጸንሐ ብጻይና ማለት እዩ፣ ክገልጸልካ ዝጸንሐ ወዲ ጣባ፣ እዚ ኣብ መንጎናን ኣብ መንጎ ኢትዮጵያን ዘሎ ናይ መወዳእታ መኸተምታ ክግበረሉ ኣለዎ። ድሕሪኡ ቅዋም ከኣ ክንደፍ ተነዲፉ እንድዩ፣ ሽዑ ክዝርጋሕ ማለት እዩ። ሕጂ እዚ እዩ ዝብለካ። እሞ መዓስ፣ መዓስ? እሞ ምስ ወጽ፣ ሕጂ ከምዚ ደይ፣ ጽናሕ እንዶ። 27 ዓመት ክንጽበ ማለት እዩ? እወ፣ ሕጂ እንታይ ኣሎ መስለካ? 27 መዓስ ክንወጽእ ኾኑ ካብ ባድመ ወያነ? እስኪ ገምጋም ሃበና። መዓስ ከም ዝወጹ ኣይፈልጥን እየ፣ ግን ንሕና ባዕልና ክነውጽኦም ንኽእል ኢና። እሞ ሕጂ ኸ ክነውጽእ ደም ክንከፍል ተዘደሊና ኸ? እ? ናይ ግድን ሃገርና እንዲ እሱ ደኣ እሞ ክንሞተሉ ኢና እምበር እንታይ ደኣ ክንገብር? እሞ ምረት እንዲ። እሞ ሕጂ ርኢኻ፣ ሕጂ ዋላ ዝኾነ ይኹን ኩሉ ሻዕ፣ ልብም ዝበለ ኣተሓሳስባ እሞ ንሓስብ። ወያነ ካብቲ ቦታና ክወጽእ እዩ። መዓስ ብዘየገድስ፣ ግን ግዜ ክወስድ ይኽእል፣ ዘይክወስድ ይኽእል። ግን እንታይ ክንገብር ኣለና? ዘገምታ፣ እሱ ሒዝዎ ኣሎ ኢልና ስራሕና ኣየቋረጽና። ሃገራዊ ንቕሓትና፣ ሃገራዊ ውዳቤታትና፣ ሃገራዊ ልምዓትና፣ ሃገራዊ ምክልኻልና ኩሉ ግዜ ይኽየድ ኣሎ። ዋላ ኣብ ደገ ኹን ዋላ ውሽጢ። ሕጂ እዚ እንዳገበርና ከለና ስራሕና ነማልእ ኣለና። ግን እቲ ባድመ ዝበሃል ናትና እዩ። እታ ባንዴራ ናትና ሰማእታት ተሰውላ ስጋዕ ተንበልብል ምስ ወያነ ኣብ ምርድዳእ ኣይበጻሕናን። ስለዚ እሱ ሓደ ዓንቃጺ ዝኾነ ነቲ ቅዋም ንኸይዝርጋሕ እንድሕር ኢልካ ኮይኑስ እዚኣ ርድእቲ እያ። እንታይ እሞ ክትምልሸላ ኢኻ ነዚኣ? ርድእቲ እያ ነዚኣ። እሞ ካልኣይ ሕቶ፣ ሕጂ እዚ፣ ምስ ባድመ ወያነ ሕጂ ዘሎ ምስ ወያነ ሽግር ስለ ዘለና፣ ኣብ ውሽጢ ኤርትራ ተኣሲሩ ዘሎ ሰብ፣ ከምኡ ኢሉ ክነብር ማለት ድዩ? እቲ ሰብ ክፍታሕ ኣይከኣልን እዩ ኣብ ፍርዲ ክመጽእ? ተኣሰረ ኣለና ድዩ ሰብ? ትፈልጦም ኣለኻ እተኣስሩ? ዋ፣ ቢትወደድ ኣብርሃ ኣበይ ድዩ ዘሎ? ትፈልጦ ዲኻ ቢትወደድ ኣብርሃ? ፈልጦ ብታሪኹ። ብታሪኹ ትፈልጦ? እንታይ ከም ዝገበረ ከ ትፈልጥ? ወይ ፈልጥዎ፣ ስለ ዝረኣኽዎ እንደ ዝዛረብ ዘለኹ። እንታይ እንታይ ገይሩ? ዝገበሮ ዳሞ ታሪኹ ርእየ ክብለካ ኣለኹ። እቲ ዝገበሮ ሕጂ ክዝርዝረልካ ኖ፣ ኖ። ግን ታሪኹ ኣብ ዩቱብ ድዩ ካልእ ኣሎ። እወ፣ እቲ ንስኻ ታሪኽ ዝሰርሖ ኢኻ፣ ዝበደሎ ከ ትፈልጥ? እሞ ኣነ እዚ ትሕቶ እዩ ትብለካ ዘለኹ። ምስ ወያነ ዘለና ሽግር፣ ኦኬ፣ ሕራይ ጽቡቕ ሽግር ኣለና። ግን ኣብ ውሽጢ ዓዲ ዝተኣሰሩ ሰባት ንምንታይ ኣብ ፍርዲ ዘይመጹ? ንምንታይ ዘይተፈትሑ? ሕጂ ኣብዚ ዓዲ ገበን እሞ ግበር፣ ኣብ ዝደለኻዮ ዓዲ እንዳኸድካ ወይ ሰብ ህረም ወይ ሰብ ኣጋጩ ወይ ደይ ንብረትካ መውሰድ፣ ዓዲ ዲሞክራሲ እዩ ኢሉ ኪድ ገዛ ካብለካ ኢልካ ትሓስብ? ትሓስብ ዶ? ላ፣ ከምኡ ዝበሃል የለን። ገበነኛ እንተኾነ ዝኾነ ሰብ ኣብ ዝኾነ ሃገር ገበን እንተጌርካ ናይ ግድን ኣብ እዎ፣ እሞ ገበን ገይሩ ኸኣ ተኣሲሩ ኣሎ። መዓስ ወጽእ ኸኣ እቲ ገበኑ ምስ ተራእየ፣ ገበኑ ምስ ተተንተነ ኸኣ ሽዑ ይወጽእ። እንታይ ኢኻ እሞ እዚኣስ ቀላል እያ፣ ማማየ ናፊቐ። እንታይ ኢኻ ከባድ ጌርካያ እዚኣ? እዚኣ ኸኣ ኣይኮነትን። ንዓይ ንዓኻን ተባእሰና ኸኣ ኣይኮነትን እዚኣ። ኣይኮነትን፣ ግን ብትወደድ ገበን ከም ዝገበረ ንስኻ ብኸመይ ፈሊጥካ ኢኻ ትፈርዶ ዘለኻ? ገበነኛ ትብሎ ዘለኻ? ኩሉ ሻዕ ኣብ ትሕቲ ቀይዲ ድኣቱ ኣቦኻን ኣቦይን እንተኾይኖም ገበን ዝገበረ እዩ ኣብ ትሕቲ ቀይዲ ድኣቱ። ገበን ዘይገበረ ኣቦይን ኣቦኻን፣ ኣቦኻ ገዛ ኣሎ ዶ የለን? ኣሎ፣ ብድፋዕ ኣሎ፣ ሃገር ይሕሉ ኣሎ ከብለካ ኣሎ። እንታይ ኮይኑ ዳ ደይእሰር ወደይ እሱ? እንታይ? እንታይ ኮይኑ ደይተኣስረ? ዘይተኣሰረ? እንታይ ገይሩ ክእሰር? እንታይ ምስ ገበረ? እሞ ርኢኻ ሕጂ ገበነኛ ግን ተኣሲሩ ኣሎ ሕጂ። ስለዚ ኖ። ኖ ደይኮነ፣ ኖ ኣይትበለኒ። ኣቦኻ ብዓይንኻ ገበነኛ ክትብሎ ትኽእል ኢኻ ንብረት ተወደድ። ሕጂ ብተወደድ ንክትዛረብ እሱ ንዓኻ ዓቕሚ እውን ኣይኮነን። ዓቕምኻ እንተተዛረብካ፣ ዓቕመይ እንተተዛረብኩ እዩ እቲ ዝበለፀ። ሕጂ ኣብኡ ደንፅረካ ዓቕሚ የብልካን፣ ኣነ እውን የብለይን። ብተወደድ ተጋዳላይ እዩ። ሓቂ ስለ ዝተዛረበ እኳ እዩ። ምክንያቱ ንሕና ሓንቲ ነገር ክነግረካ ዶ? እዚ ኩሉ ሕጂ ኣብ ስደት ፋሕ ኣቢልና ዘሎ፣ እዚ ኩሉ ኣብ መከራ ኣውዲቑና ዘሎ፣ እዚ ኩሉ ተበታቲንና ንነብር ዘለና እንታይ ይመስለካ? እስኪ እንድዒ ንገረኒ። ሓቂ ረጊፅናያ ስለ ዝኾንና፣ ሓቂ ስለ ዘይመስክርና ኢና ብምሉእና፣ ብምሉእና፣ ዋላ ደገፍትና፣ ዋላ ተቃወምትና፣ ኩላና። እሞ ንምንታይ ኣብ ሓቂ ደይንኣቱ ሕጂ? እታ ሓቂ ዶ? ሓቂ ንኸይዛረብ ዘመስከረ ህዝቢ፣ ህዝቢ ኤርትራ እንታይ እሞ ክንብሎ ኢና? ሓሶት እንዳመስከርና ዝመፃና ህዝቢ ኢና። እሞ ንሕና ንምንታይ ስኻ ካባኻ ደይ ትጅምራ እቲ ሓቂ? እስኪ ንኺድ ሓቂ ደይ ንርኢ። ሓቂ ኣነ ሕጂ ምሽ ተቃዋማይ እየ፣ ንመንግስቲ ኤርትራ ይቃወም ይብል ኣለኹ። ተቃዋማይ ዲኻ? ሕጂ ክነግረካ ማማየ ናፊቀ፣ ተቃዋማይ ዲኻ? ኣነ ተቃዋማይ ናይ መንግስቲ ኤርትራ እየ፣ ግን ሓሳዊ ዝኾንኩ ተቃዋማይ እዩ። ብሓቂ ሓቀኛ ተቃዋማይ ኣይኮንኩን። ስለምንታይ እሞ ትሕሱ? ሓቀኛ ዘይትኸውን? ስለምንታይ ሓቀኛ ተቃዋማይ ዘይትኸውን? ሓቀኛ ተቃዋማይ ኮይኑ እንተዝኸውን፣ ሓቀኛ ተቃዋማይ እንተኾንካ ኣብታ ሃገርካ ምስ ተበደልካ ንመሰልካ ኣብታ ሃገርካ ኢኻ ትቃለስ። ኣነ ግን ነብሰይ ክጥዕመኒ ኣብታ ሃገር ስለ ዝሃደምኩ፣ ካብ ወፂአ ኣብዚ ተቃዋማይ ይብል ኣለኹ። እዚ ኣይኣምንልን፣ ናይ ሓሶት ተቃውሞ እዩ። ብራቮ። ኣብዚ ዝገብሮ እዞም ኣብ ጎደና ዝውዕሉ እዞም ተቃወምቲ ኢና ዝብሉ ተቃወምቲ ሓሰውቲ እዮም። ምክንያቱ እዚኦም ሳክት ሃገር ናብ ካሊእ ናብ ክስታይ ክትዋደድ እዮም እምበር፣ ንመሰሎም ዝቃለሱ ናይ ብሓቂ ተቃወምቲ እንተኾኑ ኣብ ዓዶም ኮይኖም ዝተቃወሙ ነይሮም። ኣነ ተቃወምቲ ኣይኣምነሎምን እየ፣ ተቃወምቲ እዮም፣ ሓሰውቲ እዮም። ንስለ ህዝቢ ኤርትራ ኣይኮኑን ዝቃወሙ፣ ንፍትሒ ኣይኮኑን ዝቃወሙ። እንታይ ደኣ ናቶም ረብሓ ኣለዎም፣ ሓሰውቲ እዮም። ዋላ እዚ ደገፍቲ ኢና ዝብሉ እዞም ደጋፊ ከዓ ደገፍቲ መንግስቲ ኢና ዝብሉ ንዕኦም እዮም ዝድግፉ። እምበር እስኻ ሕጂ ንጉሴ ልዕለይ ፍትሒ ከም ትደሊ ኣነ ይፈልጥ እየ። ልዕለይ ሰላም ከም ትደሊ፣ ልዕለይ ኣብ ሃገርካ ክትነብር ከም ትደሊ ይፈልጥ እየ። ግን እንታይ ደኣ ረብሓ ስለ ዓይንኻ ዝሸፍነካ ንሓቂ ሓሶት እናመስከርካ ትነብር ኣለኻ። ኩላና ሕጂ እንታይ ናብ ደገ ዘለና ተቃወምትና ሓሰውቲ፣ ደገፍትና ሓሰውቲ፣ ንሓቂ ኣይመስከርናያን ረጊፅናያን ንሓቂ። ሓራ ሕጂ እንታይ ንግበር እስከ? ሕጂ ኣነ ዕድል እንደ ሂበካ ኣለኹ ማማየ ናፊቐ፣ ከምዚ ኸማኻ ኸ ድደሊ ኣነ። ሕጂ ዕድል ሂበካ ኣለኹ፣ እንታይ ንግበር እስከ? ሕጂ ተሓቂ እስኪ ንዛረብ ሕጂ ኣነ ንስኻ። ተሓቂ ዶ? እወ። ተሓቂ ደኣ እሞ ኣብ ሓደ መስመር መፂና ክንረዳዳእ ኣለና። እቲ ዘሎ ከም ዘሎ ክንዛረብ ኣለና። ድሕሪ እንታይ ንገብር? ዓድና ብኸመይ ንኸይድ? ኣብ ሃገርና ብኸመይ ለውጢ ነምፅእ? ክንረዳዳእ ኣለና እምበር ደጋፊ በቲ ኣነ ደጋፊ ኢሉ ምስ ሓደ ተቃዋማይ ይተላለፍ፣ ተቃዋማይ ኣንፃሩ ይተላለፍ። ብኸምዚ ወላ ሓንቲ ፍታሕ ክመፅእ ኣይክእልን እዩ። ህዝቢ ኤርትራ ቀዲምካ ሓቂ ተዛረብ። እንታይ ይብሉኻ ኣለዉ እዞም? እንታይ ይብሉኻ ኣለዉ መስለካ? እንታይ ይብሉኻ ኣለዉ እዞም ተቃወምቲ? እንታይ ኮይና ኢና ሓሰውቲ ተቃወምቲ ጀጋኑ ኢና ኣብሉኻ ኣለዉ። እንታይ ትምልሰሎም ነዚኦም? ላ ሓሳዊ፣ ሓሳዊ። ዝኾነ ተቃዋማይ ኣብ ደገ ዘሎ ሓሳዊ እዩ። ሰብኣይ ናይ ብሓቂ ተቃዋማይ እንተኾነ ከምዞም ብቀዳማይ ገበርቲ በኽርያ ዝገበሩ ኣብ ዓዶም ክቃወሙ ኣለዎም። ወይ እንትመውት ወይ ንዕወት ኣብ ዓድኻ ትቃወም። እሞ እንታይ ደኣ ትብሎም ነዞም ኣብ ደገ ዘለዉ ተቃወምቲ? እስኪ እንታይ መልእኽቲ ተመሓላልፈሎም? እዚኦም ሓሰውቲ ተቃወምቲ ይብሎም ኣነ፣ ተቃወምቲ ይሽሙ። ምክንያቱ እዚኦም ልኡኻት ዕሱባት ኩሎም ከምኡ እዮም። ምክንያቱ ንፍትሒ ንህዝቢ ኤርትራ ኢሎም ኣይኮኑን ዝቃለሱ ዘለዉ፣ ምእንቲ ረብሖም ንነብሶም እዮም ዝቃለሱ። ሓሰውቲ እዮም፣ ንህዝቢ ኤርትራ ኣይኮኑን ዝቃለሱ እዮም። ኦኬ፣ ሕጂ ንሳቶም ግን እንታይ ይብሉ ኣለዉ መስለካ? ንሕና፣ እዚ መንእሰይ ክድግፈና ኣለዎ፣ ንሕና ተቃወምቲ ኢና፣ ኣብ ኣዲስ ኣበባ ኣኼባ ጌርና ቀሪብና ኢና፣ ዘድሊ ሓገዝ ክትበና እያ ኢትዮጵያ። ስለዚ ንህዝቢ ኤርትራ ሓራ ክነውፃሉ ኢና፣ ፍትሒ ክነንግሰሉ ኢና። ንሕና ንህዝቢ ኤርትራ ፍትሒ ክነንግሰሉ ተኮይና ኸ ቅድም እቲ መንግስትን ስነ ሓሳብ እቲ መንግስትን ክንድምስሶ ኢና፣ ድሕሪኡ ንዓኹም ዝኸውን ፕሬዚደንት ትመርፁ እዮም ዝብሉና ዘለዉ። እንታይ ትብሎም ነዚኦም? ኖ፣ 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 ሓሶት፣ ሓሶት፣ ሓሶት። ኣይኮነን ናብ ኢትዮጵያ ኮይኖም ንህዝቢ ኤርትራ ፍትሒ ከምፅእሉ። ኢትዮጵያ ባዕላ ፋሕፋሕ ኣትይዋ ኣሎ። ባዕሎም ነንባዕሎም ይበላልዑ ኣለዉ። ኣይኮነን ንህዝቢ ኤርትራ ፍትሒ ከምፅኡላ። ኣነ ዝብል ዘለኹ ግን፣ ንዓና ተባተና ዘላ ሽግር ፀገም እኳ እስኻ ዓድና ፅቡቅ ኣሎ፣ ኣብ ኤርትራ ሽግር የለን፣ ኣብ ኤርትራ ናፅነት ኣሎ ትብል ኣላ። ኣነ ከዓ ኣሎ፣ ዓድና ሕማቅ ኣሎ፣ ኣብ ኤርትራ ሽግር ኣሎ፣ ኣብ ኤርትራ ሰብ ተኣሲሩ ዝብል ኣሎ። እዚ እኳ እዩ ዘዋስአና ዘሎ ምሳኻ። እሞ ኣነ እንታይ ኢለ ድየ? ሽግር ዘይብሉ ሃገር ኣሎ ድዩ? ሽግር ኣሎ። ሽግርና ግን ሓቢርና ንፍታሕ እየ ድብል እኮ ኣነ ኩሉ ግዜ። ሰሚዕካኒ ትፈልጥ እንዲኻ? ደገፍቲ ህግደፍ ኩሎም ኣብ ኤርትራ ጨኮና የለን ኢሉ ተጠሊዑ ሓደ ብቐዳማይ ተዛሪቡ ኣብ ኤርትራ ሰብ ሕማቕ የለን፣ ጽቡቕ ሰብ ኣሎ። ጽቡቕ ሃገር ዓዲ ጽቡቕ እያ ዘላ ቆይ። ሕራይ ሕጂ እንታይ ክብለካ ምስለካ፣ ማማየ ናፊቐ፣ ምናልባት ከምዚ ድበልካዮ እዞም ደገፍቲ ሓሰውቲ ኢና፣ ሕራይ ጽቡቕ፣ እዞም ተቃወምቲ እውን ሓሰውቲ ኢና ትብል ኣለኻ። ምናልባት ንምንታይ ደኣ እንድሕር ደገፍቲ ሓሰው ምዃኖም ትፈልጦም እንተኾንካ፣ ስለምንታይ ደኣ ተቃወምቲ ሓሰውቲ ምዃኖም እናፈለጥካ ስለምንታይ ክቃወም እየ ትብል ኣለኻ? ምስ መን ኮንካ? ምስዞም ሓሰውቲ? ኣነ እኮ እብለካ ኣለኹ፣ ኣነ ነብሰይ ስለ ዝፈተኹ እየ ሃዲመ መፅየ እምበር፣ ናይ ብሓቂ ንስለ መሰለይ፣ ንስለ ሃገረይ፣ ምእንቲ ፍትሕን ርትዕን ዝቃወም ዝኸውን፣ ከም በዓል ቢትወደድ ኣብርሃ እውን ኣብ ትሕቲ ምረት ምተኣሰርኩ ወይ ካብ ኤርትራ ምሞትኩ። ግን ኩሉ ሰብ ነብሱ ፈትዩ፣ ኣነ ንስኻ ነብስኻ ፈቲኻ፣ ኣነ ነብሰይ ፈቲኻ፣ ግን ኣብዚ መፅየ ግን ንስኻ ንረብሓኻ ትድግፍ ኣለኻ፣ ኣነ ንረብሓይ ይቃወም ኣለኹ። እሞ እንታይ ትረኽቦ ካብ ምቅዋም ረብሓ ኣለካ? ኣነስ ንረብሓይ ሕራይ፣ ንስኻ ኸ? ኣነ ደኣ ፍትሒ ክነግስ ኣብ ኤርትራ ይብል ኣለኹ። ፍትሒ እቲ ዘሎ መንግስቲ፣ ኣነ ሕጂ ትፈልጥ፣ ኣነ ሓንቲ ክነግረካ፣ እቲ መንግስቲ ከም ዘለዎ፣ ዋላ ከም ዘለዎ፣ ወላሂ ከም ዘለዎ እቲ መንግስቲ፣ እቲ ኣብ እስር ቤት ዘሎ ሰብ ካብ እስር ቤት ኣውፂኡ፣ እቲ ኣብቲ ምሕደራ ቁሩብ ለውጢ፣ ንእሽቶ ለውጢ እንተዝመፅእ ኣነ ምደገፍክዎ። ኣነ ህግደፍ ኢለ ተጠሊዑ ምደገፍክዎ ንመንግስቲ ኤርትራ። ኦኬ፣ ሕጂ ስለምንታይ ሰብ ይኣስር ኢኻ? እታ ቀንዲ ሕጂ ከቢዳትካ ደላ፣ ስለምንታይ ሰብ ይኣስር? እንታይ ኢልካ? ኣይሰማዕኩን። ስለምንታይ ሰብ ይኣስር? እቶም እሱራት ክወፁ ኣለዎም እያ እታ ቀንዲ ምቅዋምካ ደላ ሕጂ። እዎ፣ እቶም እሱራት ገበን ዝገበረ ኣብ ቤት ፍርዲ መፂኡ ኣብ ቅድሚ ህዝቢ ይፍረድ። 10 ዓመት ድዩ 7 ዓመት ድዩ ብዘይገድስ ተፈሪዱ ገበኑ ይወፅእ። ኣብ ኤርትራ ግን ከምኡ ዝበሃል የለን። ሰብ ሓንሳብ ኣብ ትምህርቲ ምስ ተኣሰረ ን26 ዓመት ክሳብ ሕጂ ቢትወደድ ኣብርሃ ኣበይ ኣሎ ኢሉ ይሓትት ዶ ህዝቢ ኤርትራ? ኣይሓትትን። ምክንያቱ ቢትወደድ ኣብርሃ መርገም ናቱ ንህለካ ንህዝቢ ኤርትራ ፍቆዶ ልደትን መከራን ፋሕፋሕ ኢሉ ይነብር ኣሎ። ንሓሶት ስለ ዘመስክር፣ ሓቂ ስለ ዘይተዛረበ። ኦኬ፣ ሕጂ ቢትወደድ ኣብርሃ ካብ ማእሰርቲ እንተትወፅእ ሕጂ ደጋፊ ምኾንካ ዶ ማማየ ናፊቐ? ከምኡ ቢትወደድ ኣብርሃ ጥራይ ዘይኮኑ ኩሎም እቶም ገበነኛታት ገበን ዝገበሩ ሰባት ብገበን ብሕጊ ብቤት ፍርዲ ኣብ ቅድሚ ህዝቢ ተፈሪዶም ብሕጋዊ መንገዲ እንተዝወፁ ለውጢ ቁሩብ እንተዝመፅእ ኣነ ምደገፍክዎ ንመንግስቲ ኤርትራ። ለውጢ እንዳኣነ እዩ ዝደሊ። እንታይ ዶ ፅሉል ኣብዚ ዘለኻዮ ዓዲ ቤት ፍርዲ ከይድካ ትፈልጥ ዶ? ገበን ስለ ዘይገበርኩ ኣይከድኩን፣ ገበን ኣይገበርኩን። ህዝቢ እኮ ኣብ ቤት ፍርዲ ኩሉ ክኸይድ ከ ግድን ድዩ ደኣ ኣብ ቅድሚ ህዝቢ ክፍረዱ ትብል? ተፈሪዶም እንተኾይኖም ከ ትፈልጥ? ህዝቢ ናብ ቤት ፍርዲ እንታይ ኢልካ? ህዝቢ እንድሕር ስኻ ኖርማል ዋላ ገበን ዘይገበረ ኩሉ ህዝቢ ድዩ ገበን ክገብር ክፈልጥ ቤት ፍርዲ እንድሕር ኮይኑ? ስለምንታይ ደኣ ስኻ ኣብ ዝኾነ ቤት ፍርዲ እንድሕር ዘይትኸይድ ኮንካ ኣብ ኤርትራ ቤት ፍርዲ ኣትዮም ተፈሪዶም እንተኾይኖም ከ ትፈልጥ? ዋ፣ ዝተኣሰረ ዝም ከብለካ ኣለኹ። ቅድሚ 26 ዓመት ዝተኣሰሩ ኣይወፁን። ከም ኣብነት ሓደ ቢትወደድ ጠቂሰልካ ኣለኹ። ማዕረ ከም እዎ፣ ግን ምስቲ ገበኑ 50 ዓመት ፍረድ፣ 100 ዓመት ሕልፈት ምሉእ ፍረድ፣ ገበኑ ከምኡ ተፈሪዶም ይኾኑ። ሕጂ ኣፍልጦ ኣለካ ብዛዕባኡ? ብሕጊ መንገዲ 100 ዓመት ዝፍረድ ሰብ የለን። ሰብ ገበን እንተገይሩ ብ100 ዓመት ክትፈርዶ ኣይትኽእልን ኢኻ። እንታይ? 100 ዓመት ትፈርዶ። እንታይ ደኣ ትብሎ? ክንደይ ዓመት ደኣ ትፈርዶ? ብመጠኑ በቲ ሕጊ። እቶም ህዝቢ ዘሎ ጸገም እኮ ሕጊ የለን እኮ፣ እቲ ሕጊ እቲ ናይቲ መንግስቲ ሕጊ እዩ ዘሎ እምበር፣ እቲ ህዝቢ ባዕሉ ዘውፅኦ ሕጊ የለን። ኦኬ። ህዝቢ ግድን ሕጊ ደውፅእ ምሽ? ናይ ግድን ህዝቢ ባዕሉ ሕጊ ከውፅእ ኣለዎ እምበር፣ መንግስቲ ደኣ እሞ፣ መንግስቲ ዘውፅኦ እሞ ሕጂ፣ እሞ ኣቦይን ኣቦኻንሲ ኣብ ድፋዕ ኣለዉ። ሕጂ ሕጊ ከጽድቕ ከለውሲ፣ ግድን ክኸዱ ኣለዎም ክጸድቕ ከሎ እቲ ሕጊ? ኣቦይን ኣቦኻን ሕጂ መንግስቲ እዮም ዘለዉ ይብለካ ኣለኹ። ደሓን፣ ገባር ንበሎም ደሓን። ኣቦይን ኣቦኻን ሓረስቶት ኣለዉ። ግድን ሕጂ ሕጊ ከጽድቑ ክመጹ ኣለዎም ምሽ? ሕጊ ክጸድቕ ከሎ? ኖ፣ ናይ ግድን ሕጊ፣ እሶም፣ ንኣብነት ሕጂ፣ ኢሳያስ ኣፈወርቂ ተቐይሩ ወይ ከዓ ካሊእ ሄኖክ ደይቡ ኣብቲ ስልጣን ክመጽእ እንተኾይኑ፣ ኣነ ኣቦይ፣ ኣቦኻ፣ ስድራኻ ኩሎም ነናቶም ምርጫ ነናቶም ወረቐቶም ኣቢሎም ብቅዋም መንገዲ ይምረጽ። እዚ ሕጊ ይበሃል። ኦኬ። ሕጂ ዘሎ ኤርትራ ግን ናይቲ ህግደፍ ናይቲ መንግስቲ ሕጊ ኣሎ። ካብቲ ሕጊ እንተወጺኻ ትእሰር፣ በቲ ሕጊ እንተኸድካ ኢኻ ትኸይድ። እዚ ናቶም ሕጊ እዩ። ህዝቢ ባዕሉ ዘውፅኦ ሕጊ። መነ መን ኮን ይኾኑ እቶም ህግደፍ ዝበሃሉ? እስኪ ንገረኒ እስኪ። ህግደፍ ነቶም ሓለፍቲ፣ እቶም 30 ኣብ ኤርትራ ዘለዉ፣ ኦኬ። ህግደፍ ዝበሃሉ። እሶም ናይ 30 ሕጊ ጥራይ እዩ ኣብቲ ሃገር ዘሎ? 30 ጥራይ እዮም ዘለዉ? ናቶም ሕጊ እዮም። እንታይ ደኣ ካሊእ እቲ ህዝቢ ደኣ እሞ እንታይ፣ ኣነ ንስኻ ደኣ እሞ እንታይ መሰል ኣለና? ክዛረብ ንኽእል ዶ? ኣብዚ ሕጂ ንዛረቦ ዘለና። ሕራይ እሞ ምናልባት ሕጂ ብናይ ሰለስተ ሕጊ እንድሕር ኮይኑ እቲ ግንባር ብምሉኡ ደኣ መን ይከላኸለሉ ኣሎ? እሱ ዳ ይብለካ እኮ ኣለኹ። ኮንትሮል ገይሮሞ ኩሉ፣ ኩሉ ትሕቲ ቁፅፅሮም ገይሮሞ። ዝደለይዎ ኣብ ስልጣን የምስዎ፣ ዝደለይዎ ይኣስርዎ፣ ዝደለይዎ ይቆትልዎ፣ ዝደለይዎ ይፈርድዎ። ከምድላዮም በቃ እታ ሃገር እቲ ከም ዝናቶም ድኳን ገይሮሞ ይብለካ ኣለኹ። ዝደለይዎ ዝቆተልዎ ትፈልጦ ኣለካ እስኻ? ዋ፣ ትንሽ ሓደ ኤርትራውያን ዝተቆጥዑ ዳሙ፣ ክደ ባዕላ ኣብ እስር ቤት እዮም ነይሩ ባዕላ። እስኪ ክንደይ ዓመት ተኣሲርካ እስኻ? እ? ክንደይ ዓመት ተኣሲርካ ኣብ እስር ቤት? ኣነ 8 ወርሒ እየ ተኣሲረ፣ ብዙሕ ኣይተኣሰርኩን። ግን ኣብኡ ብዙሕ ንሓን ሕራይ፣ 8 ወርሒ ተኣሲርካ እንታይ ጌርካ? ስግረ ዶብ ክኸይድ ተታሒዘ። ገበን ጌርካ ኣይገበርካ? ገበነኛ ኣይኮንኩን። እንታይ ደኣ? ካብቲ ዘሎ ጸበባ፣ ካብቲ መከራ ክወፅእ ዘለኩ፣ ካብቲ መከራ ከዓ ክወፅእ እንዳበልኩ ከዓ ተታሒዘ። ሕራይ። ኣብ እስር ቤት እንድሕር ተኣሲርካ፣ ካብቲ እስር ቤት መከራ በዚሕኒ ኢልካ ክትሃድም እንድሕር ተታሒዝካ፣ ገበነኛ ዲኻ ኣይገበነኛ? ገበነኛ ዝበሃል ሰብ እኳ ዝኾነ ነገር ኣይኮነን። ኩሉ ነገራት ከለዎ፣ ኩሉ መሰሉ ከለዎ፣ ሃገር ገዲፉ ከይድ ከሎ፣ እዚ ገበነኛ እዩ። ኣነ ግን ኣብታ ሃገር ዋላ ሓንቲ መሰለይ፣ ዋላ ሓንቲ ናተይ ዝምልክት መጻኢ ናተይ ፊቸር ስለ ዘይረኸብኩ እንዳወፀኹ ሒዞምኒ ይብለካ ኣለኹ። ናበይ ክትወፅእ ተታሒዝካ? ናብ ዝሓሸ ቦታ፣ ናብ ከም ድላይ ቀሲኒ፣ ኣብ ከም ድላይ ዝነብረሉ፣ ከም ድላይ ዝዛረበሉ ቦታ፣ ናብ ዝሓሸ ነይርካ ዶ ቦታ። መንቀሳቐሲ ነይርካ ዶ ውፃእ ድብል፣ ናብ ደለኻዮ ኺድ ድብል መንቀሳቐሲ ነይርካ? እንታይ ኢሉ፣ መን ክበል መንቀሳቐሲ፣ ናይ መን መንቀሳቐሲ? ሕራይ፣ እንድሕር መንቀሳቐሲ ደይብልካ ኣብታ ደለኻዮ ሃገር ጀርመን ተለኻ፣ እስኪ ብደይ መንቀሳቐሲ ንሽወደን ኪድ። እንታይ ይብሉኻ ኮን ይኾን? ዲሞክራሲ ደለዎም እዞም ዓዲ። እስኪ እንታይ ይብሉኻ ኮን? ፈትኖ እስኪ ብደይ መንቀሳቐሲ ኪድ። ኖ፣ ኖ፣ እዚ ሸወደን ኤርትራን እሞ ሓደ ትምሳሌ ነገርካ። ሸወደን እኮ ዓዲ ዲሞክራሲ፣ ዓዲ ቅዋም እዩ። ዓዲ ዲሞክራሲ እንድያ፣ ሕራይ ዲሞክራሲ እንድያ። ሕጂ ዓዲ ዲሞክራሲ፣ ሕጂ እስኻ ኪድ ብደይ ሕጊ ኪድ እሞ ዓዲ ዲሞክራሲ እንታይ ከም ድብሉና ሕጂ ክንሪኦ ኢና። እሞ ይብለካ ዘለኹ ኣብ ኤርትራ ዘሎ ሕጊ ይብለካ ኣለኹ። ሕጊ ናይቲ መንግስቲ ኣሎ። ካብቲ ሕጊ ናቶም ተወፂኻ ናይ ግድን ክትእሰር ኢኻ፣ ክትቅተል ኢኻ። በቲ ሕጎም ዝኸድካ ኢኻ ትኸይድ። ወይ ዝበሉኻ ግበረሎም፣ ወይ ንዓዶም ግደፈሎም እኮ እዩ። ወዚኦም ክንርኣዮም እንዶ። እስኪ ካብ ጀርመን ንሽወደን ኪድ ብደይ ሕጊ እስኪ እንታይ ከም ድብሉኻ ክንሪኦም ኢና እዚኦም። እ? እዚ ሕቶ፣ እዚ ሕቶ ኢልካ ዘይከውን ሕቶ እንጂ። ሕጂ እንታይ ክብለካ ደልየ? ማማየ፣ ማማየ ናፊቐ እንታይ ክብለካ ደልየ መስለካ? መጀመርያ ስዕዎ መድሓን ክነግረካ ሕጂ። ሓወኻ እንዴ? ሓወይ ኢኻ። ኣነ ሕጂ እዚ ትብሎ ዘለኻ፣ እዚ ትብሎ ዘለኻ እንታይ ይመሲልካ? ኣነ እታ ድፈትዋ ዓዲ፣ ስኻ እታ ትፈትዋ ዓዲ፣ ኣነ እታ ድፈትዋ ማማ፣ ስኻ እታ ትፈትዋ ማማ፣ ሓንቲ እየን፣ ክልቲኤን። ሕጂ እንታይ እዩ ፍልልይ ዘሎ ስነ ሓሳብ? እዚ ስኻ ትብሎ ዘለኻ ሕጂ ከም ስነ ሓሳብ ናትካ፣ ምስዞም ትሪኦም ዘለኻ ስነ ሓሳብ እሞ ኣወዳድሮ፣ ምስዞም ክዛረቡ ደምሰዩ፣ ምስኡ ኣወዳድሮ። ሕጂ ናትካ ዲኻ ተጋጊኻ ዘለኻ፣ ወይሲ እቶም ሰባት ድዮም ተጋጊዮም ዘሎ? ኣማዛዝኖ። ኣማዛዚንካ ሕጂ እቲ ድሓይሽ ንህይወት እዞም ክዛረቡ ዝጸንሑ ኣሕዋተይ፣ ኩሉ ሕማቕ ነገር ናይቲ መንግስቲ እዮም ዘምጽኡ እምበር፣ እቲ መንግስቲ ዝገብሮ ጽቡቕ ነገር ኣየምጽኡን እዮም ኢልካ። ዋ፣ እሞ እቲ መንግስቲ ኩሉ ዝገብሮ ሕማቕ ነገር ተምጽእዎ ዶ ንስኹም? ኣብ ኤርትራ ክንደይ ሰብ ኣብ እስር ቤት ኣሎ? ኣብ ኤርትራ ክንደይ እስር ቤታት ኣሎ? ኣብ ኤርትራ ንምንታይ ሰብ ይቅተል ኣሎ? የምጽኦ ዶ? ኣብ ኤሪ ቲቪ ሕጂ፣ ዝመጽእ ዶ? ወይ ንስኻ ሕጂ ትዛረበሉ ዶ? ስማዕ፣ ኣምጽኦ ነዞም ደገፍቲ። ስማዕ ሕጂ፣ ማማየ ናፊቐ፣ ሕጂ ስማዕ፣ ርግእ በል። ሕጂ ናተይ ክበካ እየ መልሲ። መጀመርያ ጽን ኢልካ ስማዕ፣ ከምቲ ዝሰማዕኹኻ። ሕጂ ኣብ ኤሪትራ ዝተቐተለ ሰብ የለን። ዝተጋገየ ክእሰር እዩ። ዮሃንስ፣ ዝተጋገየ ክእሰር እዩ። ዋላ ኣብቲ ዶብ እንዳኸድካ ከለኻ ደወል ኢልካዮም እንድሕር ኣቢኹም ክምንጥሉኻ እዮም። ሕጊ ናይ ዝኾነ ዓለም እዩ። ደወል ትበሃል፣ እቲ ድሕሉ ዘሎ ኣቦኻ ንዓይ እንድሕር ረኺብኒ፣ ሓለዋ ንሃገር ተባሂሉ ጸጥታ ወፂኡ ደው በል ክብለኒ እዩ። ደው ምባል ኣብየ እንተቐቲልና ኣነ ደ ገበነኛ፣ ሰው ኣቦኻ እዩ። መን እዩ ገበነኛ? ሄኖክ፣ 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 ሕጂ ክሓተካ። እስኻ ሕጂ ጠሚኻ ወፂኻ፣ ክዳን ስኢንካ፣ ዝብላዕ ስኢንካ ወፂኻ? ቀጽል። ሓተኒ። እንታይ ኮንካ ወፂኻ? ካብ ኤርትራ ሲ ዝብላዕ ስኢንካ ጠሚኻ ወፂኻ? ወስጂ ኩሉ ክምልሰልካ እየ፣ ዳሕራይ ክምልሰልካ ኢለካ እኮ። ኩሉ መውፅኤይ ክነግረካ እየ። ንዓኻ መውፂኻ ከይተረፈ ትፈልጥ ኣነ። ኣነ መውፅኤ ከምዛ ሕጂ ኣብዚ ብክልተ እግረይ ረጊፀ ሸናዕ ዝብል ዘለኹ፣ ያዕ ዝብለኒ ዘይብለይ፣ ብረት ሒዘ ኣብቲ ኣብ በረኻ ዘይድቅስ፣ ገለ ዘይድቅስ፣ ኦኬ። ከም ድላይ ይመሃር፣ ከም ድላይ ይዛረብ። ኦኬ። ነይርካ ዶ ውትድርና? ውትድርና ኣይነበርኩን፣ ግን በቲ ኣብ ኣሕዋተይ ዝነበርዎ ዝፈልጦ፣ ሓደ ሰብ እሱ ን27 ዓመት ኣብ በረኻ ብረት ሒዝካ ኮፍ እንተ ኢልካ እሱ ጌርካ ዶ ሕጂ እስኻ 27 ዓመት ጌርካ ኣብ በረኻ? ኣሕዋተይ ነይሮም፣ ናይ ኣሕዋተይ ኣብነት ስለ ዝረኣኹ ኣነ ካብኡ ሃዲመ ይብለካ ኣለኹ። እሞ ደይተብርዮም፣ ንዑ ተመለሱ፣ ኣነ ከብረኩም እየ ደይትብል፣ ንምንታይ ካብ ሃገርካ ወፂኻ? ኣብ ምንታይ፣ ንመን ኢሉ? ንመን ኢለ? ንመን ኢሎም ድዮም ዝሰማዑ ነይሮም? 27 ዓመት ንምንታይ እዩ? 27 ሓደ ሰብ ሲ 5 ዓመት፣ 2 ዓመት ሃገራዊ ግቡእ ክበሃል ይኽእል። 27 ዓመት ግን ኣብታ ሃገር ምስ ህዝቢ ወላ ሓንቲ ለውጢ ዘየለ። እወ። ንስኻ ንህዝብኻ፣ ኣነ ንህዝቢ ኤርትራ፣ ምእንቲ ኤርትራ 100 ዓመት ኣብ በረኻ ክድቅስ ወላ ሓንቲ ጸገም የብሉን። ገዛ ኣለካ፣ ገዛ ኣለካ ዶ? ማማየ ናፊቐ፣ ገዛ ኣለካ ዶ? ገዛ ኣለካ ዶ? እወ። ገዛ ኣለኒ። መፍትሕ ኣለካ ዶ? ኣለኒ። ክትወፅእ ከለኻ ንደገ ሃ ኣቢልካያ ትኸይድ ዋላ ዓፂኻዮ? ዓፅየ ይኸይድ እምበር። ንምንታይ ትዓፅዎ እስኪ ንገረኒ? ሰብ ከይኣትዉ። ኦኬ። ሕጂ እቲ ወተሃደር ኣብ ድፋዕ ዘሎ ኸዓ ጸላኢ ከይኣቱ ናብ ኤርትራ፣ ነደይ ነዴኻ፣ ነቦይ ነቦኻን ከይሓርድ ከይቀትል፣ 27 ዓመት ኣይኮነንስ 30 ዓመት ተቓሊሶም እዮም ኣቦይ ነቦኻን ኣምፂኦም ናጽነት። እንታይ ክገብሩ ደሊኻዮም? እሞ ለውጢ እኮ ኢና ንብል ዘለና፣ ዋላ 70 ዓመት ክንገብር ግን ለውጢ ኣሎ ኣበይ ኣሎ? ሕራይ፣ ሕራይ ማማየ ናፊቐ መግለጺ ኣብ መጨረሻ ተኸታተሊኻ። ሰማዕትና እንታይ ይብሉ ኣለዉ? ዕድል ሂብካዮም ኣራ በዚሑ ገለ መለ ገለ መለ። ኣነ ኸዓ ከምዚ ከማኹም ክኣሪ እምበር ነቶም ዝፈልጡ ሃገራውያን ሓንቲ መዓልቲ ደንጊጸሎም ኣይፈልጥን እየ። ኣነ ነቲ ዘይፈልጥ ኣነ ክነግረኩም፣ ኣነ ክነግረኩም፣ ስምዑ ኩላኩም ደገፍቲ ህግደፍ፣ ኣነ ብዘይ ወላቲ፣ ኣነ ተቃዋማይ እየ፣ ግን ናይ ብሓቂ ተቃዋማይ ኣይኮንኩን። እዞም ደገፍቲ ንረብሖም ኢሎም እዮም ዝድግፉ፣ እዞም ተቃወምቲ ንረብሖ ኢሎም እዮም ዝቃወሙ። ኩሉ እዚ ደገ ዝነብር ህዝቢ ሓሳዊ ህዝቢ፣ እቲ ሓደ ንረብሑ፣ እቲ ሓደ ንረብሑ። ኣነ ግን እንታይ ክብል ደልየ፣ እስኹም ልዕሊ እቲ ተቃዋማይ እየ ዝብሉ ኢሉ ክዕግርግር ዝውዕል ፍትሒ ትደልዩ እውን፣ ፍትሒ ልዕሊ ሰብኩም እውን ትደልዩ፣ ሃገርኩም ክትምለሱ ትደልዩ እውን። ግን እንታይ ደኣ ሓሶት ትምስክሩ ኢኹም፣ ፈጣሪ ትፈርሑ ኢኹም፣ ሓንቲ ዘላትኩም። ምስኻ ከ ትፈርሕ ዶ? ኣነ ፈጣሪ ይፈርሕ እየ፣ ካብ ረቢ እየ ዝፈርሕ እምበር ካብ ዝኾነ ካልእ ይፈርሕ እየ። ኦኬ፣ እሶም ከ ከም ዘይፈርሑ ከመይ ጌርካ ደኣ ፈሊጥካ? ኣስያስ እምበር፣ ኣስያስ እንተተሃልዮ ንሕና ክንነብር ኣይንኽእልን ክብሉ ይርእዮም ኣለዉ። እስኻ ግን ኢሳያስ እንተ ክመውት ኣሎ ስለ ዝበልካስ ሓቂ ተዛሪብካ ማለት እዩ። ላ ኣስያስ ክመውት ኣለዎ እዩ ዝበልኩ። ኣስያስ ንዓ ብሕጊ ኪድ ይኣኽለካ ብቅዋም ምርሓና ይብላ ኣለኹ ኣነ። ሕጂ እሱ ስለ ዝበልካ ሓቀኛ ጻድቕ ኢኻ እስኻ፣ እቶም ካልእ ግን ኩሎም ሓሰውቲ እዮም። ኩላህና ኣብ ደገ ዝወፂና ዘለና ኩላህና ነብስና ፈቲና ኢና ወፂና፣ ሓሰውቲ ኢና። ምክንያቱ ምንስተና ደና ተትኸውን ኣብዛ ኣስመራ ንመንግስቲ ኤርትራ ክቃወም ነበርና። ድሕሪኡ እውን መንግስቲ ኤርትራ ቆም ክብለናን ወይ ክቀትለናን ሓደ ፍታሕ ይመፅእ። እሞ እዛ ናይ ብኣምሆይ ዝበልካያ ኣብ ኣኽርያ ዝተኻየደት ሲ፣ ተመዝጊብካ ዶ ትኸውን? ሕጂ ናብኣ ክትከይድ ድሌት ኣለካ ዶ? ከምቲ ናቶም ክትገብር? ከመይ ማለት? ከምዛ ናይ ብኣምሆይ ብኣካል ዝገበርዋ ኣብ ኣስመራ ኢልካ ወይ ትእሰር ወይ ከዓ ትቐትል ኢልካ፣ ሕጂ ከምኣ ክትገብር ተስፋ ኣለካ ዶ? ዋ። ከምኣ ሕጂ ኣብ ኣስመራ ብኣደና ዝተቓለሰ ሕጂ ኣብ ኤርትራ ኣትየ ክቃለስ እየ ዝብል ተቓላሳይ ወይ ብሕጊ ተቃዋሚ እንተሃልዩ ኣነ ምስኡ ኣለኹ። ኣብ ውሽጢ ኤርትራ እሞ ኣለዉ እንድዮም ሰብ ናይ ብሓቂ እዮም ምሽ ኢልካዮም ኣብ ኤርትራ? ንምንታይ እንተኾንካ ደይከድካ ደይረዳእካዮም? ንምንታይ ደይከድካዮም? ነገሮም ይኾኑ ኣበይ እንታይ ፈሊጡ ክኾኑ? ሓራይ ዓደይ ዓለመይ፣ ምኖ፣ ሶሪ፣ ማማይ ናፊቐ ኣዝየ የመስግነካ። ኣብ መጨረሻ ተኸታተለና ኢኻ። ሓንቲ ክሓተካ፣ ንመወዳእታ፣ ሓንቲ ክሓተካ ፍለለይ። ሕራይ፣ ሕራይ፣ ሕራይ። ሕጂ ንስኻ ኣብ ስደት ትነብር ኣለኻ ከም ዘለኻ፣ ዋላ ደጋፊ ኩሉ ተቃዋሚ፣ ኩላና ኣብ ስደት ኢና ንነብር ዘለና፣ ተቃወምቲ ደገፍቲ ለውጢ ዋላ ሓንቲ፣ ኩላና ሓደ ኢና። ሕራይ። ሕጂ ለውጢ ብኸመይ ክመጽእ እዩ ትብል? ኣብ ኤርትራ ካብ መንግስቲ ኤርትራ ለውጢ ብኸመይ ክመጽእ እዩ? ህዝቢ ኤርትራ ከመይ ክረኽቦ እዩ ትብል? ለውጢ ካበይ ክመጽእ እዩ ትብል? ሕራይ፣ ለውጢ፣ ሰሚዐካ ኣለኹ። ከመይ ገይሩ ከም ዝመጽእ ድሓር ክገልጸልካ እየ። የመስግነካ ማማየ ናፊቐ። የቐንየለይ። መቸም እዛ ሓዳሽ ዓመት እንሻላ እቲ ጨካን ስርዓት ዝጠፍኣላ ሃገርና ንመለሰላ ንኸውን። ሰላም ምሸት ኩላኹም። ሕራይ የቐኒለይ። ኣነ ከዓ ኣዝየ የመስግነካ። ንዓኻ ኸ እንታይ ድምነየልካ? ኣብ ስድራ ቤትካ ኣባኻ ዘሎ ህይወት ርጉእ መንፈስ፣ ናይ ሰላም ናይ ፍቕሪ መንፈስ ክዓስለካ ኸ ይምነየልካ። የቐኒለይ። ያላ ገንዘብ ፈትሓዊ። መርሓባ፣ ቻው። ቻው፣ ቻው። ሕራይ። ሕራይ፣ ኩላኹም ርኢኻ ሽኮርያ ደላትኩም ፈሊጠኩም፣ ደም ብዝሒ ደላትኩም ፈሊጠኩም። እዚ ዝዛረቦ ዝጸንሐ ኢና ንደሊ ንሕና። ኣነ ብናተይ ትንታነ ክኣትዎ እየ። እዚ ድብሎ ዘሎ ንዓና እንታይ እዩ? ቁሪ ናበይ ደሊኻ? ናብ ኩዱናት። ዕሩቓት ከ? ትሑዛት። በዓል መን እዮም እቶም ትሑዛት? እስኹም ናበይ ከይትኸድኑ ደኣ እቶም ሃገራውያን? እቶም ዕሩቓት ግን ኩሉ ግዜ እቶም ኩዱናት ግን ብቐጥታ ክመጾም ከሎ ንስኻትኩም ኩዱናት ተኾንኩም ዕሩቓት ከ ኩሉ ሻዕ ትሑዛት እዮም። እስኻትኩም ሃገራውያን ኢኹም። ንምንታይ ኢና ከፊትናያ እዚ መደብ ሕጂ? ቁሩብ ኣብዚኣ ኣነ ንዓኹም ይቕየመኩም እየ። ይቕየመኩም ተቐያሚ እየ ሓውኹም፣ ሓድሽ ዓመት እየ ግን ኣይቕየምን እየ። ሕራይ ኩሉ ግዜ እንታይ ኢና ክንብል? ንሕና ክንገብሮ ንኽእል እንታይ እዩ? እዚ ሕጂ ክዛረቦ ዝጸንሐ ካብዚ ሓደ ክልተ ሰለስተ መጽሓፍቲ ሎሚ ምሸት ጥራይ ሓቲምና ኣለና። ካብቲ እሱ ዝዛረቦ ዘሎ ብጻየ ማማ ናፊቐ ብዛዕባ ሃገረ ኤርትራ፣ ብዛዕባ ፖለቲካ፣ ብዛዕባ እሱራት ወይ ከዓ ብዛዕባ ዲሞክራሲ፣ ብዛዕባ ቅዋም ኣፍልጦ ኣለዎ ዶ? ናትኩም ገምጋም እዩ ሕጂ። ኣብ ጥቕኡ ይትቐርብን እያ። ንምንታይ? ምኽንያቱ ኣይተዓደለን። እቲ ክዛረቦ ዝጸንሐ ኸ ጌጋ ድዩ? ጌጋ ኣይተዛረበን ንሱ ሕጂ። እቲ ንዕኡ ዝስምዖን እቲ ንዕኡ ዝመሃሮ ሓንጎልን እዩ ሕጂ ክነግረና ጸኒሑ። ኣገልግሎት ኣይነበርኩን ኢሉ፣ ተኣሲረ ስግረ ዶብ፣ ስግረ ዶብ እናኸድኩ ገበን ኣይኮነን ኢሉ። ገበን ምዃኑ ግን ይፈልጥ ድዩ? ኣይፈልጥን እዩ። ሕጂ ገበን ምዃኑ ከዓ ንሕና ንነግሮ። ካብ ዝኾነ ሃገር ክትንቀሳቐስ ብዘይ ዝኾነ ይኹን ፍቓድ ፓስፖርቲ ክትወፅእ እንድሕር ተታሒዝካ ገበነኛ ኢኻ፣ ብሕጊ ከዓ ትሕተት ማለት እዩ። ምናልባት ብሕጊ ተሓቲቱ ነቲ ሕጊ ዝገበሮ ግን ዓማፂ ስርዓት ይሒዝኒ እዩ ዝብል ዘሎ። 27 ዓመት ኣይጋደልን ይብል ኣሎ። ሕጂ እታ መፍትሕ ናቱ ግን 27 ዓመት ሒዝዋ ይኣቱ ይወፅእ ምዃኑ እታ ገዝኡ ዓፂዋ ምኻዱ ግን ኣይፈለጣን ዘሎ፣ ክፈልጥ ኣሎ። ሃገር እንታይ ማለት እዩ? ገዛ እዩ። ናይ መን? ናይ ሕብረተሰብ ኤርትራ እዩ። ሃገር ማዕጾ ክህልዎ ኣሎ ዶ? እወ። መን እዮም ማዕጾ? እቶም ምክልኻል ሓይልታት ኤርትራ እዮም። ኣይተዓደልናን ከምዚ ድበልናዮ ዓመትን 6 ወርሕን ኣገልጊሉ ገገዝኡ ክምለስ ዝግባእ ነይሩ። ኩላህና ንደልዮ ኢና። እሱ ደልዮ፣ ንሕና ንደልዮ ኢና። ኣይተኻእለን ከ? ኣይተኻእለን እንታይ ኢና ክንገብር ዘለና? መፍትሕና ክንድርቢ ንኽእል ኢና። መፍትሕና ገዛና ኢና ክንዓጽድ ዘለና። ሕጂ ከም በዓል እዚኦም ንኣሽቱ እቲ ቅዋም እንታይ እዩ? እዚ ኩሉ ዓንተወይ ዝዛረቦ ነበረ ወጣ ኣባ ኣይሰምዖን ሕጂ። ንምንታይ ዶ ይሰምዖ? ሕጂ እታ ትሰምዕ ሓንጎል የላ። ምኽንያቱ፣ እሱ ዝብላ ዘሎ እቲ ሓንጎል እንታይ እዩ? እዚ ዲሞክራሲ ጥራይ ክመጽእ ኣለዎ፣ ብኣፉ እዩ ሒዝዋ ዘሎ። ማማየ ናፊቐ ብኣፉ እዩ እምበር ኣይፈልጣን እዩ ዲሞክራሲ። እምበር ወዲ ጣባ ካብ ኤ ስጋዕ ዜድ ገሊጹሉ እዩ። ኣነ ንወዲ ጣባ ከዓ እስኪ ንድሕሪት ተመለስ ነዞም ንኣሽቱ ቆልዑ ዝበልክዎ፣ እቲ ፖለቲካ ዓቕሚ ኣይኮነን እቲ ክዛረቦ ዝጸንሐ። ከምኦም እዮም ከዓ ንሕና ጠፊኦምና ዘለዉ። ከምኦም ከዓ ኢና ንሕና ክንመልስ ንደሊ ዘለና። ከምኦም ከዓ ኢና ንሕና ናብቲ መስመር ናይቲ ፍቕሪ ክንእትዎም ደሊና ዘለና። ናብቲ መስመር ሓቂ ክንእትዎም ደሊና ዘለና። ምኽንያቱ ማንም ሰብ ኣይኮነን እንደዚ ዝብሎ ዘሎ፣ ሃገራዊ ኣገልግሎት ኣይኮንኩን ይብል ኣሎ፣ ክኸይድ እየ ተታሒዘ፣ ገበን ከ ኣይኮነን፣ ኣነ 8 ወርሒ ተኣሲረ ይብል ኣሎ። እዚ እቲ ናቱ ሕጂ። እሱ ኣፍልጦ ኣለዎ ድዩ ብዛዕባ ፖለቲካ? የለን። ቢተወደድ እዩ። መን እዩ ቢተወደድ? ኣበይ ከም ዝርከብ ቢተወደድ? እንታይ ታሪኽ ኣለዎ? ታሪኽ ናቱ ይፈለጠን። ቆልዓ እዩ። ታሪኽ ናይ ቢተወደድ ዝበልዎ ግን እቶም ጎረባብቱ ወይ እቶም ዕርኹ ወይ እቶም መሓዙቱ ወይ ከዓ እቶም ሓሰውቲ ድብሎም ዘሎ ተቃወምቲ ማለት እዩ። ሓሰውቲ እዮም፣ ሕስው ኣቢሎም እዮም እዚኦም ክቃለሱ ተትኾኑ ኣብቲ ባይታ ከይዶም ዝተቃለሱ እዩ ድብል ዘሎ። ኦኬ፣ እዚ ሕጂ ከምዚኦም ቆልዑት ኢና ሕጂ ንሕና ክንመልስ ንደሊ። ሕጂ ንሕና ግን እንታይ ክንገብር ኣለና? ዓቕላማት ክንከውን ኣለና። ክንመልሶ እንድሕር ኮይና ንሓደ ሰብ ወልፊ ድሓዘኩም ኣለኹም። እስኪ በቶም ወልፋት ኣነ ክነግረኩም። ሽጋራ ወልፊ ዘለኩም፣ ሽጋራ ወልፊ ዘለኩም ሎማዓንቲ ግደፍዎ እንተትብለኩም ነይረ ምገደፍኩሞ ዶ? ወይ ናይ መስተ ጉዙኣት ዘለኹም ሎማዓንቲ ግደፍዋ እንተትብለኩም ምገደፍኩማ ዶ? እዚኦም እኮ ኦሮማይ ድሮጋ እዮም ኣስትዮሞ። ንድሮጋ ዝተተሓዘ ሰብ እንታይ ኢኻ ትገብሮ? ኪድ ኪድ ኢልካ ኣይትጸርፎን ኢኻ። እታ ሒዞማ ዘለዉ ኣብዛ ርእሶም ናይ ጸጋም ህዝባዊ ግንባር ክድምሰስ ኣለዎ፣ ህዝባዊ ግንባር ዲክታተር እዩ፣ ህዝባዊ ግንባር ንበዓል ክስቶ ኣሲርዎም፣ ህዝባዊ ግንባር ከም ዝቕዋም ኣየጽደቐን፣ ህዝባዊ ግንባር፣ ወተሃደር ኣንዊሕዎ። ወተሃደር ክጋደል ዝደሊ ነዊሕ ዓመት ዝደሊ ኤርትራዊ ኣሎ ድዩ? የለን። እንታይ ደኣ? ግን ኩሉ ግዜ ምስ ወረደካ ምምካት ስለ ዘሎ ጥራይ እዩ። ምምካት እንድሕር ኮይኑ ከመይ ጌርካ ኢኻ ትምክት እዩ ትሕቶ ሕጂ። ከምዛ ድርእይዋ ዘለና። ሕጂ እዚ ቆልዓ እዚ ኸ ኣፍልጦ ኣለዎ ዶ? ኣይፈልጥን እዩ ዘሎ። ዲሞክራሲ ጥራይ ሰሚዑ ዘሎ። ዲሞክራሲ ግን እንታይ እንታይ ደማልእ፣ እንታይ ከ ትርጉሙ ዲሞክራሲ ይፈልጥ ኣይፈልጥን እዩ። ነዞም ንብሎም ዘለና ቆልዑት ንምምላስ እንተዘይኮይኑ፣ እቶም ኣእዳዎም ዝጨቀወ ኣብ ኣዲስ ኣበባ ከይዶም ደርስሑ ኣእዳዎም ብህዝቢ ምሕረት የብሎም፣ ብመንግስቲ እውን ምሕረት የብሎም። ብመልሓሱ ዝረስሐ ሰብ ግን ወላ ሓንቲ ካልጌት ጌርካ ጥራይ ኢኻ ትሓጽባ። ኣነ ወላ ኮነሬል ደጋፊ እየ ተቃዋሚ ይብል፣ ተደልዩ ኣነ ገባርን ሓዳግን እየ ካድር በል፣ ተደልዩ ደብረ ዘይቲ ይመላስ፣ ናይ መልሓስ ጥራሕ እንድሕር ኮይና፣ እታ መልሓስ ብኮልጌት ጌርካ ተጽርያ። እዚ ቆልዓ እዚ ኸኣ ኣፉፍ የብሉን። እንኳን እንታይ ከም ዝዛረብ እውን ኣይፈለጠን። ነዚኦም ጽን ኢልና እንተዘይሰሚዕናዮ፣ ነዚኦም እቲ ሒዞሞ ዘሎ ወልፍታት እንተዘይኣሊናዮ ብዓቕልን ብትዕግስትን፣ እንታይ ይኸውን ኣሎ? ብላሽ ይኸውን ኣሎ። ሃገራውያን ደኣ ንዓይ እንታይ ክትገብሩለይ ኢልኩም? ኣነ እኮ ፈትወኩም ጥራሕ ኣፍቅረኩም እምበር እንታይ ዶ ክትገብሩለይ ኢኹም? ኣነ ዝደልዮ ዘለኹ ግን እዚ መደብና መደብ ደቂ ሓደ ልቢ ናይ ሓደ ስድራ ቤት ክንኣሊ እንድሕር ኮይና፣ ኣብ ሓንቲ ስድራ ቤት ክንጥርነፍ እንድሕር ኮይና፣ ነቲ ተጋጊ ዘሎ ንምእራም። ዝተጋገየ ሃገራዊ ንቕሓት ዘይብሉ እዩ። ሃገራዊ ንቕሓት ዘለዎ እንታይ እዩ? ሃገራዊ ንቕሓት ዘለዎ እንታይ እዩ ትርጉም ቅዋም ይፈልጥ፣ እንታይ እዩ ትርጉም ወተሃደር ይፈልጥ፣ እንታይ እዩ ትርጉም መንግስቲ ወይ ከዓ ሕገ መንግስቲ ይፈልጥ፣ እንታይ እዩ ትርጉም ቤት ማእሰርቲ ይፈልጥ፣ እንታይ እዩ ትርጉም ቤት ፍርዲ ይፈልጥ። ነዚ ኩሉ እዚ ዝፈልጥ እንታይ ሃገራዊ ንቕሓት ዘለዎ እዩ። ንቑሕ ሰብ ንኹሉ ይፈልጦ። ዘይነቕሐ ኸ እንታይ ይብል? ግበር ዝበልካዮ ይገብር። ንዓሰብ ቅተል ኢልካዮ ዳሕራይ ከ ኣይብልን እዩ። ምኽንያቱ ንቕሓት የብሉ። ንዓበል ሰብ እሰር ተልካዮ ኣስር። ንምንታይ? ንቕሓት የብሉ። ሕጂ ብዛዕባ ወያነ ፋሕፋሕ ኢላ፣ ሕጂ ፋሕፋሕ ከም ዝበለት እየ ዝፈልጦ ዘሎ። እቶም ንዕኡ ነዚ ኣብ ሓንጎሉ ዝእተውሉ ግን ወያነ እዮም። በየን ገይሮም? በቶም ዕሱባት ዝብሎም ዘሎ፣ ዝጸርፎም ዘሎ፣ በቶም ከዳዓት ዝብሎም ዘሎ፣ በቶም ሓሰውቲ። ብኦም ገይሩ እዩ መጺኦም እምበር፣ እዚ ቆልዓ እዚ ሰማይ ዝሃገርኩም ሃገራዊ ኣገልግሎት ኣይከደ፣ ትርጉም ሃገራዊ ኣገልግሎት ኣይፈልጥ፣ እስር ቤት ተኣሲረ፣ ዝተኣሰርክዎ ገበን ኣይነበረንን ኢሉ። እንታይ ዳ? ናይ 30 ሰብ እያ ኤርትራ ብል ኣሎ። ንምንታይ? ን6 ሚልዮን ህዝቢ ኤርትራ የለን ይብሎ ኣሎ። ን6 ሚልዮን ህዝቢ ኤርትራ ደንቆሮ ኣይትብሎን ኢኻ። ንሽዱሽተ ህዝቢ ኤርትራ ብ30 ሰብ ትግዛእ ኣይትብሎን ኢኻ። ሕጊ እንታይ ይገዝእ ኣይፈለጠን ኣሎ። ነፍሲ ወከፍና ግን ኣነ እንታይ ኢለ ይላቦ መስለኩም? ኣብ ጎረቤትና ዘሎ ይኹን፣ ኣብዚ ሜድያ ዝመጸ ይኹን፣ ኩሉ ሻዕ እንታይ ኢና ክንገብሮ ዘለና? ነቲ ሒዝዎ ዘሎ ሕማም ብኸመይ ኢና ክነገልግሎ ንኽእል? ሓንሳብ ብኸመይ ኢና ክነገልግሎ ንኽእል? እንታይ ኢና ክንገብር ንኽእል? ክንፈልጦ ዘለና ዓቕሊ፣ ትዕግስቲ። ዓቕልን ትዕግስቲ እንተዘየለ፣ ንሕና ከማን ንገዛእ ርእስና ናይ ወልፊ ሰባት ኮይንና ኣለና ማለት እዩ። ናይ ወልፊ ሰባት። ፈልጥ እየ እቲ ዝጸርፍዎ፣ ፈልጥ እየ እቲ ዝዛረብዎ፣ ዓጽሚ ሰብ ሰብር፣ ዓጽሚ ገለ፣ ኣነ ይሪኦም እየ፣ ሰምዖም እየ ዘለኹ። ግን እንታይ ኢና ክንገብር ዘለና? መጀመርያ ተርኒንግ ፖይንት መበገሲ ክህልወና ኣሎ። ሓደ መሃንድስ እኮ ንሓንቲ ዲጋ ክሃንጽ ተርኒንግ ፖይንት መበገሲ ኣለዎ። ኣብኣ ኮይኑ ንኩላ እታ ዲጋ ብኸመይ ማይ ኣቱ፣ ብኸመይ ይወጽእ፣ ብኸመይ ይዕገት፣ ብኸመይ ገለ ክንደይ ይቕድም ዝወስዶ ኣሎ። ሓደ መሃንድስ ነዚ እዩ ዝወስድ ዘሎ ቅድም። ንሕና ኸኣ መጀመርያ ሃንደስቲ ናይ ምንታይ ክንከውን ኣለና? መበገሲ ክህልወና እንድሕር ኮይኑ እንታይ ኢና ደሊና እዚ ሜድያ ንጥቀመሉ? ሃገራዊ ንቕሓትና ወይ ከዓ ሃገራዊ ሓድነትና፣ ሃገራዊ ዕጥቅና መዓልታዊ ምሳሕናን መግብናን ድራርናን ክኸውን ኣለዎ። ማይ እንተኮይኑ ኸኣ ክንሰቲ ክንክእል ኣለና። ነዞም ዘይነቕሑ ክነንቅሕ እንድሕር ዘይንኽእል ኮይንና፣ ነቶም ዝጋገዩ እንድሕር ክንመልስ ዘይንኽእል ኮይንና፣ ንገዛእ ርእስና እውን ሃገራዊ ንቕሓት ኣለና ድዩ የብልናን? ሃገራዊ ንቕሓት ክንብል ከለና መጀመርያ እዚ መደብና መደብ ደቂ ሓደ ልቢ ትርጉም ኣለዎ። ሃገራዊ ንቕሓት ክንምህር እንድሕር ወፂና ክንምህር እዩ ዘለና እምበር ነቶም ክመሃሩ ዝመፁ ክንፀርፎምን ክንሰጎምን ኣይግብኡናን እዩ። ናትና ስራሕ እውን ኣይኮነን። ናትና ስራሕ እውን ኣይኮነን። ጥራይ ኣብ ውልቃዊ ሰባት ዝፃረፍ እንድሕር ኮይኑ ሰብ ወላ ደጋፊ ኮን ብሎክ ምግባር ሓላል እዩ። ምፅራፍ ጥራይ ደይህሉ እምበር እሱ እቲ ኣብ ሓንጎሉ ዘሎ ኣብ ልቡ ዘሎ ንመን ደኣ እሞ ክነግሮ ደሊኹም? ኣብዚ እኮ ዕድል ክወሃቦም ክፉት ዘተ ኢና ኢልና። ክፉት ዘተ ንምንታይ ነዊሕ ሂብካዮ? ካብቲ ነዊሕ ዝተዛረቦ ክንደይ መፅሓፍቲ ግን ሓቲምኩም? ክንደይ መፅሓፍቲ ሓቲምኩም ኣለኹም ብናትኩም ነፍሲ ወከፍ? ስለዚ ነፍሲ ወከፍ ንሕና እንታይ ኢና ክንገብር? ሕጂ እውን ኣብዛ መደብና እዚ ቀዳማይ ክፋል ኢና ክንዓፅዎ። እዚ ክፉት ዘተ ስለ ዝኾነ ቀዳማይ፣ ካልኣይ፣ ሳልሳይ እንዳበልና ክንቅፅሎ ኢና እዚ። ምኽንያቱ ነቶም ጠፊኦም ዘለዉ ኣሕዋትና፣ ነቶም ጠፊኦም ዘለዉ ቆልዑት ንብሎም ዘለና ክንመልስ እንድሕር ንኽእል ኮይንና፣ እታ ንሕና ንገብራ እንታይ እያ? እንኮ ዓቕሊ፣ እንኮ ትዕግስቲ ክንመልእ ኣለና። ስለዚ ዓቕልን ትዕግስትን ክህልወና ግድን እዩ። ዓቕልን ትዕግስትን የብልኩም ወኒ ኣይትጻረፉ ትንበሉ። ኣነ ባዕለይ ግን ኣለኽዎ። ነቲ ድጻረፍ ደሎ ንዓይ ጸርፈኒ፣ ንዓይ ትጸርፈኒ፣ እዚ ናተይ መስርሕ ኣለኒ። ኣብዚ ክኣቱ ከለኹ እዛ ትሪእዋ ዘለኹም ክዳነይ ኣጽርየ ክጽረፍ ምዃኑ ሄኖክ ወዲዛ ወዲዚ ከምዚ እዚ ክብሉኒ ምዃኑ ደሞዘ እዩ። ኣለና ድዩ ደሞዝ ኣብዚ? ከምዚ ወዲ ሰሌ ክብሎ ዝጸንሐ ብህዝቢ ድሽቅጥ ናይ ህዝቢ ድምፂ ናይ ህዝቢ ቃል ኣብ ዩቱብ ኣትዩ ድሸይጥ ሓለንጊ ህዝባዊ ግንባር ነዊሕ ምዃና ኣዳዕዲዐ ስለ ዝፈልጥ ኣብ ከምኡ ዓለም ሕንቅል ሕንቅሊተ የለን ናተይ። ናተይ ደሞዝ እንታይ እያ ተልኩምኒ? እታ ናትኩም ፍቕሪ፣ እታ ናትኩም ክብሪ፣ እታ ናትኩም ሓድነት፣ እታ ናትኩም ንቕሓት ካባይን ካባኹምን ንዝጠፍኡ ኣሕዋትና ምምላስ፣ እታ ጸርፊ ከዓ ደሞዝና። እዚአን እየን እተን ደሞዝና፣ ካልእ የብልና። ሕጂ እዚኣ ክንገብር እንድሕር ኮይና እንታይ ክንገብር ኣለና? ወነንቲ ሰብ ዓቕሊ፣ ወነንቲ ሰብ ዓቕሊ ክንከውን ኣለና። እዚኦም ቆልዑት እዮም፣ ዝፈልጦ ነገር የብሉን። ማማየ ናፊቐ ወላ ሓንቲ ብዛዕባ ፖለቲካ ኣይፈልጥን እየ። ቢተወደድ ሓቂ ተዛሪቡ ተኣሲሩ ጥራሕ እዮም ኢሎሞ። ቢተወደድ እንታይ ገበን ገይሩ ግን ኣይፈልጥን እዩ ምስኪና። ቢተወደድ ሃገር ድክሸይጥ ተታሒዙ፣ ቢተወደድ ኣፅዋር ድክሸይጥ ተታሒዙ፣ ቢተወደድ ሰብ ክቐትል ተታሒዙ ድፈልጦ ነገር ብዛዕባና እዩ ዘይብሉ። ኢሎሞ ጥራይ እዩ ድብል ዘሎ። እዚ ኢሎሞ እንታይ ኢና ንገብሮ? ንሕና ኢና ነረድኦ። ቢተወደድ ተጋዳላይ፣ ጅግና ተጋዳላይ ምዃኑ ንሕና ንፈልጥ ከምኡ። ቢተወደድ ሓርበኛ ምዃኑ ንፈልጥ ከምኡ። ቢተወደድ ተቓሊሱ ደሙ ከፊሉ ናጽነት ከም ዘምፅእ ንፈልጥ ከምኡ። ቢተወደድ ንምንታይ ተኣሲሩ ግን ንሕና ልዕሊኡ ንፈልጥ ማለት እዩ። እሱ ዝፈልጦ የብሉ። ገበን ዝገበረ ገዛ ኣለዎ። ቤት ምእረሚ ዝበሃል ኣሎ። ቤት ማእሰርቲ ዝበሃል ኣሎ። ገበን ደይገብር ሰብ ኣደይ ናዲኡ ምስ ተኣስራ ቅድም። ገበን ዝገበረ ሰብ ግን ባዕሉ ንገዛ ርእሱ ማማየ ናፊቐ ገበን ገይሩ። ምኽንያቱ ብዘይ ፍቓድ ካብ ሃገር ክወፅእ ተታሒዙ መን ሒዝዎ? ኣቦኡ። ኣቦኡ ብታ ድፋዕ ኣሎ። ነቦኡ ንወዱ መሊሱ ብሕጊ ተሓታቲ ኢኻ ኢሉ ከዓ ኣብ ሕጊ እትዎ 8 ወርሒ ተኣሲረ እዩ ድብል ዘሎ። ስለዚ ገበን የብለን፣ ገበን እዩ። ገበን ምዃኑ ክትፈልጥ ተኾንካ ካብቲ ደለኻዮ ሃገር ናብ ካልእ ሃገር ብዘይ ወረቐት መንቀሳቐሲ ክትከይድ ትፈትን። ሽዑ ገበን ምዃኑ ትፈልጦ ኢኻ ክንብሎ ነዚ ሕጂ ነዚ ሓውና። ቅዋም እንታይ ማለት እዩ? ቅዋም ሕጊ እዩ። ሕጊ ዝጸልእ ሰብ ኣሎ ድዩ? የለን። ሕጊ ከሎ ድዩ? ሓንቲ ሃገር ክፈልጦ ዘለዎ እሱ ሕጂ ሓንቲ ሃገር ናይ ገዛ ርእሳ ቅዋም ኣለዋ። ኢትዮጵያ ናይ ገዛ ርእሳ ቅዋም ኣለዋ። ሱዳን ናይ ገዛ ርእሳ ቅዋም ኣለዋ። ጅቡቲ ናይ ገዛ ርእሳ ቅዋም ኣለዋ። ኤርትራ ከዓ ናይ ገዛ ርእሳ ቅዋም ኣለዋ። ቅዋም ኤርትራ እንታይ እዩ ድብል? ከምዚ ዓንቶይ ክብሎ ዝጸንሐ ወዲ ጣባ ትንክፍ ትንክፍ ደበለ ኣብቲ ከቢድ ክንኣቱ ኣይንደልን ኢና። ቅዋም ማለት ሕጊ እዩ። ሕጊ ማለት እንታይ እዩ? ህዝቢ ኤርትራ ካብቲ ድደኸየ ስጋዕቲ ድሃብተመ መስዋእቲ ከፊሉላ ንሃገር ኤርትራ። ብሓንቲ ዓይኑ ድርኢ ሕጊ ወይ ከዓ ቅዋም ኣለዋ ኤርትራ። ሰማይ ጠቀስ ፈላሶ ኣይሰርሕን እዩ መንግስቲ ኤርትራ። እዚ ቅዋም ኤርትራ እዩ። ቅዋም ኤርትራ እንታይ እዩ? እታ ኣብ ኣግነት ደላ ኣደ ደቃ ዘሰውአትን እታ ኣብ ፖላሶ ደላ ኣስመራ ደቃ ዘሰውአትን ማዕረ ንኤርትራ ከም ድኸፈላላ ስለ ዝፈልጥ ማዕረ መቕርሐ ጸጋታት ናይቲ ሃገር ከዓ ይወሃበን። እታ ኣብ ኣግነት ደላ ጽሩይ ማይ እንተዘይብላ ቅድም ጽሩይ ማይ ንዓኣ ድግብኣ። እታ ኣብ ኣግነት ደላ ሕክምና እንተዘይብላ ቅድም ንዓኣ መወከሲ ሕክምና ግበረላ። እታ ኣብ ኣግነት ደላ ደቃ ዝመሃሩሉ ቤት ትምህርቲ እንተዘይብላ ቅድም ንዓኣ ቤት ትምህርቲ ስራሐላ። እዚ እንታይ እዩ? ቅዋም፣ ሕጊ፣ ሕጊ ኤርትራ እዩ። ሓደ ካብቲ ቅዋም ሓንቲ ኣብነት ብቕልል ዝበለ ከረድኦ ስለ ዝደለኹ እየ። እዚ እንታይ እዩ? ቅዋም መንግስቲ ኤርትራ ናይ ሓንቲ ሃገር ኤርትራ እዩ። ቅዋም ናይቶም ካልኦት ሃገራት ከ? ንሽም ዲሞክራሲ ይብል፣ መልሓሲ ወይ ከዓ መፅሓፍ እዩ። ድኻ ይፅቀጥ፣ ሃብታም ከዓ ሰማይ ጠቀስ ፓላሶ ዝሰርሕ። እቲ ኣብ ኣስመራ ዘሎ ጥራይ ጸጋ ትግበረላ። እቲ ቅዋም ናይ ሓሶት ክነግሮ ስለ ዝደለኹ እየ። እታ ኣብ ኣስመራ ዘሎ ጽቡቕ ጽርግያ ግበረላ። እታ ኣብ ኣስመራ ዘሎ ጽቡቕ ፓላሶታት ስርሓላ። እታ ኣብ ኣስመራ ዘሎ ጽቡቕ 24 መብራህቲ ትረኽበሉ። እታ ኣብ ኣግነት ዘላ ግን የለን። ደቃ ተሰዊኦም የለን። ኣብቲ ወረቐት ጥራሕ እዩ ዝሰፍር። ኣብ ተግባር ግን ርኢና ዶ ኣብ ኤርትራ? እንድሕር ዝፈልጥ ኮይኑ ማማይ ናፊቐ ኣሎ ኣብ ኤርትራ ቅዋም። ብዕሊ እንተዘይተዘርግሐ ናይ ገዛ ርእስና ሕጊ ግን ኣለና። ብሕግና ኢና ንነብር። ንምንታይ ኢና ብሕጊ ንነብር? ንህዝቢ ኤርትራ ክመጽእ ከሎ ብሓይሊ ደገፍ ናይ ዓለም ኣይመጸን። ናጽነትና ክንረክብ ከለና ይወሃቦም ናጽነት ኤርትራ ኢሉ ይኮነን ተዋሂብና። ናጽነት ክመጽእ ከሎ ብገዛእ ርእስና ምንጪ ካብ ገዛና፣ ደም ካብ ገዛና፣ ዓጽሚ ካብ ገዛና፣ ሓንጎል ካብ ገዛና፣ እታ ትብላዕ ትስተውን ኮረንሾ ካብ ኣዴታትና ገይሩ ናጽነት ኣምጺኡ እዚ ውድብ ህዝባዊ ግንባር ንብሎ ዘለና። ሕጂ ኸ ብገዛእ ርእስና ከዓ ሕጊ ክነጽድቕ መሰልን ሓላፍነትን ኣለና። ናጽነት ኣይወሃበኩምን እዩ፣ ንስኹም ኢትዮጵያውያን ኢኹም ኢሎምና። ዓቕሚ የብልኩምን። ዓቕሚ ኣለና ኢልና 80,000፣ 90,000 ሰማእታት ከፊልና። እወ፣ ዓቕሚ ኣለና ንህዝብናን ንሃገርናን ክንመርሕ ከዓ ኢሉ መንግስትና ከዓ ብዓቕሙ ሕጊ ደቐሉ። ንዓለም ሰማማዓ ድዩ ዝሕግዝ? ኣይሰማማዓን እዩ። ዓለም እንታይ ትደሊ? ናይ ሓሶት ቅዋም ኣጽዲቓ ኣብ ነንሕድሕድ ብጎዞሞ ከምዚ ናይ ኢትዮጵያ ከም ዝዋድኡ፣ ከምዚ ናይ ደቡብ ሱዳን ከም ዝዋድኡ፣ ከምዚ ናይ ኡጋንዳ ወይ ከዓ ሳውዝ ኣፍሪቃ ከም ዝዋድኡ፣ እዚ እቲ ሕጊ ቅዋም ናይ ዓለም እዩ። ሕጊ ቅዋም ዓለም ኣይ ግን ንዓና ሰርሓልና ድዩ? ኣይሰርሓልናን። ናትና ግን እንታይ እዩ? ድኻን ሃብታምን ማዕረ፣ ጸሊምን ቀይሕን ማዕረ፣ ተጋዳላይን ገባራይን ማዕረ። ከምቲ ዓንቶ ወዲ ሰሌ ድበላ፣ ኣነ ኮነሬል ኢሉ ረጊጹ ክኸይድ ዓቕሚ የብሉን። ኮነሬል ናይ ገዛ ርእሱ መጽሓፍ ክሓትም ዓቕሚ የብሉን። ኮነሬል ናይ ገዛ ርእሱ ታሪኽ ክምድርን ኣብ መጽሓፍ ክኸስፍርን እውን ዓቕሚ የብሉን። ናይ ገዛ ርእሱ ታሪኽ ኣብቲ ቅዋም ኣሎ። ክፈልጦ ነዚ ቆልዓ ስለ ዝበለ ወይ ከዓ ካልኦት እውን ክፈልጥዎ እዮም። እዚ እዩ ሕጂ እቲ ንሕና ነዞም ጠፊኦም ዘለዉ ኣሕዋትና ክንመልስ እንድሕር ኮይንና፣ እዚ ጥፋኣዮ፣ እኔበሎ፣ ኣይተሃቦ ግዜ፣ እዚ ኣይኮነን። ንሕና ከም ዝጠፍኡ ኣሕዋትና ንፈልጥ። ንሕና ስለ ዝነቃሕና ግን ንዖም ክነንቅሖም እንድሕር ኮይንና፣ ሎማዓንቲ ነቂሕኻ ኣለኻ ኢልካ ብዘረባ ዝበሃል የለን። ሎማዓንቲ ወልፍኻ ግደፍ እንተኢሉ ሓደ ካብዚ ሚለ ኦልዮ እንድሕር ዘይቲ ሽጋራ ትስሕብ ተኮይና ወይ ተኮይኑ ወይ ወልደዝጊ ፍስሓፅዮን ሽጋራ ሎማዓንቲ ግደፎ ተኢለካ ክትገድፎ ኣይትኽእልን ኢኻ። ክትሓምም ኢኻ፣ ክትቁንዙ ኢኻ ርእስኻ፣ ክትድርበ ኢኻ ብዓራት ወይ ክትድርበ ኢኺ። ምኽንያቱ እዚ ናትካ ኒኮቲን ጠቕላላ ብደይብኡ ከም ዘይሰርሕ ኮይኑ እዩ። እዚ እንድሕር ኮይንኻ ነዞም ዝፃረፉ ንሕና ፀሪፎም ኢልና ክንዓፅዎም እንድሕር ንኽእል ኮይና፣ ንገዛእ ርእስና እቲ ዲሞክራሲ ድብልዎ ዘለዉ ኣብዚ ሜድያ ዲሞክራሲ ዘይገበርና ኣብ ባይታ እንታይ ምዃኑ ክንምህር ኣይንኽእልን ኢና። ክትፈትዉ ክትፀልኡ ኣነ ናተይ ጭርሖ ኣለኒ። እዚ መደብና መደብ ደቂ ሓደ ልቢ። ኣነ ፍልጠተይ ፍልጠትኩም እዩ፣ ዓይነይ ዓይንኹም እዩ፣ እዝነይ እዝንኹም እዩ። ካባኹም ፍልይ ደብለኒ ሓደ ሓደ ነገር ግን ክህሉ እየ። መደብ ከቕርብ ከለኹ እንታይ እዩ ናተይ መደብ፣ እንታይ ከመሓላልፍ ስለ ዝደለኹ እየ፣ እንታይ ክብል ስለ ዝደለኹ እየ፣ እንታይ እየ ከ ሎማዓንቲ ከበርክት፣ ሎሚ ኸ እንታይ እየ ኣብ ስርሐይ ክወፍር ከለኹ ናባኹም ማለት እዩ ኣለኒ ሒዘየ ዝመፅእ። ነቶም ዝጠፍኡ ኣሕዋተይ ደኣ እምበር ነቶም ዘለኹም ጥራይ ኢለ ከም ዘይመፅእ ግን በዚ ኣጋጣሚ ከበስረኩም እፈቱ። ንዝጠፍኡ ኣሕዋት ንኽመልስ ግን ፀርፊ ቅበሎ እየ፣ ሕሜታ ቅበሎ እየ፣ ካልእ ቅበሎ እየ። ኩሎም እዚኦም ከዓ ሰሪ ፍልጠቶም እንተዘይኮይኖም ዋላ ሓንቲ ኣበስን ገበንን የብሎምን። ከማይን ከማኹምን ኣቦኦምን ኣዲኦምን ኣብ ግንባር ኣለዉ። ከማይን ከማኹም ሓትነኦምን ኣሞኦም ደሰውኡላ እዮም። እታ እንኮ እንታይ እያ? ሃገራዊ ንቕሓት ዝለበሰ ደይለበሰን እዩ ግጥም ዘሎ ሕጂ ኣብዚ ሜድያ። እዛ ሓዳሽ ዓመት ከዓ ንሕና ብበጀካ ሃገራዊ ፍቕሪ ጎስጓስ ካልእ እቲ ናይ ሜድያታት ናይ ብሓመር ለማኖ ትግራይ ኦረዲ ፈሪሱ እዩ። ሳላ መን ፈሪሱ? ሳላ ሃገራዊ ንቕሓት እዩ። ሕጂ እዚ ቆልዓ እንታይ እዩ ተረዲኡ? ኩሎም እቶም ዝቃወሙ ጸሊም ሻንጣ ሒዞም ዝኸዱ፣ ኣብ ኢትዮጵያ ከይዶም ዝሽቅጡ፣ ኣብ ኢትዮጵያ ከይዶም ደለን ዘየለን ታሪክ ኤርትራ ዘመሓላልፉ መን ምዃኖም ኦረዲ ፈሊጥዎም ኣሎ። ንዓና ከዓ ክፈልጠና እንድሕር ኮይኑ ንሕና ብምዕፃው ብምፅራፍ ኣይኮነን ክፈልጠና ዘሎ። ብምንታይ ዳ? ብሓያል ሃገራዊ ንቕሓት፣ ብሓያል ሃገራዊ ፅንዓት፣ ብሓያል ሃገራዊ መኸተ ክፈልጠና ኣለዎ ንዓና። ነፍሲ ወከፍ ኤርትራዊ ንሕና ኢና ክንብል ተኮይንና ንሕና ከብለና ዝኽእል ኣፅዋር ኣይኮነን። ንሕና ከብለና ዝኽእል ሃብቲ ኣይኮነን ዘለና። ንሕና ከብል ዝኽእል መልክዕ ኣይኮነን ዘለና። ንሕና ከብል ዝኽእል ተፈጥራዊ ጸጋ ጥራሕ ኣይኮነን ዘለና። ንሕና ከብል ዝኽእል ሓያል ሃገራዊ ንቕሓትን ሓያል ሃገራዊ ሓድነትን ሓያል ሃገራዊ ጽንዓትን ስለ ዘለና ንሕና ኢልና ንምካሕ። ነዚ ግን ነተግብሮ ኣለና ዶ? ብግብሪ ኣብዚ ሜድያ ቅድም ክነርኢ ኣለና። እዞም ኩሎም ቆልዑት ጠፊኦምና ዘሎ ኣሕዋትና ኣነ ኣብ መገዲ ዝረኽቦም እውን ኣለዉ፣ ቴሌፎን ዝድውሉለይ እውን ኣለዉ፣ ወላ ሓንቲ ኣፍልጦ የብሎምን። እዚኣቶም ኣዳናጊሮምዎም 1 ዓመት፣ 2 ዓመት፣ 3 ዓመት ምስኦም ኣለዉ ከይመስለኩም። እዞም ቆልዑ ምስኦም የለዉ። ኣጸሊሎሞም እዮም፣ ሓንጎሎም ኣባላሸሞም እዮም። ዓሶ እያ ሒዛቶም። ዓሶ ዝሓዞ ሰብ እንታይ ኢኻ ትገብሮ? መላርያ ዝሓዘቶ ሰብ እንታይ ኢኻ ትገብር? ኩሉ ግዜ ሕጂ እውን ንዛረበሉ ኢና። መድሃኒት ኢኻ ትወግእ። እቲ መድሃኒት እንታይ? ክሎሮኪን። ክሎሮኪን ናትና እንታይ ግን? ሃገራዊ ንቕሓት፣ ሃገራዊ ሓድነት፣ ሃገራዊ ዕጥቂ፣ ሃገራዊ ጽንዓት እዩ። እዚ ኢና ጥራሕ ንሕና ኩሉ ግዜ ነዚኦም ጌርና ክንሕውዮም ንኽእል። ማማየ ናፊቐ ንኤርትራ ይፈልጣ እምበር ሕግን ጓል ሕግን ቅዋምን ዘይቅዋምን ኣፍልጦ የብሉን። ዕድሚኡ እውን ኣየፍቀደሉን። ናይ ጸጋ ትምህርቲ እውን ኣየፍቀደሉን። ኩሉ እቲ ክትዛረቦ ጸንሐ ሓቂ እዩ። ንሱ ኸ ፈልጥ ድዩ? ኣይፈለጥን። ካበይ ኣምፅዎ ኢሎሞ? ኣዮ ነዞም ሸቀጥቲ ናይ ደብረ ዘይቲ፣ እዞም ናይ ሸቀጥቲ ደብረ ዘይቲ ኢለኩም ከ ኣናፊለስ ሞስኪቶ ይበሃሉ። ኣናፊለስ ሞስኪቶ ኣንስተይቲ ጣንጡ እያ። እንታይ ተመሓላልፍ? ዓሶ እያ ተመሓላልፍ። ዓሶ ተመሓላልፍ። እታ ዓሶ ደመሓላለፈቶ ኸ እንታይ እያ? ድሕር ኢልና ኩሉ ግዜ ሃገረ ኤርትራ እወ ናይ ዲክታተር እያ። ሃገረ ኤርትራ እንታይ እያ? ኩሉ ግዜ መንግስቲ የብላን ቅዋም የብላን ኢሎም እዮም መሓላልፉ። እሱ እዚ ኣናፊለስ መስኪቶ ንብሎ ዘለና ስነ ሓሳብ ገዛ ገዛ ከይዶም ከ እዮም ነዞም ቆልዑ ዝወግእዎም ነይሮም። ገዛ ገዛ ከይዶም ገዛ ገዛ ከይዶም ኣበይ ዓድኻ ኣላ? እዚኣ ሕጂ ቀዳመይቲ ሕማም እያ። ኣውራጃ እያ እዚኣ ሕጂ። ገዛ ገዛ ከይዶም ኣበይ ዓድኻ? ኣሃ፣ ዓዲ ክስቶ እዮም ከምዚኣ ዝገብሩ ዘለዉ ኢሎም ሕጂ ነታ መርፍእ ወጊኦም መኸዱ። ንዓና ከም ዝገብሩና ኣለዉ። ንዓይ ከምዚ ገይሮምና ኣይብሎምኒ። ንዓና ብምንታይ? በታ ሕምምቲ ዝኾነት ናይ ሕማም ዓሶ እንታይ እያ? ኣውራጃ። ብኣያ እዮም ዝኸድዎም። እዚ ገዛ ገዛ ከይድካ ምውጋእ መርፍእ ቀሊል ከይመስለኩም። ካብኡ ክነውፅኦም እንድሕር ኮይንና ግን ናትና መድሃኒት ሒዝና ክንቀርብ ኣለና። ሃገራዊ ፍቕሪ ክህሉ ኣሎ። ሃገራዊ ሕድሕድ ምክብባር ክህሉ ኣሎ። ሃገራዊ ንቕሓት ክህልወና ኣሎ። ኣነ ምናልባት ከምዚ ድብለኩም ዝኾነ ተቃዋሚ ኣነ ጸሊአ ኣይፈልጥን እየ። ዋላ ኣብ መንገዲ ረኺበዮ ሰላም እየ ድብሎ። እታ ተቃውሞ ዘላ ስነ ሓሳብ እንድሕር ኮይና ብስነ ሓሳብ ኢና ንፈላለ እምበር ብመንነትን ብደምን ብዓፅምን ሓወይ እዩ፣ ሓብተይ እያ ኸዓ። ኣነ ብሓቂ እየ ድብለኩም፣ እዚ ንትምክሕቲ ኢለ ኣይኮንኩን ዝዛረብ። ብዝረኸብክዎ ሰብ ኣነ ሰላም እየ ድብል። ንምንታይ እየ ሰላም? ሓወይን ሓብተይን ምዃኖም ግን ኣዳዕዲዐ እፈልጥ እየ ኣነ። ኣብ ምንታይ ዳ ይፍልልና? ኣነ ዓሶ ሓዘትኒ፣ ንሶም ግን ዓሶ ሒዛቶም። እታ ዓሶ ምትሓዝ እንታይ እያ? ናይዞም ጸለምቲ ሻንጣ ድብሎም ዝጸንሐ ሸቀጥቲ ናይ ደቂ ሰባት ብገንዘቦም እሳተን ዝነኸሰኦም ጣንጡ ኣብ ሓንጎሎም ኣለዋ። ንዓይ ግን ከይነኸሱኒ ከዓ ኣርኪቦም እዮም። ወይ እውን ከዓ ቀልጢፈ መድሃኒት ረኺበ ኸውን፣ ወይ ከዓ ሬዚስት ተጻዋርነት ከዓ ጸኒሕኒ ኸውን። እዚአን እየን ተን ፍልልይ ደሎ እምበር እቲ ካልእ እቲ ደመይ ኤርትራዊ እዩ ከምኦም፣ እቲ ዓጽመይ ኤርትራዊ እዩ ከምኦም፣ ኩሉ እንት ናይ ኣነ ኤርትራዊ እዩ ከምኦም። ኣነ ቁሩብ ንዓተይ ክፈልየኒ ድኽእል እታ እንኮ ንብላ ዘለና እታ ፍልልይ እንታይ እያ? እታ ሓሳብ እያ። እታ ሓሳብ ከ እንታይ እያ? ከመይ ጌርና መድሃኒት ንግበረላ? እዞም ማሕበር ለማኖ ትግራይ ቀሊል ስርሒት ከይመስለኩም። ሰባት ክንገዝእ ኢና ኢሎም ሰባት ገዚኦም እዮም። ሰባት ክንገዝእ ኢና ኢሎም ሰባት ገዚኦም እዮም። ንኢትዮጵያ ዝመፀ እንታይ ይኹን ሻዕ ኣናፊለስ መስኪቶ እናተወገአ እዩ ዝመፅእ። ኣናፊለስ፣ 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 ኣናፊለስ ዝሓዘቶ ዓሶ፣ ካብ ዓሶ ቀልጢፉ ክሎሮኪን ተረኺቡ ፅቡቕ፣ ተዘይረኺቡ ከዓ ናብ ጸላም ከብዲ እያ ተድህበሉ። ወይቦ ዝበሃል ሕማም ኣሎ። ኣዝዩ ዝሓለፎ በጀካ ጸርፍን ካልእ እንደ ብሉ ርእሱ ንርእሱ ይከውን ንስድሩ ይከውን። እዚ ሕጂ ወይቦ ዝሓዘ እዩ። ሕጂ ንሕና ነዞም ኣሕዋትና ኣብ ጭንቀት ኣድሂብሎም ዘሎ፣ ኣብ ዘየድሊ ዕብድብድ ኣትዮ ዘሎ። ትማሊ ሪኢኹም ኣብ ሆላንድ ኤርትራውያን እዮም እቶም ኣብ ሆላንድ ዝቃተሉ ነበሩ። ስመር ተባሂሎም ወይ ፍትሒ ተባሂሎም ዝፍለጡ እዮም። ነንሕድሕዲኦም ከም ዝቃተሉ ዝገብርዎም ግን መን እዮም? ኤርትራዊ ብፍቕሪ እዩ ዝፍለጥ ኣቶም ሰብ። እታ ሕማም ዳ ኣናፊለስ መስኪቶ ግን ዓዲ ኣለዋ፣ ሃይማኖት ኣለዋ፣ ኣውራጃነት ኣለዋ፣ ወገንነት ኣለዋ። እዛ ወገነይ ዝበሃል ዝፅውዕ ኣሎ፣ ወገነይ፣ ወገነይ ከምዚ ዓንተ ወዲ ሰሌ ዝገልፃ ዝነበረ። እዚ ንገዛ ርእሱ ተራ ስለ ዘለዉ ኤርትራዊ ንኤርትራዊ ኣብ ስደት ይከባበር እዩ ዝግብኦ። ስደት ሕሱም እዩ፣ ስደት መሪር እዩ። ንዓይ ንዓኹምን ከራኽበና ዝኽእል ግን እንታይ? ሃገራዊ ፍቕሪትን ሃገራዊ ስኒትን ጥራሕ ይደድልየና። ቋንቋኻ ገዲፍካ ብዘይ ቋንቋኻ ከም ትዛረብ ይገብረካ፣ ባህልኻ ገዲፍካ ባህሎም ጌርካ ከም ትኸይድ ይገብረካ። ስደት ቀሊል ኣይኮነን። ድሓር መጺኻ ከምቲ ድድለ ኣይጸንሓካን። ናይ ስድራ ቤት ተጽዕኖ ኸ ኣሎ። ክዳንካ ኣይቀየርካን። ደገ ኸይድካ ድብላዕ ድስተ እውን ቋንቋ የብልካን፣ ኣይትፈልጥን ኢኻን። ነዚ ኩሉ እዚ ሕጂ ግን ጽቕጠት ደይብሉ ከይመስለኩም ዝመንእሰይና። ምስኡ ሃገራዊ ንቕሓት እውን የለን። ዳግማይ እዚ ንብለኩም ዘለና ዳውን፣ ዳውን፣ ዳውን ጥራሕ መሊኦሞም፣ ተሓንጎሎም ዳውን ከም ዝገብሩ ዝገበርዎም እዚኦም ጸለምቲ ሻንጣ ሒዞም ዝኸዱ መልሓሶም ጥራሕ ደይኮነ ኣእዳዎም ከላይ ዝረስሑ። ኣብቲ ሃገር ክኣትዉ ዘይክእሉ ብጭራሽ ገበን ዘለዎም። ንመን ኣባላሽዮም? ነዞም ንኣሽቱ ኣሕዋትና ንብሎም ዘለና። ሕጂ ወያነ ፈሪሳ ይብሉ። ወያነ ትፈርስ ግን ኣይመስሎምን። ኣብ ደርጊ ዝነበሩ ምልሻ ስርናይ ደርጊ ትፈርስ መስሎም ነይሩ ድዩ? ኣይመስሎምን እዩ። እንታይ ዳ? ነተን ጥራይ ድወሃብዎን ጥረ ኪሎ እንዳተዋሃቡ ኣቦታትና ኣብ ማርያም ግቢ ድሕነቕዎ ንሳቶም እዮም። ኣዴታትና ኣጥባተን ዝቆረፅዎ ንሳቶም እዮም። ዓይነት እዮም። እተን ምልሻ ስርናይ እዮም። ደርጊ እኮ ኣይፈልጠናን እዩ ንዓና ውሽጥና። ህዝቢ ኣምሓራ ንኤርትራ ኣበይ ከም ትርከብ ዝፈልጥ ኣምሓራ የለን። እመኑ ክሓዱ። ኣብ ኣዲስ ኣበባ ሃሉ፣ ኣብ ናዝሬት ሃሉ ህዝቢ ኣምሓራ ኤርትራ እንታይ እያ ኢልካዮ ስም ሰብ ድዩ ስም ሃገር ኣይፈልጥን እዩ ህዝቢ ኣምሓራ። ኣብ ዓድና ወታደር መፂኦም ሰም ፈልጡ መስለኩም? ኣይፈልጡን እዮም። መን ደኣ? እዚኦም ዕሱባት ናይ ምልሻ ስርናይ ዝነበሩ እዮም ንህዝብና ደረሽንዎ ነይሮም። ኣደ ወንበዴኣ፣ ኣቦ ወንበዴ እዩ፣ ምስ ወንበዴ ራኸብ እዩ፣ ካብ ወንበዴ ጠኒሳ መፅያ ኢሎም ነዴታትና ድሕሪ ድወንን ድሕሪ ድዎም ዝነበሩ እሳቶም እዮም። ሕጂ ኻ ልክዕ እዞም ጸለምቲ ሰየጥቲ ሻንጣ ገለ ናይ መንነት ቅልውላው ዘለዎም ወይ በቦ ወይ በደ መንነት ናይ ዓጋመ ዘለዎም ተጋደልቲ ናትና ነይሮም። በርከ ስደት፣ ደምፆ ብዙሕ ነገር መግዛእቲ ደምፆ ነገር ነይሩ። ካብ ሓለፍቲ ተጋሩ መበቆል ኣለዎም፣ ታራ ሰብ መበቆል ኣለዎም። ዘይሓለፍቲ ሓለፍቲ ብሉ፣ ዘይመበቆሎም ኤርትራ ኤርትራውያን እዮም ኢሎም ይጭድሩ። እዚኦም ሕጂ ነዞም መንእሰያትና እንታይ ገይርዎም? ኣብ ዘየድሊ ህውተት ኣትይዎም። ኣብ ዘየድሊ። እዚ ምኽንያቱ ኣናፊለስ መስኪቶ እያ። ዓሶ መሓላሊፋትሎም። ነዞም ዓሶ ዝተዛሓዙ ኣሕዋትና ኸ መድሃኒቶም ቀላል እያ። ፍቕሪ ሃገር ጥራሕ፣ ካሊእ የለን። በታ ፍቕሪ ሃገር ኢና ንሕና ነዞም እናትና ንብሎም ዘለና፣ ወይ ከዓ ነዞም ንፈትዎም፣ ወይ ከዓ ነዞም ኣዝና ነኽብሮም ኣሕዋትና ክንመልሶም እንድሕር ኮይንና፣ ንኹሉ ነቲ ጌጋ ናቶም ብሓንቲ መዓልቲ ክገድፎ ኢልኩም ከይትጽበዩ። ከይተሓለልና ግን መድሃኒት ክንገብረሎም ኣለና። ከይተሓለልና ግን መድሃኒት ክንከናኸኖም ኣለና። ንሓደ ጽሉል ዶክተርስ ንምንታይ ሓሚምካ ኢሉ ኣይጸርፎን እዩ። ንምንታይ ሓሚምካ ኢሉ ይጸርፎን እዩ። ሓሚመ ኢሉ ኸይድዎ። ከመይ ገይሩ ከም ዝሓዊ ግን ብመድሃኒት ጥራሕ ኣይኮነን ዶክተር ዘሕውዮ። ሰላም ክብሎ ከሎ እዩ ዝሓዊ። ጽቡቕ ገይሩ ይቀባበሎ፣ ምስ ቁስሉ፣ ዋላ ምስ ገለ ጨና፣ ሕማቕ ጨና ዘለዎ ዶክተር ኣፍንጫ ሓቲማ ኣይቀርበካን እዩ። እቲ ለባም ዶክተር ንኹሉ ተጻዊሩ እዩ መርሓባ ድብል። እቲ ሕሙም ከኣ በቲ ኣቀባብላ ናይ ዶክተር ኣብ ትሕቲ እግዚኣብሔር፣ ዶክተር ከም ድሕወካ ስለ ትኣምን ንሕክምና ክትከይድ ከለኻ ልክዕ ሽዑ ኣብቲ ሓንጎልካ ዘሎ ሕማም ትፍወስ ኢኻ። በቲ ኣቀባብላ ናይቲ ዶክተር። ሓደ ጨካን ዶክተር ተኾይኑ ዋላ መድሃኒት ሂብካ ኣይጠቕመካን። ከምዚ ከኣ ክንከውን፣ ለዋሃት ዶጋትር ክንከውን ኣለና። ነዞም ኩሎም ሕሙማትና ኣናፊለስ መስኪቶ ነኺሰንኦም ዘለዋ ክምለሱ ኣለዎም። ንሃገር ክዕንው ኢልና ኣይኮንናን። ሓድነትና ክተርር፣ ኣብ ነንሕድሕድና እተን ማሕበር ለማኖ ትግራይ ይኹኑ ናቶም ዕሱባት ይኹኑ ዝገበርኦ ጽልኢ መታን ቅርሕንቲ ከይህሉ እንተዘይኮይኑ ኣብ ኤሪትራ መጺኦም ዘጉድልዎን ዝምልእዎን ነገር የለን። ንመንግስቲ ኤርትራ ዝትንክፍ መንግስቲ የለን ኣብ ሰዓት እዚ። ግን ኣሕዋት ከ ደይንኸውን ንምንታይ? ንምንታይ ካብ ሓደ መስመር ዘይንኸይድ? ንምንታይ ከ ኣብ ሓደ መርከብ ዘይንስቀል? እታ መርከብ ፍቕሪ እያ። እታ ፍቕሪ ኸኣ ናይ ኤርትራ ሃገር እያ። ስለዚ ኣብዚኣ ተሰቒልና ደይንኸይድ? ግደፎ፣ እዚ ኣነ ጥቕሚ ኢለ ዲክታተር ዶ ተኣሲሩ ዶ? ሰብ ገበን እንድሕር ገይሩ ኢለኩም እየ። ዋላ ኢሳያስ ዝእሰረሉ መዓልቲ ኣሎ ገበን እንተገይሩ። ኮነሬል ይኹን፣ ጀነራል ይኹን፣ ሃብታም ሸቃጣይ ይኹን፣ ሃብታም፣ ወይ ከዓ ድኻ በዓል ጤል ይኹን፣ ክእሰር እዩ ገበን ዝገበረ። ትካላት ተዓጽየን ዶ ገለ መለ ኢልካ ኣብ ኣስመራ ዕለል እዩ። ገና ከማን ትካል ዘይኮነ ምእጻው ዘይኮነስ ጠቕላላ ትለቸንሳ እውን ክሕደጉ ኣለዎም። ገበን ዝገበረ ሃብታም ንሕስያ ዝበሃል የብሉን ኣብ ህዝባዊ ግንባር። ህዝባዊ ግንባር ናይ ድኻታት መንግስትን ናይ ሃብታማት መንግስቲ እምበር ናይ ሃብታማት ጥራይ ኣይኮነን። 99.9 ህዝባዊ ግንባር ዝተሰወአ እንድሕር ደሊኹም ወዲ ድኻ እዩ። ወዲ ሓረስታይ፣ ወዲ ጓሳ፣ ወዲ ርሂፀ በላዕ እዩ ተሰዊኡላ እዛ ሃገር እዚኣ። ትካል ተዓጽዩላ ትጭድር እውን ኮላ። ትካል ለቸንሳ ጠቕላላ ከማን ክሕደግ ዝግብኦ ትካላት ገበን ዝገብራ ግን ኣለዋ። ገዝአን ባንክታት ገይረንኦ። መንግስቲ ከም ገበነኛ ጠቕላላ ካብ መንግስቲ ተለቂሕኻ ገንዘብ ጠቕላላ ንመንግስቲ ከዓ ኣምፀምፂኻ ኣብ ካዝናኻ ምእታው ኣሎ። ካብዚ ገያሻይ ኮይዱ ብካርዲ ተኮይኑ ክቡር እዩ፣ እንድሕር ቸክ ተሂብካና ብጥሪኡ ገንዘብ ተሂብካና ግን ክንሕስረልካ። ክንደይ ትካላት ኣለዋ፣ ሆቴላት ኣለዋ፣ እንዳ ባራት ኣለዋ። ከምኡ እንታይ እዩ እዚ ሕጂ? ኣንጻር እቲ መንግስቲ ዳዓጠቕ መን እዩ? ሃብታም። ሃብታም እንኳ ንኹን፣ ጀነራል እንኳ ንኹን፣ ሓንቲ መዓልቲ ብሕጊ ህዝባዊ ግንባር ኣብ ትሕቲ መሓይር ክኣቱ ምዃኑ ግን ክንፈልጥ ግባኣና። ህዝባዊ ግንባር ናይ ድኻታት መንግስቲ እዩ። ንሃብታም ጥራይ ዝጸደቐ መንግስቲ ይኮን። ህዝባዊ ግንባር እውን ድኻ እዩ። ድኻ ክፈቱ ግድን። ድኻ እዩ ተሰዊእላ፣ ድኻ ከም ተሰዋእላ ፈልጥ እዩ። ኣብዚ ክንኣምን ኣለና። ጀነራል እምበር ክስቶ ተኣሲራ፣ ክስቶ ተኣሲሩ ዝበሃል ነገር የለን። እሞ ሓደ ዋናን ትካል 4 ሚልዮን፣ 5 ሚልዮን ዘለዎስ ገበን እንዳገበረ ትም ኢሉ ክሪኦ እቲ መንግስቲ ኢልኩም ትጽበዩ? ኣይኮነን። ገበን እንድሕር ጌርካ ኣብ ታሕቲ። 30 ዓመት ተጋደለኸ ገበን እንዳገበረ ኣብ ትሕቲ ቀይዲ ክኣቱ ኣለዎ። በዓል ሙሳ እዚኣ ሃቡኒ፣ በዓል ዓብደላ ጃብር 40 ዓመት ተቓሊሱ። 40 ዓመት ግን ሃገር ክሸጡ እንድሕር ሃገር ክዕኑ ተወጊሶም ኣብ ጉድጓድ ኣትዉ። እንታይ ኣሎ ዳ? ጉድጓድ እንታይ እዩ እንድሕር ኢልኩም፣ ጉድጓድ ሕጊ ህዝባዊ ግንባር፣ ሕጊ ኣሜሪካ ኣብ ጓንታናሞ ንእሽተይ ገበን ገይሩ ንሕልፈት ምሉእ ኣብ ጓንታናሞ ዝእሰር ኣሎ። ኣሜሪካ ከሎ ንሕልፈት ምሉእ ዝእሰር ከም ዘሎ ክትፈልጡ ግባኣኩም፣ ክንፈልጥ ግባኣና። ጓንታናሞ ልዕሊ ክንዲ ህዝቢ ኤርትራ ዘይኮነ፣ ክንዲ ሰለስተ ዕጽፊ ህዝቢ ኤርትራ ተኣሲሩ ኣሎ ኣብ ጓንታናሞ። 3 ሚልዮን እሱር ኣሎ ኣብ ጓንታናሞ፣ ንሕልፈት ምሉእ ዝተፈርደ። ገበን እንድሕር ገይሩ እውን ክእሰር ኣለዎ። ዋይ ደኣ ንሕና ገበናት እንድሕር ተኣሲሩ ማእሰርቲ ናትና ሰለስተ ሸላ፣ ኣርባዕተ ሸላ ኢልካ ቁጽር። ሓሙሽተ ሸላ፣ ሽዱሽተ ሸላ ኢልካ ቁጽር። እዚኦም ንዓና ደንጊጾም ዘይኮኑ፣ ንዓና ብኸምኡ ገይሮም ነዞም ንኣሽቱ ቆልዑ ሓንጎሎም መልእዎም። ንምንታይ እሰሩ? እሱራት ንምንታይ ኣብ ፍርዲ ቀርቡ? ኣብ ጓንታናሞ ዘለዉ ደኣ ዘይቀርቡ እቶም 3 ሚልዮን? ኣይምሰልኩም፣ ኣይትዓሹ። ሓንቲ ሃገር ናይ ገዛእ ርእሳ ሕጊ ኣሎ። ሕጊ ኸኣ እንታይ እዩ? ንዝተጋገየ ኣብ ትሕቲ ቀይዲ ምእታው መእረምታ እዩ። 40 ዓመት ተጋዲልዎ ክኣቱ ኣለዎ። ናይ 30 ኮነሬል ክብል ጸኒሑ እዚ ቆልዓ ሕጂ ደይፈልጦ። 30 ኮነሬል ደ 30 ሓለፍቲ እዮም እዛ ሃገር ክብል ጸኒሖም። 30 ሓለፍቲ እንድሕር ኮይኖም፣ እታ ሃገር እንታይ ግብራስ ናይ ውልቀ እዩ ገይርዋ ዘሎ። እቶም ዝእሰሩ ዘለዉ ኸ ደኣ እንታይ እዮም? ከምኦም ኮ እዮም ተጋደልቲ። ከምኦም እዮም ተጋደልቲ። እቶም ሃብታማት ተኣሲሮም ዘሎ ቸንሳ ትሓት ከምኦም እዮም ከዓ እሳቶም ኤርትራውያን እዮም። ልዕሊ ሰቦም ከሽካዕልሉ ይግብኦም እዮም። ካብ ሕጊ መንግስቲ እንድሕር ቁርተይ ኣጉድል ኣቢልካ መንግስቲ ሓለዋ ናይ ሓንቲ ሃገር እዩ፣ ዋርድያ እዩ። መንግስቲ መን ከፍሎ? ንመንግስቲ ህዝቢ እዩ ዝኸፍሎ። ክንፈልጦ ዘለና ንመንግስቲ ደሞዝ መን ከፍሎ? ህዝቢ። እዞም ኩሎም ተምሃሮ ናይ ኮሌጃትና መን እዩ ዝኸፍሎም? ህዝቢ። መንግስቲ ከይመስለኩም፣ መንግስቲ ካብ ህዝቢ እዩ ዝኽፈል። ቀረፅ ሓንቲ ብኬሪ ሻሂ ስተ ዝደለኻዮ ዓዲ ኢቫ ትብል ኣትላትኩም ኣብታ ሓንቲ 0.8 ትኸፍለላ ነታ ሓንቲ ብኬሪ። ክንደይ ብኬሪ ሸይጣ ትውዕል እታ እንዳ ባር? ክንደይ ብኬሪ ቢራ ሸይጣ ትውዕል እታ ባር? ኣብዚ ኩሉ ዝሸጦ ኣታዊ ንመንግስቲ ትኽ ኢላ ኣላ ትኸይድ በታ ቢል ገይራ ናብታ መንግስቲ። ከምኡ ዘይገብር ሸቃጣይ እንተሎ ኣብ ኤርትራ ኣብ ትሕቲ ቀይዲ ክኣቱ ምዃኑ ፈልጥ። ምኽንያቱ ህዝቢ እንድሕር ሃገር ድሕሉ ኣሎ ካብ መን እዩ ዝኽፈል? ነቲ ኣብቲ ሃገር ዝቕመጥ ዘሎ ህዝቢ ካብኡ እዩ ዝኽፈል፣ ካብቶም ሸቃጦ። ግብሪ ዝበሃል ኣሎ። ገዛ ኣላትካ ግብሪ ትኸፍለላ። ኣብ ኤርትራ ግን ግብሪ ምኽፋል ኣይተጀመረን ስጋዕ ሕጂ። መጀርካ ኣብ ትርፎ ውሕድ ተዘይኮይኑ ኩሉ ዝነብር ዘሎ ሕብረተሰብና ኣብ ድኽነት ኣሎ ኢሉ መንግስቲ ሸለል ኢሉ ይሪኦ። ሓንቲ ሻሂ ክሽቅጥ ስቕ ኢላ ትሽቅጥ ስቕ ኢሉ ይሪኣ። ኣሻላሻል ፍታሕ ናይቲ መንግስቲ። ሓንቲ ብኬሪ ሸይጥካን ሓንቲ ሰንኬሎ ሸይጥካን ግብሪ ዝበሃል ግን ኣብ ዘለኹም ዓዲ ካብኡ ተምሃሩ። ደለናዮ ዓዲ ካፈ መንስተ ኣብታ ታሕቲ ኢቫ ትብል ኣላ ግብሪ ኣላ። ስለዚ ህዝቢ ካብ መን ነብር? መንግስቲ ካብ መን ነብር? ካብ ህዝቢ። እዚ ኩሉ ተምሃራይ ዘሎ፣ እዚ ኩሉ ናይ ዩኒቨርሲቲ መን ምውሎ? ህዝቢ። እዞም ደረፍቲ ድመፁ እንድሕር ነጆ መፂኦም ኣብዚ ተርፉ ብገንዘብ መን መፂኦም ግን ኣይፈልጡን እዮም። ብገንዘብ ህዝቢ። ጌጋ ገበን ከም ዘሎ ገንዘብ ህዝቢ ሰሪቅካ ኢኻ ትመፅእ። ብገንዘብ ህዝቢ ተሓታቲ ምዃንካ ገበነኛ ምዃንካ ክትፈልጥ ይግባኣካ እዩ። ገንዘብ መንግስቲ እዩ ዝበሃል የለን። መንግስቲ ገንዘብ ካብ ህዝቢ እዩ ዝቕበል። ስለዚ እዚ ምዃኑ እንድሕር ንፈልጥ ኮይና ገበን ዝገበረኻ መን እዩ ዝሕዞ? ሓለዋ ናይቲ ዓዲ መን እዩ? መንግስቲ። ንምንታይ? ምኽንያቱ እቲ በዓል ብረት ነቲ ሓደ እንዳቐተለ፣ እቲ በዓል ብረት ደይብሉ እንዳተቐትለ ኣይከይድን እዩ። እቲ ሃብታም ነቲ ድኻ እንዳረገፀ ኣይከይድን እዩ። መንግስቲ እንድሕር ዘየለ እወ፣ መንግስቲ ተሎ ግን ይቋፃፀር። ተቋፃፂሩ ነቲ ትካል ንኣብነት ንበሎ ክንድዚ ሸይጥካ ወክንድዚ ግን ኣታዊ ክትገብር ግባእካ ኣይገበርካን ግን ገዛኻ ዕፆ ብሎ። ምኽንያቱ ይሕልዎ እዩ ዘሎ። ከይስረቕ እቲ ሃብታም እውን መን እዩ ድሕልዎ? መንግስቲ። ከይቅተል እቲ ሃብታም እውን ገንዘብ ኣለዎ። መን ይሕልዎ? መንግስቲ። ፀጥታ ናይቲ ሃገር መንግስቲ እዩ። ደሞዙ ግን ካብ ህዝቢ እዩ። እዚ ምዃኑ እንድሕር ንፈልጥ ኮይና መንግስቲ እናተጋገየ ኸ ትም ኢልካ ርአ ድብል ኣሎ ድዩ? የለን። ቢተወደድ መን እዩ? ተጋዳላይ ስለ ዝኾነስ ናፃ ክፍኖ? ንመንግስቲ ስለ ዝተቓለሰ ቢተወደድ ንበይኑ ንህዝቢ ኢሉ ኣይተቓለሰን። ዝኾነ ተጋዳላይ ህዝባዊ ግንባር ንህዝቢ ኢሉ ጥራይ ኣይኮነን ዝቃለስ። ናይ ውልቁ ገድሊ የብሉ። ናይ ሓባር ቃልሲ እዩ ዘሎ። ንሃገረ ኤርትራ ሓራ ምውፃእ፣ ንህዝቢ ኤርትራ ሓራ ምውፃእ ናይ ሓባር ቃልሲ ከዓ እዚ ተጋዳላይ ተባሂሉ ወይ ከዓ ተጋዳላይ ህዝባዊ ግንባር ተባሂሉ ከዓ ፅዋዕ። ተጋዳላይ ስለ ዝኾነ ግን ገበን እንዳገበረ ትም ኢሉ እንድሕር ድርቆ እቲ መንግስቲ፣ እቲ መንግስቲ ማፍያ እዩ። ተጋዳላይ ኮነሬል ኢሉ እንዳረኣየ ንኮነሬል ኣብ ትሕቲ ቀይዲ እንድሕር ዘየእቱ ኮይኑ ጌጋ እዩ። ኣብ ፎርቶ ኣውፂኻ ነስመራ ደብድባ ኢሉ ዝእዝዝ ሓላፊ እንድሕር ኣሎ መን እዩ ገገኙ? 40 ዓመት ግን ተጋደለ እዩ። 40 ዓመት ተጋደለ ነስመራ ደብድባ ተባሂሉ እንድሕር ኣዚዙ ገበን ገይሩ ዶ? እወ፣ ብትሕቲ ገበን ግን ክትሓዝ እዩ ዘሎ። ስለዚ ኩላህና ክንፈልጦ ዘለና እቶም መንእሰያት ይኹን ወላ እቶም ዓበይቲ እቲ ጌጋ መጀመርያ ካብ መን እዩ ዝምስረት? ካባና እዩ። ኣቦታትና 30 ዓመት ተቓሊሶም ንሕና ሃገራዊ ኣገልግሎት ክንምሕል ከለና እንታይ ኢና ኢልና? ካብ ኣውራጃ፣ ካብ ሃይማኖት፣ ሰማእታት ዘረከቡና ሃገር ከይጠልም 10 ኢድና ጨፋዕ ኣቢልና ኢና ኩላህና ኣገልግሎት ድኸድና። ኣውራጃውያን እንድሕር ንኣቱ ኣለና ነቲ ድመሓልናሉስ እንታይ ንገብር ኣለና? ንጥሕሶ ኣለና። ሃይማኖታውያን እንድሕር ኮይና ነቲ ድመሓልናሉ ንጥሕሶ ኣለና። ገበነኛታት ንሕና ኢና፣ እቲ መንግስቲ ኣይኮነን። እንድሕር ንሕና ሕድሪ ሰማእታት ከይንጠልም ኢልና ምሒልና ጠሊምና እንተመፂና ንሕና ኢና ገበነኛታት፣ እቲ መንግስቲ ኣይኮነን። ገበን ናይ መንግስቲ፣ ገበን ናይ ህዝቢ ከዓ ፈላሊና ክንሪኦ ይግባኣና እዩ። ንርእሴና ገበነኛታት ከለና ንመንግስቲ ጥራይ ኣይኮናን ነማርር። ብርግጽ ንሕና 27 ዓመት ጌርና ኣለና። 27 ዓመት መንግስቲ ኤርትራ እንታይ ገይሩ ኣብ ኤርትራ ግን ክንፈልጥ ይግባኣና። በተን ደሞዝ ናይ ህዝቢ ገይሩ መንግስቲ ነታ ሃገር ይሕልዋ ኣሎ። ወተሃደር ዓቕሚ ነንእሽተይ ይወስድ እዩ። ወተሃደር ከ እንታይ ክገብር ኣለዎ? በተን ተዋሂብወን ጥንቅልዕት ኣይደቅስ ይውዕል ከምዚ ከማይ ከማኹም። እንታይ ዳ? በታ ሓንቲ ኢዱ በሌላ፣ በታ ሓንቲ ኢዱ ከዓ ካላሽን ሒዙ፣ እዚ ኩሉ ህንፃታት ኣብ ኤርትራ ናይ ቻይና ካምፓኒ ኮነትን ትሰርሖ ዘላ ወይ ከዓ ናይ ኮርያ ኣይኮነትን ትሰርሖ ዘላ። እቶም ተጋደልቲ ኣቦታትናን ኣዴታትናን እዮም። እሶም ርህፁ ኣለዉ። ንስለ መን እዮም? ንዕኦም ጥራይ ኢሎም ንድመፅእ ወለዶ። ንሕና ኣብ ደገ ዘለና ከ እንታይ ክንገብር ኣለና? ነቲ ኩሉ ተፃዊርና፣ ነቲ ኩሉ ዝመፃናዮ ስደት ትርጉሙ ፈሊጥና፣ ሓይልና ኣብ ስራሕ፣ ሓይልና ኣብ ትምህርቲ ክኸውን ዳ እዩ ዘለዎ እምበር፣ እዚ ምቅዋም ዶ፣ እዚ ምድጋፍ ዶ ዝበሃል ነገር፣ እዚ ኩሉ ከምዚ ቆልዓ ድበሎ ጌጋ ርድኢት እዩ። ተቃዋሚ ዝበሃል የለን ኣብ ኤርትራ፣ ተቃዋሚ መንግስቲ ስለ ዘየለ፣ ደጋፊ ዝበሃል የለን፣ ዝድገፍ መንግስቲ እውን የብልና። ኣፍቀርቲ ሃገር ግን ኣለና፣ ኣፍቀርቲ መንግስቲ ግን ኣለና። ምክንያቱ ነቲ ደሎ መንግስቲ ወይ ከዓ ነታ ሃገር ዝኾነ ፅንፂ ዓይኒ ከንፍረላ ደይንፈቶ ተኮይና ኣፍቀርቲ ኢና እምበር ደገፍቲ ማለት ኮይንና ኣይኮን፣ ኣፍቀርቲ ኢና። ግን ንዓኣ ነዛ ዓይነይ ክትንክፈለይ ይደሊ ሰብ ኣነ ኣይደልን። ዓይንኹም ትንክፈልኩም፣ ንሃገረይን ህዝበይን ክሕንጥጠለይ ዝኽእል ናይ ፀጋም መገዲ ስነ ሓሳብ ሒዙ ግን ኣነ ኣይፈቅድን እየ። ስለዚ እንታይ ኣፍቃሪ ሃገር እየ ማለት፣ ኣፍቃሪ ህዝበይ እየ ማለት እዩ። እቲ ተቃዋማይ ዝበሃል ናይ ስነ ሓሳብ ተቃዋሚ እንተትህሉ እኮ መስሓል እኮ እዩ። መስሓል እኮ እዩ። ምቅዋም እኮ መስሓል እዩ። እቲ ምቅዋም ግን እንታይ ክኸውን? ንሃገራዊ ረብሓ ክኸውን ዘሎ ዋላ እቲ ምቅዋም ንሃገራዊ ረብሓ ክንብል ከለና እንታይ እዩ? ምክንያቱ ውድብ ህዝባዊ ግንባር እዝን እዝን ጉድለት ኣለዎ፣ ነቲ ጉድለት ኣዕሪና እዝን እዝን ክንገብረልኩም ኢና። ከምኡ ድብል ተቃዋሚ ኣሎ? የለን። ንሃገራዊ ረብሓ ድበሃል ተቃዋሚ ኣይረኣኹን ስጋዕ ሕጂ ብኤርትራ። መንግስቲ ኤርትራ እውን ብኸምኡ እዩ ተቃዋሚ የብለይን ድብል። ንሃገራዊ ረብሓ ድቃወም ተቃዋሚ ርእየ ኣይፈልጥን እየ። ንሃገራዊ ረብሓ ዘይቃወም ከዓ ተቃዋሚ እየ ኢሉ ክዛረብ እውን ዓቕምን ፍቓድን የብሉን። ንምንታይ ኢልካ ትቃወም ኣይትፈልጥን ኢኻ። ጥራይ ዲክታተር፣ ዲክታተር። ንሃገራዊ ረብሓ ክኸውን ኣለዎ። እጃምካ ክተበርክት ኣለካ ኣብ ሃገራዊ ረብሓ። ኩሉ ኣበርክቶኻ ኣብ ሃገራዊ ረብሓ ክህልወካ ኣሎ። ኣበርክቶኻን እጃምካን እናገበርካ ኢኻ ንምርጫ ክትቀርብ ተቃዋሚ እየ ኢልካ። የማን ጸጋም ተባሂልካ። ንሃገራዊ ረብሓ ኢድ ዘይብልካ፣ ንሃገራዊ ዝኾነ ይኹን ኣበርክቶ ኢድ ዘይብልካ ግን ተቃዋሚ እየ ክትብል እውን ዓቕሚ የብልካ። ኩሎም ኣብ ዘለኹም እቶም ተቃወምቲ ገሊኹም ሸይብኩም፣ ገሊኹም ቀጠልያ ኮይና ዓይንኹም ሓሱት ኣቢልኩም እምበር ንሃገራዊ ረብሓ ድብል ተቃዋሚ ኣሎ ድብል ኣነ ማይክ ክቦ ክእል እየ። ብዛዕባ ኮነሬል ዝነበርካ ኹን፣ ጀነራል ዝነበርካ ኹን፣ ካፒቴን ዝነበርካ ኣነ ማይክ ክበኩም ክእል እየ። ዝኾነ ኣነ ተቃዋሚ እየ ድብለኒ ግን ንሃገራዊ ረብሓ ድዩ? ሃገራዊ ረብሓ እንድሕር ኮይኑ ነቲ ብኮ ናይቲ መንግስቲ ኣነ መሊኤ ከምዝን ከምዝን ከበርክት እየ ክትብል እንድሕር ኮንካ ስጋዕ ደለኻ ግን ንሃገራዊ ረብሓ ክትቃለስ ኣለካ። ስኻ ክተበርክተላ ኣለካ ንሃገር። ግቡእኻ እውን ክትገብር ኣለካ ተቃዋሚ ተኾንካ። 2% ግቡእ ኤርትራ እዩ። ፍቶ ጽላእ ኣብ 1991 ዝጸደቐ ሕጊ ካብ ትቕዋ ፈቲኻ ጸሊእኻ በናፊት 2% ክትከፍል ግባእካ ዋላ ተቃዋሚ ኾን። ምክንያቱ ንሃገር ኢኻ ቋሚ እያ ትብል ዘለኻ። ሕጂ ቅድም ሃገራዊ ረብሓ ቅድም። ኣቦና ወልደ ወልደ ማርያም እንታይ ደቀየ ባ ኣዴና ዘይነብ በሽር ቅድም ደኣ ሃገራዊ ረብሓ ኣቐድሙ ኢላ። እዚኣ ኣደያ ደቀየ ኢላቶም። ቅድምሲ ሃገራዊ ረብሓ ደኣ ኣቐድሙ ኢላ። ሃገራዊ ረብሓ እንድሕር ኣሊካ፣ እንድሕር ሃገራዊ ረብሓ ዘይትፈልጥ ኮንካ ተቃዋሚ ኣይኮንካ። ክትፈልጥዎ እቶም ንኣሽቱ ብፍላይ ሃገራዊ ረብሓ ዘቐድም ተቃዋሚ ኣሎ እንተኢልኩም ጸሊም ሻንጣ ይሓዝ፣ ብጫ ሻንጣ ይሓዝ፣ ደብረ ዘይቲ መላለስ፣ ኣዲስ ኣበባ መላለስ፣ ኮነሬል እምበር፣ ካፒቴን እምበር፣ ሓሳውን መደናገርን በልዎ። ንሃገራዊ ረብሓ እንድሕር ኮይኑ ንሃገራዊ ረብሓ ኩሉ ግቡኡ ከማልእ ኣሎ ንሃገር ኤርትራ። ዝኸፍሎ ቀጥዕታት ከማልእ ኣለዎ። ገዛ ተለዎ ናይ ገዛ ግብሪ ክኸፍል ኣለዎ። ናይ ግቡእ መንግስቲ ክኸፍል ኣለዎ። ምክንያቱ ሃገራዊ ረብሓ እዩ። ቀረጽ እንታይ ማለት እዩ? ንሃገራዊ ረብሓ እዩ። ነዚ እንተዘይተማልእ ኣብ ኢትዮጵያ ኮንካ ክትፎ እንዳበላዕኻ፣ ኣብ ሽረ ኮንካ ተመርጻ ዋልድ እንዳሓዝካ ኣነ ተቃዋሚ እየ ክትብል ከለኻ ሃገራዊ ረብሓ ኣይኮነን ዘቃውመካ ዘሎ። ውልቃዊ ረብሓ ይበሃል እዚ። ውልቃዊ ረብሓ እዩ ዝበሃል፣ ሃገራዊ ረብሓ ኣይኮነን። ንጹራት ክንፈልጦም ምናልባት ዋላ እቶም ትቃወሙ ኣነ ምቃዋም መስሓል ምዃኑ ፈልጥ እየ። ተቃውሞ ከማን ኣነ እንድሕር ደልየ ተቃዋሚ እየ ድብለኒ ንዓይ ግን ብስነ ሓሳብ ክስዕረኒ ኣሎ። ሃገራዊ ረብሓ ደቐድም ተቃዋማይ ግን ኤርትራ ስጋዕ ሕጂ ወሊዳ ኣይትፈልጥን እያ። ብኸምኡ ኻይ መንግስቲ ኤርትራ ተቃዋሚ ይብለይን ድብል። ዋላ ኣነ እውን ከምኡ እየ ድብል። ተቃዋሚ የብላን ኤርትራ ብል። ተቃዋሚ እንድሕር ኮይኑ ነቲ ዘሎ ጉድለት ናይ መንግስቲ ንዕኡ መሊኡ፣ ንኣብነት ሻሂ ክልተ ብኬር ድዕድለና እንድሕር ኮይኑ እቲ መንግስቲ መቑነን ሸሞንተ ብኬር ክዕድለኩም እየ ክብለና ኣሎ እቲ ተቃዋሚ። ግቡእ እንዳገበረ ግን ኣብ ኤርትራ ግቡእ እንዳገበረ ክቃወም ኣለዎ። ስቕ ኢልካ ኣይኮንካን ክትፎ እንዳበላዕኻ ዝተመርፃ ኣምሓሩን ተጋሩን ኣብ ኣዲስ ኣበባ እንዳተፃወትካ ኣይኮንካን። ኣነ ሃገራዊ ረብሓ ከይቀደምካ ናይ ውልቃዊ ረብሓ ጌርካ ተቃዋሚ እየ ክትብል በየናይ ዓንቀፅ? ዓንቀፅ ዝበሃል እውን ኣለዎ። ምቅዋም ምድጋፍ ዓንቀፅ ኣለዎ፣ ምቅዋም ዓንቀፅ ኣለዎ። እዞም ኩልኩም ቆልዑ ተቃወምቲ ኢና ትብሉ ዘለኹም፣ ተቃወምቲ ክትኮኑ ሃገራዊ ዓንቀፅ ኣሎ። ሃገራዊ ረብሓ ቅድም ኣቐድም። ሃገራዊ ረብሓ ማለት ንሃገር ኤርትራ ቅድም ሕሊፍካ ኣይትሃባ። ነቲ ዘሎ ስርዓት ምእላይ ደይኮነ፣ ቅድም ነቲ ዘሎ ስርዓት ጉድለት ንዕኡ ሸፊንካ ክትመጽእ ክትክእል ኣለካ። ንዕኡ ድሽፍን ግን ሓለፍቲ ኣለውኹም ዶ? ወይ እውን ሓለፍቲ ኣለውና ዶ እስኪ ንበል ተቃዋሚ፣ ከም ተቃዋሚ እንድሕር ኮይና የለውን። ሃገራዊ ረብሓ ዘቐድም ሓላፊ ርኢኹም ትፈልጡ ተቃዋሚ እየ ድብል? ኮነሬል በል፣ ሺኽ በል፣ ዋላ ገለ በል የለን። ቀሺ በል የለን። ውልቃዊ ረብሓ ዘቐድም ግን ተቃዋሚ ከም ዘይኮነ በዚ ኣጋጣሚ ከነጽረልኩም እፈቱ። ውልቃዊ ረብሓ ናቱ ረብሓ ከማልእ ኢሉ፣ እሱ ዝገበሮ ገበን ክሽፍን ኢሉ፣ ኣብ ኣዲስ ኣበባ ከይዱ ተጋዓረ፣ ኣብ ደብረ ዘይቲ ከይዱ ተጋዓረ፣ ኣብ መቐለን ኣኽሱምን ከይዱ ጽቡቓት ኣዋልድ ሒዙ ናይ ድጋዓረ፣ እዚ ውልቃዊ ምቅዋም እዩ ዝበሃል። ውልቃዊ ረብሓ እምበር እዚ ሃገራዊ ረብሓ ስለ ዘይብሉ ተቃዋማይ ከም ዘይኮነ በዚ ኣነጽርዎ። ንሕና ደኣ እንታይ ኢና ንደሊ ዘለና? ዋላ እኮ ንገዛ ርእሱ ኣብ ቤተክርስትያን ይኹን ኣብ ጽርግያ ይኹን ከምቲ ናይ ኣቦታትና ኣብ ሓንቲ ጣውላ በሊዕና ዳዓበና ፍቕሪ ስለ ንደሊ ኢና። ሕጂ እዚ መደብና መደብ ደቂ ሓደ ልቢ ናይ ፍቕሪ መደብ ከፊቱ ደሎ ሎሚ ምሸት። ናይ ፍቕሪ መደብ እዩ እዚ። ኣነ ተቃዋሚ እየ ዝግል ምቅዋም ዝበሃል ሃገራዊ ረብሓ ቅድም ቅድም። ሃገራዊ ረብሓ ግን ኣበየናይ ዓንቀጽ? ኢትዮጵያ ክትወራ እንድሕር ጸሎት ትገብር ኮንካ፣ ኣብኡ ዘሎ ስርዓት ብትንትን ኢሉ ክጠፍእ ኣብ ኤርትራ ዘሎ እንድሕር ጸሎት ትገብር ኮንካ፣ እዚ ውልቃዊ ጽልኢ ውልቃዊ ረብሓ ከኣ በሃል። ብመን ድመጸ እዩ? ብጸላእትና። መን ይኸፍሎ? ጸላእትና። መን ይምውሎ? ጸላእትና። እንታይ ስለ ዝደለዩ? ክስዕሩና ተኾይኖም ቅድም ውልቃዊ ረብሓ ዘቐድሙ ሰባት ክሕዙ ኣለዎም። ሃገራዊ ረብሓ ማለት ግን የለን። እኳ ኣነ ተቃዋሚ እየ እንተኾይነ፣ ግቡኦይ እንድሕር ዘይገብረላ ንኤርትራ ኣነ ተቃዋሚ እየ ክብል ከማን ኣይሕፍረኒ ኢና። ወዲ እቲ ሃገር እየ ክብል እውን ኣይሕፍረኒ ኢና። ግቡኦይ እንዳገበርኩ ግን ኣነ ክቃወም መሰል ኣለኒ። ሃገር ትሓቶ ግን ከማልእ ኣለኒ። ሃገር ትሓቶ ነማልእ ዲና እቶም ንቃወም ዘለና? ምክንያቱ እቲ ሃገር ብመን እያ ትሕሎ? ብህዝቢ። ህዝቢ ኢና ንሕና ግቡእና ንገብር ኣለና ዶ? የለን። በየን ዳ ኢና እሞ ነዚ ሃገር ንሓልየላ? በየን ዳ ኢና እሞ ተቃወምቲ ኮይንና? በየን ዓንቀጽ ዳ ኢና እሞ ነዚ መንግስቲ እዚ ፍረስ ጥራሕ ንብሎ ዘለና? ክፈርስ ተኾይኑ እኮ እቲ መንግስቲ ሃገራዊ ረብሓ ንሕና ልዕሊኡ ክንከውን ኣለና። ብሃገራዊ ረብሓታት ነቲ መንግስቲ ክንሓልፎ ኣለና። ብውልቃዊ ረብሓ ኣይኮንናን ክንሓልፎ ዘለና፣ ብሃገራዊ ረብሓ። ብውልቃዊ ጽልኢ ኣይኮንናን ከኣ ነቲ መንግስቲ ክንጸልኦ ዘለና። በቲ እቲ ህዝቢ እናገበረ ከሎ ጎዲሉሉ ኢልካ ሃገራዊ ረብሓ ከኣ ንስኻ ክተቐድም እንድሕር ኮንካ ንኤርትራ ቅድም ኩሉ ንስኻ ኩነላ፣ ዝበለትካ ግበረላ። ኣብ ዲያስፖራ ኣለኻ ትሰርሕ፣ ግቡእኻ ክፈለላ። ገዛ ኣለካ፣ ግቡእኻ ክፈለላ። መኪና ኣላትካ፣ ግቡእኻ ክፈለላ። ዕንጨት ኣላትካ፣ ነታ ዕንጨት እውን ግቡእኻ ክፈለላ። እዛ ብድሕረይ ደላ ደም ተኳዕያ ደላ ኣዲኣን ኣቦኣን ዝሰኣነት ኣላ ኣብዚ ኮፍ ኢላ ትሓድር። ስለዚኦም ግን ንሕና ናይ ሃገራዊ ረብሓ ዘይኮነ ውልቃዊ ረብሓ፣ ውልቃዊ ጽልኢ ተጠቒምና ሃገርን ህዝብን ክንበታትን ንጽዕር ዘለና ወይ ዘለኹም ንመን ኢና ንቐትል? ቅድም ነዞም ኣናፊለስ መስኪቶ ትነኽሶም ዘላ። ኣናፊለስ መስኪቶ እንታይ ይስርሓ? ኣናፊለስ መስኪቶ ጣንጡ እንታይ ዓሶ እያ ተመሓላልፍ። እዚኦም እንታይ እዮም? መንግስቲ ኤርትራ ዲክታተር፣ ኩስቶ ተጋዳላይ ከይተፈረደ ተኣሲሩ፣ ቅዋም ትበሃል ኣላ፣ ነታ ቅዋም ዝርዝር እንታይ እንታይ ዓንቀጽ ከይሓዝካ ጽርግያ ጽርግያ ከም ድኸዱን ነንሕድሕዲኦም ከምዚ ናይ ሆላንድ ከም ድቃተሉን ዝገብሩ ዘለዉ። እዚ ናይ ጸላእትና ውዲት እዩ። ኣብዚ ዘለኹም መንእሰያትና ከኣ ኩልኹም ውጹ። ኣነ ኣዝየ ፈትወኩም፣ ኣዝየ ኣፍቅረኩም። ከምቲ ትፈትውኒ፣ ከም ትፈትወኩም ከኣ ይፈልጥ። ኣነ ከም ትፈትውኒ እፈልጥ። ንምንታይ? ኤርትራዊ ደም ኣለኒ፣ ኤርትራዊ ደም ኣለኩም። ኤርትራዊ ዓጽሚ ኣለኒ፣ ኤርትራዊ ዓጽሚ ኣለኩም። ልብና ኸኣ ሓንቲ እያ፣ ሓንቲ እሳ ኸኣ ሃገረ ኤርትራን ስድራ ቤትናን ስለ ንብል ኢና። ንምንታይ ኢና ንፋቐር? ሓያላት ኮይና ንዓለም ክንስዕራ። ኣብ ፍቕሪ እንታይ ሓይሊ ስለ ዘሎ እዩ? ነዚ ኩሉ ኣጽዋር ናይ ዓለም ስለ ነፍሽል። ኤርትራ ኣጽዋር ኣይተፍርን እያ፣ ተፍርዮም ግን ኣሎ። ህዝቢ ኤርትራ ብሓንቲ ልብን ብሓንቲ ትርግታን ከም ዝጓዓዝ መንግስቲ ህዝባዊ ግንባር ሰሪሕዎ እዩ ንህዝቢ ኤርትራ። ሓንቲ ኣካል ምዃንና ማንም ኣብ ቃሩራ ደላ ኣደይን ኣብ ኣስመራ ወይ ዓሰም ደላ ኣደይን ይፈልጣ እየን። ሓንቲ ኣካል ምዃንና። ገይሸ ናይ ጋሻ ክብሪ ኣለኒ። ዓሪቐ ናይ ዝዓረቅኮ ክኸድነኒ ከሎ እቲ ከባቢየይ ናይ ምኽዳን ክብሪ ኣለኒ። እዚ ቀሊል ኣይኮነን። ነዚ ክትሰርሖ ሃገራዊ ፍቕሪ ማለት፣ ሃገራዊ ሓድነት ማለት ንገዛ ርእሱ ብሓንቲ ትርግታ ከም ትኸይድ፣ እዚ ስቕ ኢልካ ብጸሎት ጥራሕ ድመጸ ኣይኮነን፣ ተሰሪሕሉን ተራሂጽሉን መስዋእቲ ተኸፊሉሉ እዩ። ስለዚ ኣብዚ ክነተኩር ግብኣና፣ ኣብ ነንሕድሕድና ኸኣ ክንከባበር ግብኣና። እዚ ተቃዋሚ ዶ ዲክታተር ዶ ዓንቀጽ ዶ ገለ ዶ ኣብ ከምኡ ኣይንእቱ። ኣብኡ ደረጃ እውን ኣይበጻሕኹምን። እቶም ኣብኡ ደረጃ በጺሖም ዘለዉ ኸኣ ሃገራዊ ረብሓ ተቐድም ዶ በልዎም፣ ሕተትዎም። እወ ድብለካ ተቃዋማይ ግን የለን። እወ ኣነ ክንድዚ ዓመት ሰንኪለላ እንዴ፣ ኣነ ክንድዚ ዓመት ተጋዲለላ እንዴ፣ እሱ ግን ኣኻሊ ኣይኮነን። እቶም ድጋደሉ ዘለዉ ስጋዕ ሕጂ ኸ ኣቦይን ኣቦኻን በሉ። ኣይምልሻን። እቶም ድጋደሉ ዘለዉ ስጋዕ ሕጂ ኸ፣ እቶም ኣብ ጉድጓድ ዘለዉ ተሰውኡ ኸ ደኣ እንታይ እዮም ክረኽቡ? ስኻ ናይ 30 ዓመት ተጋደልካ ትቆጽር፣ ንህይወቱ ሙሉእ ህይወቱ ድበጀወ ኸ ደኣ እንታይ ኢኻ ክትብሎ? መን እዩ ክኽሕሶ? ኣብ ኣዲስ ኣበባ ኾንካ ትክሕሶ? ኣብ ደብረ ዘይቲ ኾንካ ትክሕሶ? ነዚ ሕቶታት እዚ ክነመንጩ ኣለና፣ እቶም ንቃወም ኢና ንብል። ከምኡ ኢልካ ሕተቶ፣ ነቲ መራሒኻ እየ ድብል፣ ኣነ ናይ ተቃዋሚ ኣምር ኣለኒ ድብል። ሃገራዊ ረብሓ ዘይቀድም ተቃዋሚ፣ ተቃዋሚ ኢሉ ክዛረብ ከማን ክሕፍሮ ይግብኦ እዩ። ኩሉ ኤርትራ ትሓቶ ቅድም ክገብር ኣለዎ። ኩሉ ኤርትራ ክተማልኦ ዝግብኣካ ክራይተርያ ናይ ኤርትራ ክተማልእ ኣለካ። ቅድም ሽዑ ኢኻ ትቃወም ትብል። ካብ ሃገራዊ ረብሓ ኣምሊጥካ፣ ውልቃዊ ረብሓ ቀዲምካ፣ በየናይ ዓንቀጽ እየ ኣነ ተቃዋሚ ትብል? ንስኻን እቶም ከምኡ ኢሎም ዝምድሩን ከምኡ ኢሎም ጻንጡ ደንኩሱን፣ እቲ ኣብ ዓድዋ ዘሎ ትግራይ፣ ናይ ትግራይ ስልጣንን ማዕረ እዮም ንዓይ። ማዕረ ንህዝቢ ኤርትራ፣ ማዕረ ንሃገር ኤርትራ። ካብኦም ዝፈሊ ነገር ወላ ሓንቲ የብሉን። እቲ ትግራዋይ ኣብ ገዝኡ ኮይኑ እዩ ድምድር ዘሎ፣ ንኤርትራ ንምብታን ከይደቀሰ ሓድር ኣሎ። ኦኬ፣ እቲ ኮነሬል እየ ዋላ ሻለቃ እየ ድብል ናይ ኤርትራ፣ ኣነ ክንድዚ ዓመት ተቓሊሰ ኢሉ ድቃወም ጸሊም ሻንጣ ሒዙ ድኸይድከ? እሱ ኸኣ እንታይ ድብል? ህዝቢ ኤርትራ ደይኮነ መንግስቲ ኤርትራን ስነ ሓሳብ መንግስቲ ኤርትራን ክዓኑ ኣለዎ ብል። እንታይ ፍልልይ ኣለዎ ምስቲ ናይ ወዲ ደደቢት? እሶም ሃገራዊ ረብሓ ኣይቀድሙን እዮም፣ ውልቃዊ ረብሓ እዮም ዝቐድሙ። እኳ ዳ እሶም ከማን ሕሹና ንዓና፣ ምኽንያቱ ንሃገሮም ኣቐዲሞም ስለ ዝቃለሱ ዘለዉ። እዞም ናትና ኸ ንብሎም ዘለና ተቋመርቲ ሃገራዊ ረብሓ ዘይኮነ ውልቃዊ ረብሓን ውልቃዊ ጽልእን ቅርሕንትን እንተዘይኮይኑ ንዓና ንኤርትራውያን ከገልግሉና ኣይክእሉ፣ ክመርሑና ኣይክእሉ፣ ጠቕላላ ከማን ናትና ኣይኮኑን እንተበልናዮም ዘሰክፈና ጉዳይ ከይመስለኩም። ኩሎም ብረብሓ፣ ውልቃዊ ረብሓ ናቶም እዩ። ኣብ ኣዲስ ኣበባ ዝጸበቐት ጓል ከይዶም፣ ኣብ ኬንያ ዝጸበቐት ጓል ከይዶም፣ ኣብ ደብረ ዘይቲ ዝጸበቐት ጓልን ዝጸበቐ ሆቴልን ከይዶም፣ ኩሉ ሳላ ህዝባዊ ግንባር ንፈልጦ፣ ኩሉ ሳላ ዓይንና ዓይኒ ህዝቢ ኤርትራ ከኣ ንሪኦ። ሃገራዊ ረብሓ ዘይኮነ ውልቃዊ ረብሓ እዩ። እዚ ውልቃዊ ጽልእን ቅርሕንትን እዩ እምበር፣ እዚኦም ንሃገረ ኤርትራ ኣይኮነን ዶ ክመርሕዋ፣ ኣይኮነን ዶ ለውጢ ክደልዩላ፣ እንታይ ምዃና እንድሕር ዘይፈልጥዋ ኮይኖም፣ ግቡኦም እንድሕር ዘየማልኡ ኮይኖም፣ ናይ ኤርትራዊ ዝብል መንነት እውን ክወሃቦም ኣይግባእን እዩ። ብናተይ፣ ናተይ እዚ ኣይግባኣንን እዩ፣ ኣነ ኣይግብኦምን እዩ ከኣ እሳቶም። ንምንታይ? እንድሕር ሃገር ክዕኑ ኮይነ ቅድም ንሃገር ኣነ እንታይ እየ? ካብ ወያነ ፈልየ ዘርኢ የብለይን። እንድሕር ሃገራዊ ረብሓ ኣለኒ ግን ንሃገረ ኤርትራ ስጋዕታ ዘለኹ ግን ግቡእ ክገብረላ ኣለኒ። ኣለዉ ኣነ ዝፈልጦም ተቃወምቲ። ግቡኦም ግን ይገብሩ እዮም። ዝፈልጦም እየ። ኣነ ንትምክሕቲ ኢለ ኣይኮንኩን ዝዛረብኩም። ኣሽሓት ኣለዉ ዝፈልጦም። ኣብታ ሃገር ትሓቶ ክራይተርያ ግን የማልኡ እዮም። ትደሎ ስነ ሓሳብ እምበር ኣነ ጉቦይ እዚ ኣለኹን ኣየለኹን ደቀይ ደቂ ደቀይ ክኸፍልዎ እዮም። እዚ ጉዳይ ናይ ሃገር እዩ። ደው ኢለ ነዚ ሕጊ እዚ ኣጽዲቐ ድብሉ ተቃወምቲ ኣለዉ። እዚኦም ናይ ብሓቂ ተቃወምቲ ክትብሎም ትኽእል ኢኻ። ግን እቲ ስነ ሓሳብ እንታይ እዩ? እቲ ተቃዋሚ ክትከውን ትኽእል ዓቕምን ብቕዓትን ኣለካ ድዩ? ግን ሕቶ ግን ኣሎ። እምበር ተቃወምቲ ኢና እንዳበሉ ግቡኦም ዝኸፍሉ ኣለዉ። ዘይተርፍ እዩ። እዚ ሕጊ እዚ ጠጠው ኢልና ኢና ባዕልና ኣጽዲቕናዮ። ኣነ እንተዘይከፊለዮ ደቀይ ደቂ ደቀይ ከም ዝኸፍልዎ ብሕጊ ኣጽዲቕናዮ እንድሕር ዝብለካ ኮይኑ፣ እዚ ሕጂ ናይ ሓሳብ ተቃዋሚ ኢኻ ትብሎ። እዞም ኩሎም ሰብ ጸሊም ሻንጣ፣ ኮነሬል እየ፣ ብርጋዴር እየ፣ ሻለቃ እየ፣ ሼኽ እየ፣ ቀሺ እየ ዝብለኩም ግን ሓሰውትን መደናገርትን ምዃኑ በዚ ኣጋጣሚ በዚ ናይዚ ሓድሽ ዓመት ከበስረኩም እፈቱ። ሃገራዊ ረብሓ ዘቐድም ተቃዋማይ የብልናን፣ ሃገራዊ ረብሓ ዘየቐድም ከኣ ተቃዋሚ እየ ክብል እውን ዓንቀጽ የብሉን። ኣብዚ ኣይቀርብን እዩ። ስለዚ ሃገራዊ ፍቕሪ ግን ክነቐድም ድሕር ኮይና ንሕና ቅድም። እቲ ሓላፊ ሰሪቑ ድዩ፣ ሓሪዱ ድዩ፣ ገለ ድዩ፣ እወ፣ እሱ እንታይ ገዲስና? ኣፉ ጥራሕ ደይኮነ፣ መልሓሱ ደይኮነ፣ ኢዱ እንከላ ይረስሑ። ኣነ ተቃዋሚ እየ እሞ ዳውን ዳውን ኢለ 10 ዓመት፣ 20 ዓመት ዋላ መንግስቲ ከማን ኣይፈልጠኩምን። ኣይፈልጠኩምን። እንታይ ገደሰኩም? ንሕና እንታይ ንደልና? ናይ ሓባር። ቤተክርስትያንና ሓደ ክኸውን ንደሊ፣ መሳጊድና ሓደ ክንከውን ንደሊ፣ መርዓና ሓደ ክኸውን ንደሊ፣ ጥምቀትና ሓደ ክኸውን ንደሊ። እዚ ንምንታይ እዩ እንድሕልና? ንዓና ክጥዕመና፣ ንመንግስቲ ጥራሕ ኣይኮነን። ንዓና ንኤርትራውያን ኣብ ዓለም ደሚቕና መታን ክንወፅእ ሕድሕድ ምክብባር ክህልወና ኣለዎ። ሕድሕድ ምትሕልላይ ክህልወና ኣለዎ። ኣብ ናይ ፍቕሪ ሰላም ትብል ዘላ ወይ ከዓ ናይ ሰላም መርከብ ንብላ ዘለና ኩላህና ክንስቀል ኣለና። ብፍላይ ኣብዚ 2018 ዝኾነ ይኹን ናይ ጸጋም መገዲ ክፍጠር የብሉን፣ ክረአ የብሉን፣ ክስማዕ እውን የብሉን። ምኽንያቱ ንሕና ንሕና ኢና። ንሕና ክንከውን ድሕር ኮይና ከዓ ሃገራዊ ንቕሓት ክህልወና ኣሎ፣ ሃገራዊ ውዳበ ክህልወና ኣሎ፣ ሃገራዊ ዕጥቂ ክህልወና ኣሎ። ልዕሊ ኩሉ ከዓ ንዘሎ ሽግራት ጽንዓት ከዓ ጸኒዕና ክንምክቶ ኣለና። ተመኪቱ እዩ፣ ቀሊል ኣይኮነን። ተኸፊልዎ እዩ፣ ቀሊል ኣይኮነን። ስለዚ ሕጂ እውን ንዝመጽእ ገና እቲ መኸተ ናትና ከዓ ደው ክንብል ኣለና። ኣንጻር መን? ኣንጻር ነዞም ውልቃዊ ረብሓ ዘለዎም ተቃወምቲ ኢና ኢሎም ዝጭድሩ ጸሊም ሻንጣ ሒዞም ዝኸዱ ዘለዉ። ኣንጻር እዞም ኣቕሽሽቲ ኢና ኢሎም ጸሊም ክዳን ተኸዲኖም ዝኸዱ ዘለዉ። ኣንጻር መን? ኣንጻር እዞም መሻይኽና ኢሎም ኣብ ቆቢዕ ናይ ሓሶት ቆቢዕ ገይሮም ዝኸዱ ዘለዉ። ኣንጻር እቶም ናይ ሓሶት እየ ዝብለኩም ዘለኹ። ኣንጻር እዚኦም ደው ክንብል ኣለና። ኣንጻር እዞም ኮነሬላትና እንዳበሉ ፈቐዳ ኣዲስ ኣበባ ከይዶም ዝምድሩ ዘለዉ፣ ኣንጻር እዚኦም ጠጠው ክንብል ይግባኣና ኣብ ዝመጽእ ዘሎ። ኣንጻር እዞም ሃይማኖታት ዝፈላልዩ ዘለዉ፣ ኣንጻር እዞም ኣውራጃውያን ማሕበር ሰራየ ዶ እከለ ግዛይ ሓማሴን ኢሎም ዝፈላልዩ ዘለዉ፣ ኣንጻር እዚኦም ደው ክንብል ኣለና። ኣንጻር እዚኦም ደው እንተዘይልና ንሕና ንሕና ከም ዝኾንና ከማን ዓለም እውን ኣይክትፈልጠናን እያ፣ ንሕና እውን ኣይክንህሉን ኢና ኣብ ዓለም። ኣንጻር እዚኦም ቅድም ደው ንበል። ኣንጻር እዚኦም ጠጠው ተኢልና እቲ ኩሉ ኣባና ክመጽእ ዝተሓስበ የለን፣ ባይታ ይብሉ። ስለዚ እዚ መኣድና ሎማዓንቲ ናይ ፍቕሪ ቀዳማይ ክፋል እየ። በዚ እውን ኣነ ክውድኦ፣ ካልኣይ ክፋል ኣብ ድመጽእ መደብና ክንቅጽል ኢና። በዚ ሎሚ ምሸት ጽን ኢልኩም ዝሰማዕኩምኒ ኣዝየ የመስግነኩም። ደጊመ ደጋጊመ ከዓ ነዚ ድብለኩም ዘለኹ ብፍላይ እቶም ናይ ጸጋም መገዲ ዝጸንሐ ዓሶ ዝሓዘቶም ንሕና እንተዘይምሂርናዮም፣ ንሕና እንተዘይተጻዊርናዮም፣ ንሕና እንተዘይንቂሕናዮም ወያነ መጽያ ኣይተንቅሖምንያን፣ ወያነ መጽያ ኣይትጻወሮምንያን። ሕጂ እውን ካልእ ሕማም ክመጽእ፣ ግእዝ ዶ ኣግኣዝ ዶ ገዝ ጋዕዝያን ዶ ገለ ዶ ክመጽእ፣ ካልእ እውን ክመጽእ እዩ። ደረፍቲ ኮይንና ኢልካ ከዓ ናይ ፍቕሪ ደርፊ ተባህለ ክመሃዝ እዩ። እዚ እውን ንዓና ኣየድልየናን። ኣብ ዓለም ንፍቕሪ ዝደልያ ኤርትራዊ፣ ንፍቕሪ ዋጋ ዝኸፍለላ ኤርትራዊ ባዕልና ንባዕልና እንተዘይኮይንና ግን ካልእ ዓለም ክትፈልጠና እውን ኣይንደልን ኢና። ባዕልና ግን ንፋለጥ። ደሓር ብመልሓስና ኢና ንጻላእ እምበር ብልብና ኣነ ኤርትራዊ ንኤርትራዊ ጸሊእ ርእየ ኣይፈልጥን እያ። ዋላ በዚ ጥቓይ ደንጎላ ሕልፍለይ ኣነ ኣይጸልኦምን እየ። ብመልሓሰይ ክጻላእ እኽእል እያ፣ ንዝኾነ ሰብ ጸሪፍኒ ገለ ኢለ። ኣነ ግን ብልበይ ዝቕየሞ ኤርትራዊ የብለይ። ናይ ብሓቂ እየ ድብለኩም ኣብዛ ሓዳሽ ዓመት ዋላ ሓንቲ የብለይ እውን ብልበይ ዝጸልኦ ኤርትራዊ የብለይ። ክቃወም ደይኮይኑ ግን ኣነ ተቃዋሚ ከም ደየለ ግን ካብ ቀደም ኣትሒዘ እፈልጥ እየ። ተቃዋሚ ዝበሃል ኤርትራ ከም ደይብላ እፈልጥ እየ። ምኽንያቱ ሃገራዊ ረብሓ ዝቐድም ተቃዋሚ የለን። ውልቃዊ ረብሓ ዝቐድም ተቃዋሚ ግን ተቃዋሚ ኣይኮነን፣ ሰራቂ፣ ሓሳዊ፣ መታለሊ እዩ ዝብሃል። ስለዚ ኣብዚ ነተኩር፣ ኣብዚ ድመፁ ዘሎ እውን ሓያላት ተመክሮ እውን ኣለኩም። ነቲ ሓያል ተመክሮ ሒዝኩም መፂኹም ከዓ ነዞም ኣሕዋትና ክነዛርቦም ኢና። ከምዚ ክዛረቡ ከለዉ ከዓ ብፅሞና ምስማዕ ከዓ ኣገዳስነት። ብመልሲ ኢኻ ትምልሰሎም እምበር ኣውርዶ ኣደይቦ ከምዚ ኢዶ ገለ ከምኣ ክርኢ የብለይን። ኣነ ገለ ገለ ናይ ዓጋመ ዶ ገለ መለ ኮሜንት ገለ መለ ገለ ክርኢ ኣይደልን እየ። እንታይ ደኣ ክንብል ኣለና? ነዚኦም ክንምህሮም ኣለና ብዓቕልን ብትዕግስትን። ዓቕልን ትዕግስትን እንተጌርና ኣነ ርግፀኛ እየ፣ ክስቶን ክስቶን ክብለኩም ኣይደልን እየ። ኣብ ቴሌፎነይ ብዙሓት እዮም ንዓይ ቆልዑ ድድውሉለይ። ያ ሄኖግ ኣታሊሎምና፣ ክንደይ ዓመት ከርተት ኣቢሎምና እዚኦም፣ ይኣኸ ከሊ እዮም፣ ይኣኸ እዚኦም ቆልዑት እዮም፣ ሓቆም እዮም። ገንዘብና ዛንዛን ኣቢሎምና ከምኡ ኢሎም ዝድውሉለይ ኣለዉ። ሓቆም እዮም ግን ጌጋ የብሎምን። ኩላህና እኮ ተጋጊና ኢና ክንመፅእ ከለና። ኣነ ተጋግየ፣ እስኹም ተጋጊኹም፣ እቶም ሃገራውያን ንበሃል። ንምንታይ ኢና ተጋጊና? ተጋጊና ግን ኣብ ጌጋ ዓለም ክንነብር ኣይንኽእልን ኢና ንብል ዘለና እምበር ዘይተጋገየ የብልናን። ዋላ እቲ ደጋፊ ዝበሃል ከምዚ ቆልዓ ክብሎ ፀናሕኩ እዩ። ኩላህና ተጋጊና፣ ዘይጋገ የብልናን። ግን ጌጋታትና ንእርም። እቲ ዝፈጠርናዮ ጌጋ ዘሎ ነዃል ሃጓፍ ንዕርዮ፣ ድፍዓትና ዕሪና ከዓ መስመርና ከዓ ምክልኻል ጠጠው ንበል። እዛ መኸተ ንብላ ሕጂ ኩሉ ሻዕ ምክልኻል እያ። ኣብ ከምኡ ክንኣቱ ኣለና። ጓልና፣ ወድና፣ ዓብና፣ ንእሸና፣ ነዞም ንኣሽቱ ኣሕዋትና ከዓ ብከምኡ እንተዘይሓቂፍናዮም፣ ኩሉ ግዜ እንተገፊዕናዮም፣ ሓደ ሓደ ግዜ ኣለዉ ተቃወምቲ። ገሊኦም ተመለስ እንተ ዝብሉና ነርኩም፣ ሽዑ ምስ ተመለስና ድብሉ ኣለዉ ብዙሓት፣ ዓበይቲ ይኹኑ ንኣሽቱ። ሓንሳ ሓንሳ ሰብ ምስ ጸረፈናስ ብኡ ተሰቢልና ድብሉ ኣለዉ። ኣዴታት ይኹና ኣቦታት፣ ኣሕዋት ይኹና ኣሓት ኣለዉ፣ ሓቆም እዮም። ሓደ ሓደ ግዜ ሰብ የስክረካ እዩ። ሓደ ሓደ ግዜ ሰብ ኣብ ዘይደለኻ የእትወካ እዩ። ከምኦም ግን ክንከውን የብልና። ንሕና እንታይ ክንከውን ኣለና? ደይቲ ምቅዋም ዝበሃል እኮ ደይተፈልጠ ኮይኑ እምበር ሃገራዊ ረብሓ ድዩ ደቐድም፣ ውልቃዊ ረብሓ ድዩ ደቐድም፣ ሃገራዊ ንቕሓት ድዩ ደለዎ፣ ውልቃዊ ንቕሓት ድዩ ደለዎ፣ ወይ ሃገራዊ ንስኻ ድፈጸምካዮ ገበን ድዩ ደለካ? እዚ ከምዚ ኢልካ እንተረዲእካዮ ሰብ ግን ካብቲ ጌጋ ክምለስ ይኽእል እዩ። ስለዚ ካብ ጌጋታትና ክንምለስ ከዓ ለይትን ቀትርን ክንፅዕር ሓላፍነትና እዩ። ዓቕልን ትዕግስትን ከዓ ልክዕ መግብና ክኸውን ኣለዎ ኢለ ይላወበኩም። ኣብዚ ሓድሽ ዓመት ሓደ ቅያ ክንሰርሕ ኣለና። እቲ ክንሰርሖ ከዓ ሃገራዊ ጥምረትን ሃገራዊ ሓድነትን ሃገራዊ ሕድሕድ ምውህሃድን እዚ ተቃዋሚ ደጋፊ ዝበሃል ተሪፉ ኣብ ሓደ መስመር ከምቲ ውድብና ውድብ ህዝባዊ ግንባር ከምቲ ስድራና ስድራ ኣቦታት ህዝቢ ኤርትራ ንዓና ዘዕበዩናን ዝመሃሩናን ብኸምኡ መገዲ ከዓ ናታ ናይ ሰላም መርከብ ተጓዒዝና ንዓድና ንኸደሉ ሓፂር እቲ ግዜ ነዊሕ ከይመስለኩም። ንሕና ስትረፍ እዘን ንሪአን ዘለና ሃብታማት ዓለም ኣብ ኤርትራ ድዕቆባሉ ሰዓትን ዕለትን ኣኺሉ እዩ ንትምክሕቲ ኢለ ከይመስለኩም። ኣሊኹም ክትሪኢኹም ሰብ እንታይ ደሊ ሰላም፣ ሰብ እንታይ ደሊ ቅሳነት፣ ሰብ እንታይ ደሊ ፍቕሪ ኣብ ኤርትራ ጥራሕ ስለ ዘለዋ ካብ ሙሉእ ዓለም ኣብኡ ከይዱ ሰብ ድኸደሉ እዚ ኩሉ ሃብታም ናብኡ ድጓዓዘሉ ሰዓት ኣኺሉ እዩ። ዋላ ፃዕዳ ይኹን ብጫ እየ ድብለኩም። ኣሊኹም ክትሪኢኹም ኣሊና ካ ኩሉ ሻዕ ሓቢርና ክንርኢ ኢና። ስለዚ ቅድሚ ኩሉ ነገር ሃገር፣ ቅድሚ ኩሉ ነገር ሃገር እዚኣ ክነቐድም ኣለና። ግዴታናን ሓላፍነትናን እዩ። ኣብ ነንሕድሕድና ከዓ ንከባበር። ኣነ እንዳ ማንም ከይደ ክሓድር ኣይደልን እየ ኢለኩም እያ። ኣነ ተቃዋሚ እየ፣ ሸሞንተ ቆቢዕ ኣለኒ ናይ መቃወሚ በለኒ። ኣነ ገዝኡ መፅአ ክሓድር እየ። ሓንቲ ኢሉ ከማን ኣይዛረበኒ። ኣነ ተቃዋሚ እየ መሕድረኒ ኢሉ ንኸልኦ ሰብ ከዓ ይብለይን። ኣነ ካብ ናተይ ድብገስ። ሲት ሓቅኻ ኤርትራዊ ብመልሓስ ዝፃላእ ብልቡ ግን ኣይፃላእን። ሓወዩ ሓብተዩ ሓደጋ ኣጋጥሞ ራህዋ ኣነ ግን ኣለኹ፣ እሶም ከዓ ምሳይ ኣለዉ። እዚ ናይ መልሓስ ፅልኢ፣ እዚ ናይ ደብረ ዘይቲ ሓደ ሓደ ገዲፍኩም ካልእ ግደፉ። ተሓቅስ እዩ። ኣብ ነንሕድሕድና ግን ንከባበር። ኣብ ነንሕድሕድና ክብረት ፅቡቕ እዩ። ኣብ ነንሕድሕድና ፍቕሪ ፅቡቕ እዩ። ንፋቐር ከዓ። ሳላ ዝተፋቐርና እኮ ኢና ንዓለም ስዒርናያ። ሳላ ዝተኸባበርና እኮ እዩ ናትና ታሪክ ክብ ኢሉ። ታሪክ ህዝባዊ ግንባር እኮ ንገዛ ርእሱ ዝተሓዝ እኮ እዩ ከምዚ ጌርካ፣ ይጭበጥ ከምዚ ጌርካ፣ ትሽትቶ፣ ትሪኦ፣ ብእዝንኻ እውን ክትሰምዖ ከለኻ ትሰብሕ ኢኻ እኮ። ኣብ ዓለም እኮ ነዘን ሶቪየት ሕብረት ብሙሉአን ጀነራላት ኮነራላት ከይተረፈ ዝማረኸ እኮ ታሪክ ህዝቢ ኤርትራ እኮ እዩ። ታሪክ ሱዳን ድዩ? ታሪክ ኢትዮጵያ ድዩ? ወይ ታሪክ የመን ድዩ? ኣይኮነን። ታሪክ ህዝቢ ኤርትራ እዩ። እዚ ኩሉ ኣፅዋር ሶቪየት ሕብረት ንዓለም ከርዕድ ዝተባሃለ ዝተሰደ ገዳይ ዝተባሃለ ኣብ ጥርሙዝ መሊእኻ ደም ተኻዕወ መን ድዩ ስዒርዎ? ታሪክ ህዝቢ ኤርትራ እኮ እዩ። ዝተሓዝ ታሪክ ከለና ታሪክና ከይሃስስ ግን ዓቀብቲ ንሕና ክንከውን ኣለና። እዚኦም ኩሎም ኣቦታትና ጀልጊፎም ዘለዉ፣ እዞም ኩሎም ኣቦታትና ክዳን ዘይብሎም ክሳብ ሕጂ ጥዑይ ኣከዳድና ዘይክእሉ መራሕትና ረኣይዎ። ክሳብ ሕጂ ድውንንዎ ገዛ ዘይብሎም መራሕትና እዮም ረኣይዎ። ክሳብ ሕጂ ድውንንዎ ትካል ዘይብሎም መራሕትና እዮም። ንዕኦም ኢሎም ጥራሕ ከይመስለኩም፣ ንድመፅእ ዘሎ ወለዶ እዮም። ንሕና እውን ንዓና ጥራይ ኢልና ክንቃለስ ኣይግባአናን። ንሕና እውን ንዓና ጥራይ ኢልና ጠጠው ክንብል ኣይግባእ። ንብድሕሬና ዘለዉ ደቅና። ታሪክ ዘይብሉ ሰብ ሃገር እውን ኣይኮነን። ታሪክ ዘይብሉ ሕብረተሰብ ሃገር እውን የብሉን። እንድሕር ንሕና ክንህሉ ኮይንና ከዓ ታሪክና ዓቂብና ክንከይድ ጥራሕ ይደለና። ስለዚ እዚ ኢለ ናይ ሎሚ ምሸት ይዛዝም። ፅን ኢልኩም ዝሰማዕኹም ኣዝየ የመስግነኩም። ንድመፅእ እውን ክቕፅል እዩ ቀዳማይ ክፋል፣ ምክንያቱ እዚ ርእሲ እዚ ንዛተ ክፉት ዘተ ስለ ዝኾነ ካልእ ስነ ሓሳብ ፍልልይ ዘለኩም ኣብቶም ናይ ሕንቅል ሕንቅሊተይ ዝፀንሓኹም ይኹኑ ዋላ ካልእ ይኹን ከዓ ካልእ ፍልልይ ርድኢት ዘለዎ ንዓኹም ክበኩም እየ እቲ መድረኽ። እንተ ፅባሕ እንተ ዝቕፅል መደብና ምስ መሳርሕትና ተረዳዲእና ከምኡ ክንገብር ኢና። ኣዝየ የመስግነኩም። ፅን ኢልኩም ዝሰማዕኹምኒ ልዑል ምስጋናን ክብርን ንዓኹም ኣብፅሓኹም። ደጊመ ደጋጊመ ከዓ ንመላእ ህዝቢ ኤርትራ ርሑስ ሓድሽ ዓመት፣ ንሓይልታት ምክልኻል ኤርትራ ብዝያዳ ከዓ ዮሃና እንቋዕ ሓጎሰኩም ክብል እፈቱ። ስለዚ ክብርን ሞገስን ንሰማእታትና ይኹን። ስንኩላትና እውን ምንኣስ ሰማእታትና ስለ ዝኾኑ ንዖም እውን ክብርን ሞገስን ሓበንን ይሰማዓዮም። የቐኒለይ። ወትሩ ዓወት ንሓፋሽ። ሓንቲ ሙዚቃ ገይረ ክፋነወኩም እየ። ኣብ ቀጻሊ መደብ የራኽበና። ርሑስ ሓድሽ ዓመት ደጊመ። ኦኬ። ኦኬ። ኣቱም ህዝቢ ደቂ እዛ ኤርትራ፣ ኣቱም ስድራ ደቂ እዛ ባንዲራ። ካብቲ ቀደም ካብቲ ተጠቀምቲ ዝመሓልኩ ክንዲ ንዓመፅቲ እንማመን ከማኹም መን ኣሎ ጸጋ ስምረት ጎይታ ዝዓደሎ። ኣሕዛብ ንሓድሕዶም ክባልዑ ደወል ሰላም ሃሪምኩም ተስምዑ። ብርሃን ዓወት ኣሸበላዕኩሞ ኣዛሪብኩም ዓለም ብዓለሞ። ከማኹም ጽዋ ሓድነት እንዳጨበጠ እቲ ደብዛ ጽዋ ብርሃን ዝለወጠ እንዳተናኸሰት ዓለም ብዓለማ ህዝበይ ግን ትማወት ንሓንቲ ዕላማ። ኣታ ሃነፅኩማ ንሓድነት ሓይሊ ኩሉ እንዶ ኣንቱም ህዝቢ እዛ ኤርትራ፣ ኣንቱም ስድራ እዛ ባንዲራ፣ ካብ ቀደም ካብ ጥንቲ ተጠቀምቲ ዝመሓልኩም ክንዲ ንዓመፅቲ እንማመን ከማኹም መን ኣሎ ጸጋ ስምረት ጎይታ ዝዓደሎ። ኣሕዛብ ንሓድሕዶም ክባልዑ ደወል ሰላም ሃሪምኩም ተስምዑ። ብርሃን ዓወት ኣሸበላዕኩማ ኣዛሪብኩም ዓለም ብዓለማ። ከማኹም ጽዋ ሓድነት እንዳጨበጠ እቲ ደብዛ ጽዋን ብርሃን ዝለወጠ እንዳተናኸሰት ዓለም ብዓለማ ህዝበይ ግን ትማወት ንሓንቲ ዕላማ። ኣታ ሃነፅኩማ ንሓድነት ሓይሊ ኩሉ እንዳበለ እናበላሎ። ንሪኦ ኢና ዘለና ከመይ ከም ዘሎ ዝሰበይ ሎሚ ሰፊኑ ዝእዋን ዝደሓረ ዝቐደመ ላላይ ላላይ ሰብ ከይሰናይ መሲሎም እጋርያኹም በቲ ዓብዱ ይዋሓው ንሓዊ ካለስ ሴፍ መመዚዞም ይጓመዶ ይዋሓው ንሓዊ ማለሱ ሴፍ መመዚዞም ይጓመዱ። ኣቱም ህዝበ ሰላም ደቂ እዛ ኤሪትራ ብጣዕሚ ጽንዓት ስዒርኩማ ሰውራ ትማል ሒዝኩማ ንሓድነት ሓይሊ ኩሉ እንዳተለየ ኣታ ዘይትብተኽ ክትንእ ዘመን ዘይትበሊ። ኣቱም ህዝበ ሰላም ደቂ እዛ ኤሪትራ ብጣዕሚ ጽንዓት ስዒርኩማ ሰውራ ትማል ሒዝኩማ ንሓድነት ሓይሊ ኩሉ እንዳተለየ ኣታ ዘይትብተኽ ክትንእ ዘመን ዘይትበሊ። ደቂ እዛ ኤሪትራ ደቂ ቀይሕ ባሕሪ ተሓብሩ ትሰምሩ ኣብ ናይ ራህዋ ቀጽሪ በሉ ተፈሕነኑ ናይ ጽንዓትኩም ትርአ በቃ ማና በሉ ብዘመን ስዒሩ ዓወት ዝኸምር። ላለየ ላሎ ላለየ ላለየ ላሎ ሓደ ተሰብስበ ምሳሕ ይበሓላሎ ላለየ ላሎ ላለየ ላለየ ላሎ ሓደ ተሰብስበ ምሳሕ ይበሓል ከሎ። ኣቱም ህዝበ ሰላም ደቂ እዛ ኤሪትራ ብትኣምር ስርዓት ስሒርኩማ ሰውራ። ኖርማል ሒዝኩማ ናይ ሓድነት ሓይሊ ኩሉ እንዳበለ ኣታ ዘክትል ዘበዘይትበል። መዛሙርኩም ሓደ ኣብ መሳጊ ደብሪ ጽንዓት ሃኒጽኩማ ብናይ ስምረት ጸብሪ ኣሕዛብ ዓዲ ሃገር ሓድሕድ ክባለሱ ኣላሂልኩም ሓደ ሰላም ትድሱ ልዋም ትድቅሱ። ላለየ ላሎ ላለየ ላለየ ላሎ ላለየ ላሎ ላለየ ላለየ ላሎ ላለየ ላሎ ላለየ ላለየ ላሎ።